ትግበር እያ ዕቑቢት። ሰላም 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 ሰላም፣ ከመይ ኣለኹም ክቡራት ተኸታተልቲ? ሎሚ ከዓ ከምቲ ልሙድ መጀመርያ እንቋዕ ደሓን መጻኹም ናብ ሓበሻ ኤዱኬሽን። ሎሚ ኣብዚ ቅድመይ ትርእይዎም ዘለኹም ኣዝዮም ኣገደስቲ ብዛዕባ ህይወት፣ መድሕን ህይወት፣ መድሕን ናይ መኪና፣ መድሕን ናይ ካልእ ገለ ዘይኮነ፣ ሎሚ ናይ ህይወት ኢና ክንዛረብ ዘለና። ኩልና ከም ንፈልጦ ናይ መድሕን ብዙሕ ንፉዓት ኣይኮናን እሞ በዚኦም ክኢላታት ላይሰንስ ዘለዎም እውን ኢና ክንመሃር፣ ዓሚቕ ኣፍልጦ እውን ኣለዎም። ሶ ብጣዕሚ ኣገዳሲ እቲ ውሽጡ ገሊእኩም ብሕልፊ ኣብ ገዛ ኮንኩም ትሰርሕዎ ስራሕ እዩ፣ ገሊኡ ናፃ ዝኾነ ስራሕ እዩ። ስለዚ ናይ ህይወት ክሳብ ዝኾነ፣ ህይወት መድሕን ክሳብ ዝኾነ ንህይወት ኩልና ንፈትዎ ኢና እሞ ሸር ናብ ኩሉ ክበፅሕ ሸር ግበርዎ። ሶ ብኦም ብምልላይ ክንጅምር ኢና። ኣብ ልዕለይ ዘላ ዕቑቢት እያ፣ ድሕሪኡ ናብ ኣማኑኤል ክንከይድ ኢና። ተንሽዑ እቲ መግለፂ ከምፁልና እዮም። ሶ ዕቑቢት ብኣኺ ክጅምር፣ ዕቑቢት ናትኪ ባክግራውንድ ንእሽተይ ኣላልይና እሞ ድሕሪኡ ድሕሪኣኻ ኤማ ማለት እዩ። ኣነ ሚት ክኸውን እዩ ንባዕለይ። ኦኬ፣ የቐንየለይ ዶስ ሓወይ፣ ኣዚና ኢና ነመስግነካ። ከምቲ ኩሉ ግዜ ነቲ ኮሚኒቲና ነቲ ሕብረተሰብ ንዕቤት ዝኸውን እሞ ከዓኒ ኣብ ፋይናንስ ዝፀቐጠ ትህቦ ትምህርቲ ኣዝየ ዝከታተሎ። ብኡ መጠን ከዓኒ እቲ ንሕና ንፈልጦ ንጥቀመሉ ንህዝብና የርብሕ እዩ ዝበልናዮ ዓይነት ሞያና ዝመልኮ ናብ ህዝብና ሼር ንክንገብር እዚ ዕድል ስለ ዝሃብካና ኣዚና ነመስግነካ ማለት እዩ። ብምቕፃል ሽመይ ዕቑቢት ወልዳይ ይበሃል። ኣብ ከተማ ዳላስ ቴክሳስ ተቐማጢት ኮይነ በዓልቲ ሓዳር ኣደ ሰለስተ ቆልዑት እየ። ኣብዚ ስራሕ እዚ ካብ ዝጅምር ከዓኒ ኣዝዮም ብዙሕ ዝበሉ ፋሚልን ንነብሰይን ንደቀይን ሕብረተሰበይን እንዳሓገዝኩ ዝነብር ዘለኹ ማለት እዩ። ብስቴት ላይሰንሰይ ሒዘዮ ብዛዕባ ላይፍ ኢንሹራንስ፣ ሪታይርመንት፣ ንሓፈሻዊ ብዛዕባ ናይ ሎንግ ተርም ዝዓለመ ፋይናንሻል ፕላን ክንገብር ከለና እንዳሓገዝና እንዳምሃርና ንኸይድ ኣለና ማለት እዩ። ባክግራውንደይ ነዚ ይመስል። ሕጂ እዚ ሎም መዓልቲ ኣራኺብና ዘሎ ግን ሓውና ኣማኑኤል ኣብዚ ስራሕ እዚ ከም ብሮከር ኮይኑ ንዓይ ከም መሓዛይ፣ ከም ዓርከይ ኮይኑ፣ ከም ሜንተር ናተይ፣ ከም መምህረይ እውን ክብሎ ይኽእል ማለት እዩ። ኣዝዩ ዓቢ ሓገዝ ገይርለይ፣ ኣነ ተማሂረሉ ዓብየሉ። እዛ ኣነ ዝዓበኹሉ ከኣ ሕብረተሰብና ክፈልጦን ክመሃረሉን ኣለዎ። እንደገና ኣገዳሲ ኣርእስቲ እዩ ኢለ ስለ ዝሓሰብኩ ከዓኒ ብሞያ ኮነ ወይ ድማ በቲ ትምህርቲ ኣዝዩ ኣብ ብሮከር ኮይኑ ስለ ዝሰርሕ ዘሎ ስፍሕ ዝበለ መግለፂ ንክህበና ኢለ ኣብዚ ዓዲመዮ ኣለኹ ማለት እዩ። ስለዚ ኣማኑኤል ማለት ከም ዝብለኩም ዝፀናሕኹ እዩ፣ ባክግራውንድ ብዝበለፀ ከዓኒ እሱ ክገልፀልና እዩ። ኣማኑኤል ኣብ መድረክ ክፅውዓካ ይደሊ። የቐንየለይ። ነዚ ዝደሊ ብፅሞና ክትከታተልዎ ደስ ዝብለኒ። ነዚ ዝህበና ትምህርቲ ከዓ ንኖቱ እንዳሓዝኩም ዘለኩም ሕቶታት ኣብ ኮመንት ድሮፕ እንዳገበርኩም ክትድግፉና ይሕብረኩም ማለት እዩ። የቐንየለይ። ኣማኑኤል ናብ መድረክ። ኤማ ሚት ኣለኻ፣ ቅረታ። ኤማ ሚት ጸኒሕካ፣ ሚት ኣለኻ። ኦኬ ኦኬ፣ ሕጂ ኸ? ሕጂ ጽቡቕ ኣለኻ፣ ጽናዕ ኣነ ዳ ኦኬ፣ ሰላም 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 ተኸታተልቲ፣ እንቋዕ ደሓን መጻኹም። ንሎማዓንቲ እዚ ናይ ዕለት ሰንበት ዕረፍትኹም ምሳና ከተሕልፍዎ ብምውሳንኩም ኣዝየ ከመስግነኩም ደሊ። ብቐንዲ ብቐንዱ ድማ መምህር ደስበለ ነቲ ኩሉ ግዜ ትገብሮ ጻዕሪ ነቲ ኮሚኒቲ ወይ ከዓ ነቲ ስደተኛ ሕብረተሰብ ዝኾነ ንዕኡ ኣዌርነስ ኣብ ምዕባይ ትገብሮ ተኸታታሊ ጻዕርታት ኩሉ ግዜ ይከታተሎ እየ። ብዙሕ ጽቡቕ ነገራት ዘለዎ ኮይኑ ንዕኡ ንምምላእ እንታይ ክንገብር ኣለና ኢላ ኣብ ዝሓተተትኒ ዕቑቢት ነዚ ክንምልእ ኢና ሎማዓንቲ መፂና ዘለና። ዕቑቢት ድማ ሓንቲ ካብተን መሳርሕተይ ንፍዕቲ ኣደ በዓልቲ ሓዳርን ላይሰንስ ጌራ ኣብዚ ድማ ዕዉት ስራሕ ትሰርሕ ዘላ፣ ብፍላይ ብፍላይ ድማ ኣብዚ ሒዝናያ ዘለና ሚሽን ኣዝያ ብዝለዓለ ሓላፍነታዊ ብዝኾነ መንገዲ ስድራ ቤታት ኣብ ምሕጋዝ ከምኣ ዝበላ ኣዴታት ምስ ክእለተን ምስ ዓቕመን ኣብ ገዛ ኮፍ ኢለን ዘለዋ ሓደ ፕሮቴክትድ ክኾና፣ ስድራ ቤተን ክኣልያ፣ ስድራ ቤተን ክሕብሕባ፣ ሴፍ ዝኾነ ናይ ሓዳር ጉዕዞ ክህልወን ምእንቲ ትገብሮ ዘላ ፃዕሪ ኣዝዩ ካብቲ ዘድንቆ ነገር እዩ። ብተወሳኺ ድማ ንሳ ንገዛ ርእሳ ቅድምን ሕጅን ዝተማህረቶ ኣብዚ ንሕና ኣብዚ ናትና ፕላትፎርም ምስ ኣተወት ዝገበረቶ ለውጢ እንታይ ምዃኑ ብዝያዳ ባዕለይ ስለ ዝሪኦ ኣብነታዊት ምዃና ክገልፀልኩም፣ እቲ ልዕሊ ኩሉ ዘመስግና ድማ እዚ ሒዝናዮ ዘለና ፍልጠት ናብቲ ህዝቢ ክቐርብ ኣለዎ ኢላ ኢንሲስት ምግባራ ድማ ኣዝየ ከመስግና ክእል ማለት እዩ። ስለዚ ናብቲ ሒዝናዮ ዘለና መደብ ክንሰግር፣ ምናልባሽ ተሳተፍቲ እንድሕር ኣለኹም፣ እቲ ቀዳማይ ክብሎ ዝደሊ እንታይ እዩ? እዚ ንሕና ነቕርቦ ዘለና መሰረቱ ብምርኩስ ናይ ኣሜሪካን ሲስተም ምርኩስ ዝገበረ እዩ። ኩላትኩም ግን ኣብ ዝተፈላለየ ዓዲ ኮይንኩም ነዚ ትሪእዎ ዘለኹም፣ እታ ቀዳመይቲ ኢንሹራንስ ክህሉ ከም ዘለዎ እንድሕር ደኣ ፈሊጥና፣ ኣብ ናይቲ ዓድኹም ሕጊ ምርኩስ ዝገበረ ኢንሹራንስ ከመይ ከም ዝሰርሕ መጀመርያ ክትፈልጥዎ፣ ብናትኩም ተርጉምኩም ክትጥቀምሉ። ካልኣይ ነገር ድማ ንኩሉ ሓፈሻዊ ማለት ዓለም ለኻዊ ብዝኾነ ቋንቋ ከነቕርቦ ክንፍትን ኢና። ዝኾነ ሕቶ እንድሕር ኣለኩም ንሕቶኹም ክንምልስ ድልዋት ኢና ማለት እዩ። ስለዚ ናብ ምጅማር ቅድሚ ምኻደይ ትብሎ ነገር ተለካ መምህር ደስበለ ናባኻ ከሕልፈ እየ። ተሳተፍትና ደጊመ እንኳዕ ደሓን መጻኹም። ታንክ ዩ። ብዝኾነ ኤማ፣ እስኪ ቅሩብ ባክግራውንድ ናይ ኤዱኬሽን ሃበና። ማለት ከመይ ኢልካ ኢኻ፣ ኣይ ኖው ፊልድ ኣለካ፣ ሶ ጽቡቕ ስራሕ እውን ነይሩካ፣ ናብዚ ሞያ እዚ ኢኻ ኣቲኻ ዘለኻ። ሶ ዳት ሚንስ እስኪ ቅሩብ ብዛዕባኡ እቲ ናትካ ባክግራውንድ ንእሽተይ ሃበና እሞ ነዚ ሰብ እውን ዋው ኢሉ ክምሰጥ ከም ዘለዎ እዩ ማለት እዩ። ራይት። ያ፣ ሕጂ ኣነ ናተይ ባክግራውንድ ኢኮኖሚክስን ፋይናንስን እዩ። ኢኮኖሚክስን ፋይናንስን ክኸውን ከሎ ቀዳማይ ዲግሪ ናተይ ካብ ኣስመራ ዩኒቨርሲቲ እዩ። ብድሕሪኡ ከም ኩሉ ሰብ ኣብ 2013 ናብ ኣሜሪካ መፅየ ማለት እዩ። ኣብ ኣሜሪካ ክመፅእ ከለኹ ዝተፈላለየ ስራሓት ፈቲነ እየ። ካብ ጋዝ ስቴሽን ስጋብ ኣብዚ ዘለኹ ደረጃ ማለት እዩ። ናይ ፖስት ኦፊስ ስራሕ 4 ዓመት፣ እቲ ፌደራል ጆብ ዝበሃል ኩሉ፣ እቲ ፕራይቬት ይኹን እቲ ፌደራል ጆብ ኩሉ ፈቲነ እየ። ኩሎም እቶም ዝበሃሉ ቋንቋታት ናይ ቤነፊት፣ ኩሉ እቲ ቀዋሚ ስራሕ ዝበሃል ኩሉ ነገራት ርእየ፣ ግን ኩሎም ሓደ ነገር ከሕድሩለይ ኣይከኣሉን። ራእይ ዝበሃል ከሕድሩለይ ኣይከኣሉን። ምክንያቱ ናተይ መጻኢ ልክዕ ምስቶም መሳርሕተይ ስለ ትረአ፣ 45 ዓመት ሰሪሖም ምሳይ ደው ዝበሉ፣ 30 ዓመት ምሳይ ደው ዝበሉ፣ ስጋብ ሕጂ ሪታየር ክገብሩ ዘይከኣሉ ሰባት ኣብ ጎድነይ ነይሮም። ስለዚ ናተይ መጻኢ ካብኣቶም ክፍለ ስለ ዘይክእል፣ ኣነ ፈቆዶ ዕድላት ኣብ ምንዳይ፣ ኣብ ሪል ስቴት ትምህርቲ እንተሎ ይኸይድ፣ ጥራሕ ጅባይ ከለኹስ ይኸይድ፣ ይመሃር፣ ሒዘ ወፅእ፣ ኣብቲ ይኸይድ፣ ኣብቲ ይኸይድ፣ ኩሉ እንዳተመሃርኩ ይኸይድ። ጋር መወዳእታ ግን ኣብዚ ናይ ኢንሹራንስ ኢንዳስትሪ እየ መፅየ ማለት እዩ። ሕጂ ሓንቲ ምኽሪ ዝሃበኒ እንታይ እዩ? ኣብ ዝኾነ ግዜ ኣብ ሪሰሽን ይኹን ኣብ ዝኾነ ግዜ ዘይወድቕ ኢንዳስትሪ እንተ ደኣ ኣሎ ኮይኑ፣ እዚ ናይ ኢንሹራንስ ኢንዳስትሪ። ምክንያቱ ኢንሹራንስ ኢንዳስትሪ ናይ ጌም ናምበርስ እዩ ዝኸይድ። ኩሉ ግዜ ውሕስነት ደውሕሳ እንድሕር ኮይነን ውሕሳት ኮይነን ክኸዳ ዝፃወትኦ ብዙሕ ናይ ኣክቹዌሪያል ኢሎም ዝብልዎ መፅናዕቲ ገይረን ኣሄድ ኦፍ ታይም 30፣ 40 ዓመት፣ 50 ዓመት ንቕድሚት ሰጒመን ስለ ዝኸዳ እዚኣተን ክወድቃ ኣይረኣያን እየን። ስለዚ ኣብ ዓመትን 6 ወርሕን ኣብዚ ዓዲ መፂኻ ኣብ ኢንሹራንስ ካምፓኒ ላንድ ምግባርካ ሓደ ዓብዪ ውሳኔ ከም ዝወሰንካ ይርዳእኒ፣ ኣጆኻ ዝበለኒ ሓደ ኣሜሪካዊ ማለት እዩ። ስለዚ እቲ ዝነበረ ግን ኩሉ ናይ መካይን ናይ ገዛ ኢንሹራንስ ምሻጥ ስለ ዝኾነ፣ እሱ ከዓ ወፃኢታት እዩ። ኩሉ ወፃኢታት ስለ ዝኾነ እቲ ህዝቢ ወፃኢታት ክኸውን ከሎ ሚኒማይዝ ክገብር ኢኻ ትሕግዞ። ስለዚ ንሳቶም ክቡራት እዮም፣ እቶም ዝነበርኩም ፋርመርስ እዮም። ካብኡ ግን ምስቲ ናትና ሕብረተሰብ ክሪኦ ከለኹ ዝወሓደ ፕሪሚየም ክረክብ፣ እቲ ጥቕሚ ዘይኮነስ በቲ ፕሪሚየም ስለ ዝኸዶ፣ ክልቲኦም ተጋጭውቲ ስለ ዝነበሩ ኣብቲ መጀመርያ እዋን ንዕኡ ክቕፅሎ ኣይመረፅኩን ማለት እዩ። ድሓር ግን ኣብዚ ወርልድ ፋይናንሻል ግሩፕ ምስ መፃና እቲ ትምህርቲ ብዛዕባ ሴቪንግ፣ እቲ ትምህርቲ ብዛዕባ ላይፍ ኢንሹራንስ እዩ። እቲ ትምህርቲ ብዛዕባ ተወሳኺ ኣታዊታት ምግባር እዩ። እቲ ትምህርቲ ንዓና ነቶም ስደተኛታት፣ ብፍላይ ነዞም ኣብዚ እዋን እዚ ጥራሕ ጅባና ዘለና፣ ሴቭ ክንገብር ዕድል ዘይረኸብና፣ መዋፅኦና ሓደ ላይፍ ኢንሹራንስ ምዃኑ ከርእየኒ ስለ ዝኸኣለ፣ ካብቲ ሽዑ መዓልቲ፣ ቀዳመይቲ መዓልቲ ምስ ኣተኹ፣ ካብኡ ንኔው እንታይ ገብር ኣለኒ ኢለ ማለት እዩ። ኣብዚ ኢንዳስትሪ እዚ ተዓዊተ ክወፅእ ኣለኒ ብምባል፣ ሓደ ቲም ቢልድ ክትገብር ስለ ዝህበካ ወይ ከዓ ኤጀንሲ ቢልድ ክትገብር ስለ ዝህበካ፣ ኣብዚ እንድሕር ደኣ ቢልድ ክንገብሮ ክኢልና፣ ናይ ብሓቂ እቲ ራእይ ክመፀኒ ክኢሉ ማለት እዩ። ኣብ 5፣ 10 ዓመት ክቕየር ዝኽእል ነገር ከም ዘሎ ማለት እዩ። ዛትስ ዋይ ከዓ ንሕና እቲ ናትና ቲም ኔም ዛራ ኢልና ኢና ሰሚናዮ። ዛራ ብቋንቋና ብትግርኛ ዛራ ቀፃሊ ወሓዚ ማለት እዩ፣ ፈልፋሊ ዘየቋርፅ ማለት እዩ። ስለዚ ንሕና እቲ ሕብረተሰብና ኣብቲ ናይ ኢንሹራንስ ኢንዳስትሪ ብምሉኡ ንወለዶታት ክኸይድ ዝኽእል ዓቕሚ ከጥሪ እሞኒ ፅባሕ ንግሆ ውሑስ ሕብረተሰብ ክህልወና እዩ ሓደ። እንድሕር ደኣ በቲ ናይ እንግሊሽ ቋንቋ ኣቢልናዮ ከዓ ብሉሚንግ ፍላወር ማለት እዩ። ስለዚ ንሕና ኣብ ምብራኽ ንርከብ፣ ብዙሓት ኤጀንትስ እንዳ ትሬን ኤንድ ዴቨሎፕ እንዳገበርና ናብ ዝቕፅል መድረኽ ልክዕ ነቶም ኣብቲ መወዳእታ ክገልፅ ኣብቲ ሚሽን ስቴትመንት ናታ ሓደ ንውክሎ ሕብረተሰብ፣ ንመርሖ ሕብረተሰብ ምስ ካልኦት መሰታና፣ ምሳና ከማና ክጓዓዙ ዝደልዩ ራእይ ዘለዎም ሰባት ሓዊስናሲ እዚ ሕብረተሰብ እዚ ኣብ ጎፋንድሚ ዘይፅጋዕ ሕብረተሰብ ንምግባር እዩ ናትና ራእይ ማለት እዩ። ጎፋንድሚ ዝበሃል ቋንቋ ከም ፋሽን ተወሲዱ ሓደ ሰብ ኩሉ ናብ ጎፋንድሚ ፅባሕ ተፀባይ ንኸውን፣ ተፀባይ ምዃን ኩሉ ግዜ ሕማቕ ስለ ዝኾነ ካብ ጎፋንድሚ ወፂኡ ክኸይድ እዩ ናትና ዕላማ ማለት እዩ። ምክንያቱ ኣብ ዝሓለፈ 45 መዓልቲ ሽዱሽተ ኤርትራውያን፣ ሽዱሽተ ካብ ናትና ኮሚኒቲ ብሓደጋ ተጎዲኦም እዮም። ሓደጋ ሓደጋ ሕማም ኣይኮነትን። ስለዚ 100% መወቲ ኢና። ግን ብሓደጋ ክመፅእ ከሎ ከዓ ሽዱሽቲኦም ድማ ኣብ ጎፋንድሚ እንተሪአዮም ላይፍ ኢንሹራንስ የብሎምን። ስለዚ the mission drives me more። ካብቲ እቲ ኮሚሽን ክመፅእ ባዕሉ ሓደ መዓልቲ ፀገም የብሉን። እቲ ሚሽን ግን ንሕና ንውፃእ ኣለና፣ ሰኣን ኣፍልጦ ፃዕረኛታት ኢና፣ ትምህርቲ ንዕወት፣ ኣብ ስራሕ ንዕወት፣ ግን ነብስና ፕሮቴክት ኣይገበርናን። ስለዚ እዚ እቲ ሚሽን እቲ ክዕወት እንድሕር ደኣ ኮይኑ ምስ ከማኻ ደኣ መሰሉ ኣብቲ ዝተፈላለየ ናይ ኢንቨስትመንት ነገራት ዝነጥፉ ዘለዉ፣ ነቲ ሕብረተሰብ ኣብ ምንቃሕ ዝነጥፉ ዘለዉ ሰባት ምስኣቶም ተሓጋጊዝካ ናበየናይ መድረክ ከነደይቦ ንኽእል? ነቲ ሕብረተሰብ ናይ ኩላትና ፃዕሪ እዩ። ንሕና ሜቢ ንጅምሮ ንኽእል ንኸውን፣ ፅባሕ ግን ካባና ሓሊፍኩም ካልእ ክትገብርዎ ትኽእሉ ሰባት ከዓ ኣብ ጎድና ክትህልዉ ከዓ ንእግሪ መንገዲ መልእክቲ ክሓልፍ ይኽእል ማለት እዩ። ስለዚ ናተይ ከም ዝመስል ኣመፃፅኣይ ናተይ መፃኢ ከዓ ልክዕ ብከምኡ መንገዲ እየ ዝሪኦ ማለት እዩ። Thank you። ስለዚ ሕጂ እንታይ እዩ ዝብለና ዘሎ ኤማ ብኢኮኖሚ and ፋይናንስ ዝተማሃረ ሰብ ከንሱ እቲ ኣብዚ ዝህበና ትምህርቲ ኣሕዋት እቲ ዳታ ዝረአ ብትኽክል ቁፅሪ ብፕሮፌሽናል ወይ እዩ ከርእየና። ሶ ላይፍ ኢንሹራንስ ምስ መትና ጥራሕ እዩ ዝመስለና ንብዙሓት፣ ግን ኣይኮነን እዩ ዝብለና ዘሎ ኤማ። ብሕልፊ ካብ በዓል ስታክ ዝበልፀሉ እዩ ከርእየና ማለት እዩ። ሶ ቅድሚ ናብ ፓወርፖይንት ምኻድና ዕቕቢት ምናልባት ተመላእ እንተሊኪ ናባኸ ዕድል ክበሞ። ሶ as a mother ትሪእዋ ኣለኹም፣ ኣደ ቆልዑ ከነሳ ዝኩሉ ስራሕ ትሰርሕ ዘላ እውን ማለት እዩ። ምናልባት ተወሳኺ እንተሊኪ ቅድሚ ናብ ኤማ ምኻድና ናብ ስክሪን ሸር። Go ahead ዕቕቢት፣ unmute yourself። ኦኬ፣ thank you ደሱ ሓወይ። እወ ብሰፊሑ ኤማ ገሊፅዎ እንድዩ። እሱ እዩ እቲ ናትና ሚሽን እሱ እዩ። ምክንያቱ ካብ ምምሃር ንኸስሮ ነገር ስለ ዘየለ፣ እሞ ከዓ ብሕልፊ ከማይ ከም ደቂ ኣንስትዮ ዘይተምሃርኩ፣ ስራሕ ዘይወፃኹ፣ ዘይወፈርኩ፣ ምክንያቱ ከም ኣደ ብዙሕ ሓላፍነት እዩ ዘለና። ስለዚ ነዚ ሓላፍነት እዚ ኸ ንሕና እሱ ጥራይ ድዩ ክሕዘና ዘለዎ? ኣደ ጥራይ ኮይንና ዲና ስቕ ክንብል ዘለና? ክንገብሮ ዝግባኣና ብዙሕ ነገር ኣሎ። ምክንያቱ ኩላትና ኣብዚኣስ ንዝበለፀ ራእይ ወይ ድማ ዕድላት ኢና መፂና ተሰዲድና ዘለና። እሞ ከምቶም ስደተኛታት ተባሂልና ኸ ስደተኛታት ኮይንና ዲና ክንነብር? እቲ ሲስተም ካብ ሃቡና ስለምንታይ ነቲ ሲስተም ዘይንጥቀመሉ? ከም ኣዴታት መጠን ከዓኒ እቲ ትምህርቲ ወይ ተመክሮ ነገር ኣሎ። ኣደ ማለት ሓላፍነት ናይ ኩሉ እያ። ዝተምሃረት ወይ ድማ ብዙሕ ፍልጠት ዘለዋ ኣደ ከዓነ ከም ሕብረተሰብ ክትቅይር ከም ትኽእል እየ ዝኣምን ማለት እዩ። ስለዚ እቲ ድሌት እቲ ሞያ ኣብ ኩለን ኣዴታት ከም ዘሎ ይርድኣኒ። ኣነ ኣብ ገዛ ኮፍ ኢለ ንደቀይ ዝግብኦም ኩሉ ኣክቲቪቲኦም ድዩ ትምህርቶም ድዩ ኩሉ ነገር እንዳሸፈንኩ ነቲ ፋሚሊየይ ይሕግዝ እንተለኹ፣ ንሕብረተሰበይ ይሕግዝ እንተለኹ፣ ካልኦት ከዓ ክገብርኦ ስለ ዝኣምን ብዝበለፀ ንደቂ ኣንስትዮ ኣነ ብፅውዕ ማለት እዩ። ሳይ ክምልአላ ዝኽእል ብዝበለፀ ግን ስፍሕ ዝበለ ኤማ ሓውና ክምህረና እዩ። ብፅሞና ንከታተሎ። ፅቡቅ፣ thank you። ዕቕቢት እንታይ እያ ትብለና ዘላ? ዲግሪ ኣየድልየካ፣ ማስተር ኣየድልየካ፣ ኣብ ገዛኻ ኮንካ ቆልዑኻ እንዳኣለኻ እውን ክትሰርሖ ትኽእል ኢኻ እያ ትብለና ዘላ። ሶ ዲግሪ ማስተር ገለመለ ጥራይ ኣይኮነ። እዚ ከምቲ ሳይድ ሃስል ንብሎ ጆብስ ኣብቲ ዝሓለፈ ዝረኣናዮ እውን ሲምፕል እያ ትነግረና ዘላ። ሶ thank you ዕቕቢት። ኤማ፣ ናባኻ ስክሪን ሸር ክንገብራ። Thank you። Thank you, thank you, thank you። ኦኬ፣ ስለዚ ይስማዕ ኣለኹ ምሽ? ነቲ ትምህርቲ ነቲ መደብና ክንጅምሮ ኢና። ሜቢ ክንደይ ተሳተፍቲ ኣለውና ክንፅበዮም ንኽእል ኢና። ገለገለ ናይ ግዜ ሕቶታት ኣለዎም ዋላ? ናው ደሓን ንቐፅል። እቲ ሃና ሳሙኤል ኣትሎ፣ መን፣ who is ሃና ሳሙኤል? ሃና ምሳና እያ። ኦኬ፣ ሶ ስክሪን ሸር ግበር። ምናልባት ኢንትሮዲስ ክትገብር እንድሕር ኮይና ሃና ከዓ ዕድል ክትባ እንድሕር ደሊኻ፣ ያ፣ ንሃና ክንባ። ደሓን። ሜቢ ኣብ ስራሕ ገለ ትህሉ ተከታተለና እንድያ። ፅቡቅ። ክልቴና ፎካስ ጌርና ክንገብሮ ኢና ማለት እዩ። በቃ ስክሪን ሸር ካ ግበር በል ኤማ። ያ፣ go ahead። ስክሪን ጌርና ኣለና ምሽ? እወ፣ ኣድ ገብራ እየ። ፅቡቅ፣ ያ። ከተዕብያ ትኽእል ኢኻ ኤማ፣ if you can። ኦኬ። ስለዚ መደብና ንምጅማር ከምቲ ዝገለፅክዎ ኣነን በዓልቲ ቤተይ ሄለን ሰሎሞንን፣ ሄለን ኣማኑኤል ሰሎሞን፣ ክልቴና ነዚ ብ ቢዝነስ እዚ ክንገብር ነዚ ስራሕ እዚ ብሓባር ኢና ንሰርሕ። እታ ቀዳመይቲ ንኩላትኩም ክነግረኩም ዘለ እንታይ እያ? ኣብ ኣሜሪካ ክልቴኻ ብሓንሳብ ክትሰርሕ ኣይኮነን ሲ ኣብ ገዛ ትራኸበሉ ሰዓታት ዝድርተካ ሲስተም እዩ ዘለና። ሕጂ እቲ ሲስተም እቲ ኩሉ ግዜ እንታይ ኢና ክንገብሮ ዘለና? ሲስተም ተቐቢልካዮ ጥራሕ ኣይኮንካን ትኸይድ፣ ኣፅኒዕካዮ ፈሊጥካዮ ከዓ ክትከይድ ክትክእል ኣለካ ማለት እዩ። ስለዚ ክንደይ ሰባት ኢና ኣብዚ እዋን እዚ ክንደይ ሰባት ኢና ናይ ብሓቂ ስድራና ክንመርሕ ኣብ ሓደ ትካል ክንሰርሕ ወይ ከዓ ኣብ ሓደ ቢዝነስ ክንሰርሕ ንኽእል ውሕዳት ኢና። ስለዚ እዚ ላይሰንስ ትሪእዎ ዘለኹም ሒዝና ክልቴና ኣብዚ ቢዝነስ እዚ ብሓንሳብ ኣለና፣ ብሓንሳብ ንዓቢ፣ ብሓንሳብ ከዓ ስድራና ንመርሕ ማለት እዩ። ስለዚ ከምዚ ናትና ልክዕ ከምዚ ናትና መንገዲ ተኸቲልኩም ክትከዱ እንትደልዩ ኢንትሮዲስ ክገብረኩም ይኽእል ማለት እዩ። እቲ ኣድራሻና ከዓ ኣብኡ ንፁር ኣሎ። ደን ናብቲ ቀንዲ ትምህርቲ ክንኣቱ ከለና ሎማዓንቲ ብዓብዩ ላይፍ ኢንሹራንስ ጥቕምታቱን እቲ ኣገዳስነቱን እንታይ? ላይፍ ኢንሹራንስ ንመን? መብዛሕትኡ እዋን ሰብ ኣነ ኣብ ዘየለኹሉ እዋን ንብድሕረይ ዝኸውን ድሕሪ ምስ ሞትኩ ዝኸውን ጥቕምታት ኣለዎ ጥራሕ ስለ ዝብል ብዙሕ ግዜ ይዳናገር ስለ ዝኾነ እዛ መጀመርያ ክትነፅር ዝደልያ እዛ ትምህርቲ እዛ ኣምር እዚኣ እያ። ላይፍ ኢንሹራንስ ንመን? መጀመርያ ንገዛእ ርእስኻ፣ ድሕሪኡ ንስድራ ቤትካ፣ ከምኡ እውን ንዘለካ ቢዝነስ ብኸመይ መንገዲ ከርብሓካ ይኽእል? ጥቕምታቱ እንታይ እዩ? ኣብዚ ኢና ክንዛረብ ናይ ሎማዓንቲ ኣብ ዙርያ እዘን ሰለስተ ነጥብታት እዚኣተን ኢና ክንዛረብ ማለት እዩ። ስለዚ ናይ ኢንሹራንስ ጥቕሚ ንገዛእ ርእሰይ ንዓይ ከም ሰብ ንስድራይ እንታይ ረብሓ ኣለዎ? ንቢዝነስ እንተለኒ ከዓ እቶም ቢዝነስ ኦነርስ ዋላ እተን ዓበይቲ ትካላት ብኸመይ መንገዲ እየን ላይፍ ኢንሹራንስ ዝጥቀማሉ ድማ ክንርኢ ኢና ማለት እዩ። ስለዚ ኩላትና እቶም ንከታተል ዘለና ኖት ንሓዝ፣ ሕቶ እንተለኩም ንክንምልሶ ፀገም የለን። ክትከታተሉ ንከለኹም ግን ኩሉ ግዜ ኖት ሕዙ። ምክንያቱ እንታይ እዮም ዝብሉ? እቲ ዝሃሰሰ ፒሮሲ ካብቲ ዝነቕሐ ኣእምሮ ንላዕሊ ጥቕሚ ኣለዎ። ምክንያቱ ክንዝክር ኣይንኽእል ኢና ሎሚ ብዙሕ ናይ ምዝካር ተኽእሎታት እንዳደኸምና ስለ ንኸይድ ምስ ዘለና ስራሕ ኖት ክትሕዙ ደልየኩም ማለት እዩ። ስለዚ ላይፍ ኢንሹራንስ ንዓይ ንቤተሰበይ ንናተይ ቢዝነስ ከመይ ክጠቕመኒ ይኽእል? እንታይ ረብሓታቱ? ተቐዳመይቲ ፋይናንሻል ሴኪሪቲ እያ። ፋይናንሻል ሴኪሪቲ ሎሚ እቲ ቅድም ክንሰምዖ ከለና ኣሜሪካን ድሪም ክበሃል ከሎ እንታይ እዩ? ፅቡቕ ትምህርቲ ተማሂርካ ፅቡቕ ስራሕ ሓዝ፣ ፅቡቕ ስራሕ ሒዝካ ድማኒ መኪናኻን ገዛኻን ግዛእ፣ ንዕኡ እንዳኸፈልካ ንበር እዩ ኣሜሪካን ድሪም ድልዎ። ናትካ መኪና ናትካ ገዛን ክህልወካ ኣለዎ። ሎሚ ግን ተቐይሩ እዩ። Financial security is American dream። ኣሜሪካን ድሪም ክንብል ከለና ፋይናንሳዊ ውሕስነት ክህሉ ኣለዎ ማለት እዩ። እዚ እንታይ ንምባል ኢና ንምፅእ ዘለና? ሴኪሪቲ ውሕስነት ኩሉ ግዜ ኣገዳሲ ስለ ዝኾነ ቀዳምነት ሰሪዕና ክንሰርሓሉ ክንክእል ኣለና። ነዚ ድማኒ ሓንቲ ሕቶ ክትሓቱ እየ ዝደሊ ንገዛእ ርእስኹም። ሓንቲ ሕቶ ክንሓታ ዝግባአና እታ ሕቶ እቲኣ እንታይ እያ? ካባይ ዝፅበ መን እዩ? ካባይ ዝፅበ ዲፐንደንት ናተይ ዝኾነ ሰብሲ መን እዩ ኢለ ክሓትት ክኽእል ኣለኒ። ካብ ናተይ ኣታዊታት ዝፅበ ሰብ መን እዩ ኢልና እንድሕር ሓቲትና ቀዳማይ ኣነ ገዛእ ርእሰይ እየ። ስለዚ ሓደ ነገር እንተ ደኣ ኣጋጢሙካ ብሕማም ይኹን ብሞት እንዲና ንፍለ፣ እቲ ናይ ሞት ይፅናሓልና እሞ ብሕማም ምክንያት ከበድቲ ሕማማት እንተ ደኣ ኣጋጢሞምኻ እንታይ ኣለካ? ናትካ ኢንካም ክትክእ ዝኽእል ሲ እንታይ ኣለካ? ተቐዳመይቲ ክንሓታ ዝግባአና ማለት እዩ። ስለዚ ንዓይ ናተይ ኢንካም መጀመርያ ንዓይ ካብ ኮነ ኣነ ብዘይ ኢንካም ክነብር እንተዘይክእል ኮይነ ብስንክልና ምክንያት ብከቢድ ሕማም ምክንያት እንተ ደኣ ካብ ዘለኽዎ ስራሕ ተኣልየ ወይ ኣታዊታት ክገብር እንተዘይክኢለ እቲ ናተይ ዋሕስ ክኾነኒ ዝኽእል እኹል ላይፍ ኢንሹራንስ ኣለኒ ድዩ? ምክንያቱ ናይ ሎሚ ላይፍ ኢንሹራንስ ሊቪንግ ቤነፊት ኣለዎ፣ ደዝ ቤነፊት ጥራሕ ኣይኮነን። ከለኻን ከየለኻን ከም ዘርብሕ ኮይኑ ዓብዪ እዩ። ቴሌፎንኩም ቀደም ትድውል ጥራሕ እያ ነይራ። ሎሚ ግን እንታይ? ሎሚ ቴክስት ናትና ኣብኡ እዩ፣ ኖት ናትና ኣብኡ እዩ፣ ካሜራና ናትና ኣብኡ እዩ። ኩሉ ነገር ንገብረላ ኣየነይቲ እያ? ንሳ። ስለዚ ብምሉኡ እቲ ንጥፈታትና ኣብ ልክዕ ከምታ ናይ ስማርትፎን ናይ ፋይናንሻል ሰርቪስስ ዕቤት ድማ ኣብ ላይፍ ኢንሹራንስ ካብቲ ናይ ደዝ ቤነፊት ሓሊፉ ክሳብ ናይ ሴቪንግ ፕላን ኮይኑ ከገልግለና ዝኽእል መንገዲ ስለ ዘሎ ሊቪንግ ቤነፊት ሸለል ኢልና ክንሓልፎም ዝግባእና ነገር ከም ዘይኮኑ ክገልፀልኩም ደሊ ማለት እዩ። ስለዚ እንታይ ኣለካ? Are you secured? ንስኻን ንገዛ ርእስኻ መጀመርያ ሰኪርድ ዲኻ? ካልእ መብዛሕትኡ እዋን ንሪኦ እንታይ እዩ? ፒስ ኦፍ ማይንድ ክህልወና እንተ ደኣ ኮይኑ፣ ተረጋጊእና ክንከይድ እንተ ደኣ ኮይንና፣ ኩሉ ግዜ እንታይ ንገብር ኣለና ክንፈልጥ ኣለና ማለት እዩ። መብዛሕትኡ ሰብ ንምንታይ እዩ ንድሕሪት ክጉተት ንሪኦ ወይ ከዓ ንምንታይ ዕላማታቱ ክወቅዕ ዘይንሪኦ? በቲ ግቡእ ኣገባብ ስለ ዘይከይድ እዩ። ምክንያቱ ስራሕ እቱ ምስ በልካ እታ ቀዳመይቲ ዝብለካ እንታይ እያ? ሪታየርመንት ፕላን እያ። ካልኣይ ስራሕ እንድሕር ሰሪሕካ ንሪታየርመንት ተወሳኺ ኣታዊታት ብምግባር ናብ ሪታየርመንት ገፅካ ከም ፕላን ትሰርሕ ኢኻ። ግን ሪታየርመንት ከም ዕላማ፣ ኢንቨስትመንት ከም ዕላማ እንድሕር ኣሎ ኮይኑ እሞ ፋይናንሻሊ ኢንዲፐንደንት ክትከውን እንዳፃዕርካ ከለካ ዘጋጥሙኻ ስግኣታት እንድሕር ክትኣሊ ዘይከኣልካ ሓደ መዓልቲ ውሕጅ መፂኡ ክወስዶ እዩ ማለት እዩ። እንታይ ማለት እዩ? ኩሉ ግዜ ናይ ጥዕና ፀገም ጋሻ ውሕጅ እዩ ንዓና። ናይ ጥዕና ፀገም ከጋጥመኒ ከሎ ስራሕ እንድሕር ዘይሰርሕ ኮይነ ነዚ ኩሉ ኣብ ሪታየርመንት ይኹን ኣብ ካልእ ሴቪንግ ዝነበረ ንዕኡ ኣክሰስ ገይረ እየ ዝኸፍል። ቀዳማይ ጠንቂ ናይ ባንክራፕሲ ድማ እንታይ እዩ? ኣብዚ ዓዲ 65 ሚእታዊት ኩሉ ግዜ ጠንቂ ናይ ባንክራፕሲ ሜዲካል ቢልስ እዮም። ስለዚ ነዚ ዝኸውን እንታይ ዓይነት ምድላዋት ጌርካ ኣለኻ? ብጀካ ንሱ ብዛዕባ ማርኬት ሪስክ እንታይ ንፈልጥ? ናተይ ሪታየርመንት ፕላን ሲ ኣብ ጋራንቲድ ዝኾነ ውሑስ ኣብ ዝኾነ መንገዲ ድየ ከእትዎ ዘለኒ ወይስ ሰጋእ መጋእ እንዳበልኩ ዝኸደሉ መዓስ እንታይ ከም ዝኸውን ዘይፈልጠሉ መንገዲ እየ ዝኸይድ? መብዛሕትና ኣብቶም ኣብ ማርኬት ፅላል ዝገበሩ ፕላናት ኢና ንኸይድ። ስለዚ ማርኬት ሪስክ ዘውሓሰ እንተ ደኣ ኮይኑ ፅቡቅ እዩ። ተዘይኮይኑ ግን ክሓትት ክሓስብ ኣለኒ። ታክስ ሬት ንገዛ ርእሱ ታክስ ሪስክ ናይ ታክስ ሪስክ ኣለና። ኣሜሪካ ኣብቲ ዝለዓለ ናይ ዕዳ ደረጃ እንድሕር ኣላ ኮይና ፅባሕ ንግሆ ወይ ባጀታ ምቁራፅ ወይ ከዓኒ ታክስ ምውሳኽ እቲ ቀዳማይ ተመራፂ ዝኸውን። ስለዚ ታክስ ክውስኽ እምበር ክጎድል ኣብ ዘይፅበየሉ እዋን እቶም ታክስ ዲፈርድ ዝኾኑ ነገራት ተጠቂመ ናይ ሪታየርመንት ክኸይድ እንከለኹ መብዛሕትኡ እዋን እንታይ ይኸውን? ስግኣት ኣለኒ። ታክስ ፅባሕ ክድይብ ከሎ ዝያዳ ታክስ ክኸፍል እየ ማለት እዩ። ከምኡ እውን ሎንጀቪቲ ዝበሃል ሪስክ ኣለና። እዚ ድማ ንኢንፍሌሽን ንኩሉ ንሕፅረታት ገንዘብ እንታይ ገብረና ክእል? ናብኡ ከጋልፀና ስለ ዝኽእል ሰባት ሎሚ ብመድሃኒትን ብቴክኖሎጂን ተሓጊዝና ስጋብ 85 90 ንፀንሕ እንተለና ኮይና ኣብ 65 70 እንድሕር ደኣ ደኺምካ ቋሪፅካ ንሎንግ ተርም ኬር ዝኸውን ወይ ከዓ መእለይኻ ዝኸውን ንገዛ ርእሱ መናበሪኻ ገንዘብ ኣድልየካ። ነዚ ኩሉ ኣብ ግምት እቲና ዲና ንጓዓዝ ዘለና? ጃስት ባይ ዲፎልት ኢና ንኸይድ ዘለና። ዲዛይን ንገብሮ ዲና ናብራና እንታይ እዩ? ኣብዚ ድማ ላይፍ ኢንሹራንስ ከም ቀንዲ ተመራፂ ክኸውን ይኽእል። ምክንያቱ ኩሉ ግዜ ክንሓስቦ ዘለና እንታይ እዩ? ጋራንቲ እዩ። ውሕስነት ኢና ክንሓስብ ዘለና። ውሕስነት ክትሓስብ ከለካ ኩሉ ግዜ ናትካ ሪስክ ማኔጅመንት ቱል ሓያል ክኸውን ክኽእል ኣለዎ። ካልኩሌትድ ሪስክ ምውሳድ እንተዘይኮይኑ እቲ ባይ ዲፎልት ንገብሮ ነገራት ነዚኦም ሓደጋታት እዩ ዘጋልፀና። ስለዚ ብዛዕባ ታክስ you have to be concerned፣ ምክንያቱ ታክስ ከቢድ እዩ። ብዛዕባ ማርኬት we have to be concerned፣ ምክንያቱ ኮንትሮል የብልና ናብ ልዕሊ ማርኬት ኮንትሮል ስለ ዘይብልና ኮንትሮል ኣብ ዘይትገብሮም ነገራት ነቶም ፅባሕ ንግሆ ሓደ ነገር ትደልየሎም ብመደብ ትኸዶም ነገራት ክትጥቀመሎም ኣይትኽእልን ኢኻ። ስለዚ ላይፍ ኢንሹራንስ ክሳብ ክንደይ ኣማራፂ ኮይኑ ይኸይድ ከዓ ኣብዚ ድማ ኣለና ማለት እዩ። ተኻልእ ሳልሳይ ናብ ስድራኻ ክመፅእ እንከለኹ ስድራ ፕሮቴክትድ ክኾኑ ግድን እዩ። ምክንያቱ ዝኾነ ዲፐንደንት ካባይ ዝፅበ ንሱ ምስ ዝሓምም ንሱ ዝኾነ ነገር ምስ ዘጋጥሞ ጥራሕ ኣይኮነን እቲ ወፃኢታት እዩ ዝዓቢ። ኣነ ምስ እለ ከዓኒ እቲ ናተይ ኢንካም ፕሮቴክት ክገብሮ ስለዘይከኣልኩ ስድራይ ኣብ ሓደጋ ክወድቁ እዮም። እዚ ከመይ ርኤና ኣብ ኣሜሪካ እቶም ኣብ ካልእ ሃገራት ዘለኹም ካልእ ስእልታት ክህሉ ይኽእል ይኸውን ካብዚ ዝገደደ ሜይቢ። ንሕና ግን ኣብ ኣሜሪካ ትርኢናዮ 7 ካብ 10 ስድራ ቤታት ኩሉ ግዜ እቲ ብሬድ ዊነር ንብሎ እቲ ወፊሩ ዝኣቱ ሰብ ምስ ዝጉዳእ ኣብ ውሽጢ 6 ወርሒ እንታይ ክገብሩ ይክእሉን መዓልታዊ ወፃኢታቶም ወይ ከዓ ናቶም ባጀት ካቨር ክገብሩ ይክእሉን እዮም። ስለዚ ካብቶም 7 ዲኻ ካብቶም 10 ካበየኖት ኢኻ ውሑስ ዝኾነ ፋሚሊ ዘለካ? ከምቶም 3 ፐርሰንት ወይ ከዓ 3 ካብ 10 ወይስ ከምቶም 7 ኢኻ? ኣብዚ ከዓ ክንሓስበሉ ክንክእል ኣለና። ምክንያቱ ፋሚሊ ናተይ ኣባይ ዝምርኮስ ተደኣ ኮይኑ ኣነ ክሳብ ውሕስነት ደይብለይ ናተይ ፋሚሊ ከዓ ውሑስ ኣይኮነን ማለት እዩ። ስጋብ ሕጂ ፅቡቅ እንድሕር ኣለና ፅቡቅ ኣለና በሉኒ። ድሕር ዝኾነ ሕቶ ኣሎ ከዓኒ ናብ መምህር ደስበለ ኣሕልፍ ኣብሎ። ንሱ እንታይ ክንገብር ንኽእል ኢና? ክንዘራረበሉ ንኽእል ኢና። መብዛሕትኡ እዋን ከዓኒ ዌልዝ ኣኩሙሌሽን መብዛሕትኡ ግዜ ዝሰምዖ እንታይ እዩ? ኣብ ሪል ስቴት ከድኩም ኣውፍሩ፣ ኣብ ዝኾነ ነገር ኣውፍሩ፣ ከምዚ ግበሩ፣ ቢዝነስ ኦውነርስ ኩኑ፣ ዌል ኤንድ ጉድ ማለት ፅቡቅ እዩ። ዝበለፀ ኩሉ ግዜ ካብ ሰራሕተኛ ኮይንካ ትኸይድ ቢዝነስ ኦውነር ክትከውን ናትካ ቢዝነስ ክትገብር ከለካ ኣድማዒ ስለ ዝኾን። ምክንያቱ እዚ ከዓ እንታይ እዩ? ዋላ ንገዛ ርእሱ ኣብቲ ታክስ ኣከፋፍላና እቶም ሰራሕተኛታት ዝያዳ ኢና ንኸፍል ካብቶም ኣብ ቢዝነስ ዘለዉ ሰባት። ምክንያቱ እሶም 1099 ንኸፍሉ፣ ንሕና ከዓ W-2 ኢና ንኸፍል። ስለዚ ዌልዝ ኣኩሙሌሽን ኩሉ ግዜ እንተ ደኣ ዌልዝ ክዓቢ ኮይኑ ብጥበብ እዩ ዝዓቢ እምበር ብሓይሊ ወይ ከዓ ብፃዕሪ ኣይኮነን። ቢስማርት ኢና ንብል ዘለና ኣብዚ። እንታይ ማለት እዩ? ዌልዝ ኣኩሙሌሽን ሓያል ፕሮሰስ እዩ። መጀመርያ ኣኩሙሌት ከተዋህልል፣ ሴቭ ክትገብር፣ ዲስፕሊን ክህልወካ፣ ነዚ ሰለስቲኡ ነገራት ወይ ከዓ ካብኡ ንላዕሊ ይጠልብ ማለት እዩ። ስለዚ ኣነ ኣኩሙሌሽን ኣብ ዘለዎ ደረጃ እንተ ደኣ ፕሮቴክትድ ብዝኾነ መንገዲ ከዕብዮ ዘይከኣልኩ ገንዘበይ ናተይ ራእሲ ማል እንታይ ክኸውን እዩ? ኣብ ሓደጋ ክወድቕ እዩ ማለት እዩ። ስለዚ ፕሮቴክትድ ድዩ እቲ ኣነ ዝኸዶ ዘለኹ ናተይ ፕሪንሲፓል ኣትሊስት ከውሕስ ዝኽእል ድዩ ክብል ክኽእል ኣለኒ። ሳልሳይ ድማኒ ኣብ መወዳእታ ክጥቀመሉ ከለኹ ኣክሰስ ክገብሮ ከለኹ እንታይ ክህልዎ ኣለዎ? ታክስ ኣድቫንቴጅ ኣለዎ ድዩ ዋላስ ታክሳብል እዩ ንብል ኣለና። ስለዚ ታክስ ኮንትሮል ዘይብለይ እንተ ደኣ ኮይነ መንግስቲ ኣብ ዝደለዮ እዋን ዝደለዮ ኣማውንት ከም እጃመ ኢሉ ክወስድ ዝኽእል እንተ ደኣ ኮይኑ I don't have any control፣ ኮንትሮል የብለይን ማለት እዩ። ስለዚ ዘዘለኹማ ሃገራት ከመይ እዩ ታክሴሽን ፖሊሲ ዝሰርሕ፣ ኢንትረስት ሬት ከመይ ይሰርሕ፣ እትኡ ዘሎ ሲስተም ከመይ ዓይነት ፋይናንሻል ሲስተም ይኽተል ኣፅኒዕና መወዳእትኡ ናትና ዌልዝ ኣኩሙሌሽን ብውሕልነት ክኸይድ ክኽእል ኣለዎ። ቀዳመይቲ ኮንሲደር ንገብራ ሴፍቲ እያ። ሴፍቲ ኣለዎ ድዩ? እቲ ንስኻ ትኽተሎ መንገዲ ሴፍቲ ኣለዎ ድዩ? ኩሉ ግዜ ናትካ ፕሪንሲፓል ሴፍ ድዩ? ባንክ ኣለና፣ ኣብ ገዛ ርእስና ንገዛ ርእስና ኣብ ገዛና ከነቕምጦ ንኽእል ኢና፣ ኣብ ካልእ መዓላ እውን ከነውዕሎ ንኽእል ኢና ገንዘብ። ስለዚ ገንዘበይ ዘይስእነሉ መንገዲ ድየ ዝኸይድ ዘለኹ ፅባሕ ንግሆ ኣብ ሓደጋ ዘእቱ ክንብል ኣለና። ምክንያቱ ኣብዚ ቅድሚ ነዚኣ ምግላፀይ ሰለስተ ዓይነት ኣተሓሳስባ ወይ ከዓ ሰለስተ ዓይነት ማይንድሴት እዩ ዘሎ። ገሌና ኮንሱመርስ ኮይና ናይ ኮንሱመር ማይንድሴት እንታይ ዝብል? ስራሕ ስራሕ፣ ኣታዊ ግበር፣ ዘጥፋእኻ ኣጥፊእኻ ገለ ቁሩብ ከዓ ኣፅንሕ እዩ ዝብል። ካልእ ንጥምት ኢና። ምክንያቱ እንተ ደኣ ናብ ካልእ ክንከይድ ኮይና ኢንቨስተርስ ኢና ክንከውን ኣውፈርቲ ወይ ከዓ ፕሮዲሰርስ ኢና ክንከውን። ፕሮዲሰርስ ከዓ ወይ ከዓ እዞም ኣውፈርቲ ድማ እንታይ እዮም ዝብሉ? ኩሉ ግዜ ሪስክ ወሲድካሲ ኣታዊታት ርኸብ ወይ መክሰብ ርኸብ እዮም ዝብሉ። እዚ ማይንድሴት እዚ ሕጂ ኩሉ ግዜ ሪስክ ክወስድ ኣለኒ ዝብል ሜንታሊቲ እዩ ዘለዎ። ሳልሳይ ኣካል ግን ኣሎ። እንታይ እዩ ዝብል? ንሱ ከዓኒ ሪስክ ከይወሰድካ መክሰብ ግበር ከዓ ዝብል ኣሎ። ስለዚ ካብዚአን ሰለስቲአን ኣበየናይ ኢኻ? ኣነ ሴፍቲ ጥራሕ እየ ዝደሊ፣ ልክዕ ናይ ኮንሱመር ማይንድሴት እየ ዘለኒ ድሕሪ ኢልካ ስቲል ስራሕ ኣለካ። ኢንቨስተር ኮይንካ ሪስክ ኩሉ ግዜ ትወስድ፣ እንደገና ሪስክ ብምውሳድካ ጥራሕ ኩርዓት ዝስማዓካ ወይ እውን ቁሩብ ሓይሊ ዝስማዓካ እንተ ደኣ ኮይኑ ልዝብ ኢልካ ኩሉ ግዜ መንገድኻ ክትርኢ ከዓ ፅቡቅ እዩ። ኣማራፅታትካ ትርኢ። እቲ ትገብሮ ዘለካ ሕማቅ ማለት ኣይኮነን፣ ግን ካልኩሌትድ ሪስክ ክትወስድ ክትክእል ኣለካ። ወይ ድማኒ ኩሉ ግዜ ካልእ መዳይ እንተ ደኣ ኣሎ ኮይኑ ክትጥምት ክትክእል ኣለካ። ምክንያቱ ሴፍቲ ኩሉ ግዜ ኣገዳሲ እዩ። እቲ ሳልሳይ ኣካል እንተ ደኣ ኮይንካ ግን ኣብቲ ትኽክል ቦታ ኣለኻ። ምክንያቱ እቶም ሳልሳይ ኣካል ዘለዉ ኩሉ ግዜ እቶም መክሰብ ክገብሩ ከለዉ ሪስክ ደይወስዱ ኣካላት ኩሉ ግዜ ብጥንቃቄ እዮም ዝኸዱ። ብጥንቃቄ ብመፅናዕቲ እዮም ዝኸዱ። ገንዘቦም ድማ ብውሑስ መንገዲ ይኸይድ ማለት እዩ። መብዛሕቶም እቶም ገለ ክፋል 5% ዝኾኑ ናይ ኣሜሪካን እቲ ትካላት ናይ ባንክን ብከምኡ መንገዲ እዩ ዝኸይድ። ግሮውዝ ክሓስብ ከለኹ ግሮውዝ ክህልዎ ክኽእል ኣለዎ። ኣብ ባንክ እንድሕር ከይድኩም ባንክ ኣብኡ ደቂሱ ዘሎ ገንዘብኩም ብዋጋ እንዳደኸመ ናቱ ቫልዩ እንዳደኸመ ብኢንፍሌሽን እንዳደኸመ እዩ ዝኸይድ ዘሎ። ሎሚ 50,000 ኩሉ ግዜ ትሪእዋ ትኾኑ፣ ፅባሕ ድላ 50,000፣ ድሕሪ 6 ወርሒ፣ ድሕሪ 6 ዓመት ግን ከምዚ ሎሚ ትገዝኦ ስለ ደይ ትገዝእ ዕቤት እንድሕር ደይሃልዩ ኩሉ ግዜ ገንዘብና ዓብዩ ክንብል ኣይንኽእል ኢና። Don't see the numbers፣ ናምበርስ ደይኮንና እቲ ቫልዩ ክንርኢ ክንክእል ኣለና። ኩሉ ግዜ እቲ ቫልዩ ገንዘበይ ክሳብ ክንደይ ፓርቼዚንግ ፓወር ኣለዎ እሱ እዩ እቲ ሓይሊ። ብከምኡ ቋንቋ ክንከይድ ኣለና ዋላ እቶም ኢንቨስተርስ ንኸውን ማለት እዩ። ሳልሳይ እንታይ እዩ? ታክስ ኣድቫንቴጅ። ታክስ ኩሉ ግዜ ሃሳይ እዩ። ሓንቲ ቁፅሪ ሓንቲ ቅርሺ 20 ግዜ ዳብል ግበርዋ። ካብ ሓደ ናብ ክልተ፣ ካብ ክልተ ናብ ኣርባዕተ፣ ካብ ኣርባዕተ ናብ ሸሞንተ እንዳገበርኩም ድሕር ከይድኩም ኣብ መበል 20 1,048,000 ገፃ ትመፅእ። እንተ ደኣ ኣብ ነፍሲ ወከፍ ዳብል ዝገበርኩሞ 33% ታክስ ከፊልኩም ግን 28,000 ትመፅእ። ስለዚ ኣብ ዕድሜኻ ሙሉእ ሲ ክንድኡ ዝኣክል ጌጋ ንገብር ኣለና ማለት እዩ ታክስ ኣድቫንቴጅ ብዘይምውሳድና። እቲ ዝበዝሐ ክፋል ናይቲ ንሕና ዝሰራሕናዮ ድማኒ መንግስቲ ይኽፈሎ ኣሎ ማለት እዩ። ታክስ ምኽፋል ነውሪ እዩ ይኮን ድብል ኣለኹ ኣነ። ግን ሕግን ኣገባብን ናይቲ ዓዲ ክሳብ ዝፈቕደልካ፣ ናይቲ ዓዲ ዘለኹሞ ሕጊ ክሳብ ዝፈቕደልኩም ብዛዕባ ታክስ ከመይ ጌርኩም ታክስ ዘይትኸፍልሉ መንገዲ ሕጋዊ መንገዲ ኣሎ፣ ኣፅኒዕኩም ትከዱ ትኽእሉ ኢኹም። ጃስት ኩሉ ግዜ ረኣይዎ ታክስ ኣድቫንቴጅ ምውሳድ ክሳብ ክንደይ ሰባት ከም ዘሐይሎም ኣብዚ ዘለናዮ ዙርያ ብዙሕ ኣጋጣሚታት ንርኢ ኢና ማለት እዩ። ሊኩዊዲቲ፣ ሊኩዊዲቲ ክትሓስብ ኣለካ። ዌልዝ ኣኩሙሌሽን ሊኩዊዲቲ ማለት ንፅባሒቱ ኣብታ ዝደለኻያ እዋንሲ ካሽ ክቕየረልካ ዝኽእል እንተ ደኣ ኮይኑ ኣክሰስ ክትገብሮ ትኽእል ዲኻ ነቲ ገንዘብ ኣብቲ ትጥቀመሉ ዘለካ መዳይ ክንፈልጥ ኣለና። ፍሌክስብል ድዩ? ሓንሳብ ገንዘብካ ምስ ሓዝካዮ፣ ገሊኡ ሰብ ክእርመኩም ዝደሊ ካሽ ሂቡ ገዛ ክገዝእ ትሪኦ ኢኻ። ካሽ ሂብና ምስ ገዛእናዮ ፊክስድ ገዛ ኣለና። ገዛ ግን ካሽ ክደሊ ከለኹ ካሽ ኣይትኾነለይን እያ። ክሸጣ መስርሕ ክትሓትት እያ ማለት እዩ። ስለዚ ኩሉ ግዜ እቲ ዝገብሮ ዘለኹ ኢንቨስትመንት ሎኬሽን ስፐሲፊክ ድዩ? ኩሉ ግዜ ከም ስትራቴጂ ሓደ ፍሌክሲቢሊቲ ኣለዎ ድዩ የብሉን ክፈልጥ ክኽእል ኣለኒ። ዌልዝ ቢልዲንግ ሜካኒዝም ከ ተመራፂ ዌልዝ ቢልዲንግ ሜካኒዝም ድዩ ክሓትት ኣለኒ ማለት እዩ። ነዚአን ኩለን ነገራት እንድሕር ርኢኹም ላይፍ ኢንሹራንስ ከም ሴቪንግ ሜካኒዝም ነዘን ኩለን ነገራት ዘማልአ ኮይኑ ንረኽቦ ማለት እዩ። ብኸመይ ንጥቀመሉ? ውሕልነት ክንጥቀመሉ እንተ ደኣ ኮይና እንታይ ክንገብር ኣለና? ኮፍ ኢልና ጥራሕ ፋይናንሻል ኒድስ ኣናሊሲስ ንብሎ መንገዲ ኣሎ። ኮፍ ኢልኩም ምስ ክኢላታት ኣታዊታትኩምን ወፃኢታትኩምን ብምፍላጥ ጥራሕ እቲ ዝተረፈ ኣበይ ክኸይድ ከም ዘለዎ ንክኢላታት ሕተት፣ ድሕሪኡ ብትግባር እቶ። ኩሉ ግዜ ክንመሃር ጥራሕ ክንነብር ኣይኮናን። ትመሃር ቁም ነገር ክትገብር ተኮይንካ ከዓ ኣብ ትግባረ ትኣቱ ማለት እዩ። እቲ ሓምሻይ ነጥቢ ናብ ቢዝነስኩም መፅእ ኣለኹ ማለት እዩ። ስጋብ ሕጂ ኣብ ገዛ ርእስኹም፣ ኣብ ስድራኹም፣ ኣብኡ ኣብቲ ናይ ሴቪንግ መካኒዝም ትጥቀምሉ ኣብኡ እየ ክዛረብ ፀኒሐ። ሰብ ቢዝነስ ገንዘብ ኣለካ፣ ላይፍ ኢንሹራንስ ኣድልየካን እዩ ዓይነት ኣተሓሳስባ ከምኡ ኣይኮነን። እቲ ዝያዳ ላይፍ ኢንሹራንስ ዘድልዮ ዝያዳ ትሕዝቶ ዘለዎ ሰብ እዩ። ምክንያቱ ሕጂ ቅድም ከይተመርዓኻ ከለካ በይንኻ ኢኻ እንታይ ትገብር? ፕሮቴክሽን ትደሊ። ሓዳር ምስ ገበርካ ከዓ ንዓኻ ንስድራኻን ትኾን ኣለኻ ማለት እዩ። ቢዝነስ ምስ ገበርካ ድማ ንስኻን ንብረትካን ስድራኻን ከዓ እንታይ የድልየካ? ውሕስነት የድልየካ። ስለዚ ገለ ትካላት ኪ ፐርሰን ኢንሹራንስ ዝበሃል ነገር ኣሎ። ሓደ ሰራሕተኛ እንተ ደኣ ጎዲሉ ኣብ ሽግር ዝኣትዋ እንተ ደኣ ኮይነን ንሱ ብምጉዳሉ ዝመፅእ ሽግር ክሽፍና ላይፍ ኢንሹራንስ ይገብራ። ስቲል ዋላ ንቢዝነስ ኦነርስ ከማን ኣገዳሲ እዩ። ባይ ኤንድ ሴል ኣግሪመንት መብዛሕትና ሰባት ኣብዚ ዓዲ ብፍላይ ዘለና ብግሩፕ ኢና ንሰርሕ፣ ብሽርክነት ኢና ንሰርሕ። ብሽርክነት ምስራሕ ፅቡቅ ነገር እዩ። ንኣብነት ኣነን ኦኪን ሓደ ሪቴል ስቶር እንድሕር ኣለና ኮይኑ ክልቴና ኢና ንውንኖ። ስለዚ ወይ ኣነ ወይ ንሳ እንተ ደኣ ብሞት ተፈሊና እንታይ ማለት እዩ? ስድራይን ስድራኣን ክፀባፀቡ ኣለዎም። ኣብ ኢንቨንትሪ ትኣቱ፣ ኣብ ኢንቨንትሪ ኣቲኻ ዘይምትእማን ይመፅእ፣ ናይ ቤት ፍርዲ ኮለል መለል ይመፅእ፣ ብዙሕ ነገራት ክህሉ ይኽእል እዩ። እንታይ ክትገብሩ እዩ ዝግባእኩም? እቲ ቢዝነስ ባዕሉ ንክልቴና እንድሕር ደኣ ገዚእልና ግን ላይፍ ኢንሹራንስ እንተ ደኣ ኣለና ኣብ ውዕልና እንታይ ኢና ንገብሮ? እንተ ደኣ ኣማኑኤል ብሞት ተፈሊኻ እንታይ ትገብር? ነታ ላይፍ ኢንሹራንስ ትህበካ ረብሓ ሒዙ ስድራኻ ይእለየለይ፣ ኣነ ከዓ ቢዝነስ ይቕፅል። That's the agreement ኩሉ ግዜ። ስለዚ ውሑስ ዝኾነ ቀፃልነት ዘለዎ እንተ ደኣ ክንገብር ኮይና እዚ ዓይነት ላይፍ ኢንሹራንስ ከም ዘሎ ፈሊጥና ኣብ ትግባር ክንኣቱ ኣለና ማለት እዩ። እዚ ንዓበይቲ ትካላት ይኹን ካልእ ኤግዜኪቲቭ ቦናስ ፕላን ዝበሃል ንሳተን ከይተረፈ ይጥቀማሉ እየን። ሎን ኮላተራል ከዓ ላይፍ ኢንሹራንስ ዘለዎ ሰብ ዝያዳ ክሬዲቢሊቲ ኣለዎ። ባንክታት ልቓሕ ክህባኹም ከላ ነቲ ላይፍ ኢንሹራንስ መንገዲ ተጠቂምካ ክሳብ ክንደይ ልቓሕ ክትረክብ ትኽእል ምስ ዝተፈላለየ ፋይናንሻል ኢንስቲቱሽንስ ክትዛረብ እንተ ደኣ ኮይንካ ዓቕሚ ኣለካ ማለት እዩ። ስለዚ እዚ ብምልኡ ስጋብ ቢዝነስ ዝኸደ ጠቕምታት ኣለዎ። እቲ ካልእ እንታይ እዩ? ካብዚ ቀፂልና ንሪኦ ኸ ሻድሻይ ኢስቴት ፕላኒንግ። ኢስቴት ፕላኒንግ ዝበሃል እንታይ ማለት እዩ? ኩሉ ግዜ ዘለካ ትሕዝቶ ከተዕብዮ ትኽእል ኢኻ። ክዓቢ ምኽኣሉ ጥራሕ ግን እኹል ኣይኮነን። ክዓቢ ምኽኣሉ ጥራሕ እኹል ኣይኮነን። ሓደ መዓልቲ ገዲፍካዮ ክትከይድ ኢኻ፣ ሒዝካዮ ትኸይድ ነገር የለን። ገዲፍካዮ ክትከይድ ከለኻ ናብ ስድራኻ ክሓልፍ እንከሎ ዝኾነ ተሻማዊ ኣካል ኣሎ ድዩ? ንዕኡ ንምስላጥ ገንዘብ ክሓተካ ድዩ? ናብ ስድራኻ ትራንስፈር ክትገብሮ ከለኻ እዚኦም ብምልኦም መስርሓት ኣብ ግምት እቲኻ ክትከይድ ስለ ዘለካ እንታይ ኢኻ ትገብር? ኢስቴት ፕላኒንግ ክህልወካ ኣለዎ ግቡእ። ኣብ ዓድና እንታይ ትብል ዘረባ ኣላትና? ኣፍ ርክቡ ትበሃል ኣላ። ኣፍ ከተርክብ ከለኻ መቸም ኣፉ ስለ ዘርከብካዮ ኣቦኻ ወይ ኣዴኻ ይምለስ ማለት ኣይኮነን። እንታይ ኢና ንገብር? ዕዳ ከይህልዎ ወይ ከዓ ንብረት ከይህልዎ ወይ ድማ ዘለዎ ንብረት ብኸመይ መንገዲ ክመቓራሕ ከም ዘለዎ ኣካዊኑ ክኸይድ ኢኻ እታ ናይ መወዳእታ ቃል ክትረክብ ትኸይድ። እዚ ድማ ናይ ቃል እዩ። ኣብዚ ግን ናይ ፅሑፍ ኢኻ ትኸይድ። ፅሑፍ ተዘይብልካ ኩሉ ነገር ምስቅልቅል እዩ ዝወፅእ ኣብዚ ዓዲ ዘለናዮ። ብፍላይ ድማ ኣብዞም ስደተኛታት ዘለና ኩሉ ግዜ እንታይ ክንገብር ኣለና? ኢስቴት ፕላኒንግ ኣብ ኩሉ ነገር ኣገዳሲ እዩ። እዚኣ ክትገብር ኢልካ እንድሕር ከይድካ ቀዳማይ እቲ ክኢላ እንታይ እዩ ዝሓተካ? ነዘን ነገራት እዚኣተን እንዲኻ ተማልእ ዘለካ። ተቐዳመይቲ ዝሓታ ዘሎ እንታይ? እኹል ዝኾነ ላይፍ ኢንሹራንስ ፕሮቴክሽን ክህልወካ ኣለዎ። እዚ ካልእ ነገራት እዚ ከዓ ከተማልእ ክትክእል ኣለካ ይብለና ኣሎ። ስቲል ላይፍ ኢንሹራንስ ክሳብ ክንድዚ ኣገዳሲ። ኣብዚ ከድካ ከድካ ላይፍ ኢንሹራንስ ልክዕ ከም ኦክሲጅን እንታይ ኣገዳሲት ምዃንና ክንፈልጥ ክንክእል ኣለና ማለት እዩ። ክሳብ ክንድዚ ኣገዳስነት ኣለዋ። ምክንያቱ ላይፍ ኢንሹራንስ እንተዘይብለይ ኩሉ ነገር ዋላ ናይ መስርሕ ቤት ፍርዲ ኣብ ዝሓለፈ ናይ ካሽ ኣፕ ወናኒ ድሕሪ ምሟቱ ኣስታት 10 ሚልዮን ዝኸውን ኣሴት ከለዎ እቶም ስድርኡ ነቲ ናቱ ኣሴት ናትና ክብሉሲ ክሌም ክገብሩ ነይሮም። ናብ ቤት ፍርዲ ክኸዱ ተደኣ ኮይኖም ገንዘብ ስለ ዘይነበሮም ኣብ ጎፋንድሚ እንታይ ገይሮም ማለት እዩ? ኣብ ጎፋንድሚ ወፂኦም ኣብኡ ኣለኩም ኣብቲ ረኣይዎ ኣብቲ ሚድያ ንቤት ፍርዲ መስርሕ ዝኸውን ገንዘብ ደሊና ሲ ሓግዙና ኢሎም ናይ 50,000 ጎፋንድሚ ሓገዝ ሓቲቶም። ሃፍታማት እኮ እዮም ኣለዎ እኮ 10 ሚልዮን ካባይን ካባኹም ዕፅፍታት ኣለዎ፣ ግን ኣይተጠንቀቐን። ስለዚ ላይፍ ኢንሹራንስ ንመን የድልዮ? ንኩሉ፣ ብፍላይ ከዓ ነቶም ቢዝነስ ዘለኩም ከዓ ዝያዳ የድልየኩም ማለት እዩ። ፅባሕ ንሓንቲ ስድራ ቤት ኣብ ጫውጫውታ ወይ ከዓ ኣብ ምጥርጣር ኣይትእትውዋ። እቲ ካልእ መንገዲ ላይፍ ኢንሹራንስ ኩሉ ግዜ ፍሌክሲብል እዩ ከም ሴቪንግ ፕላን። ተደልየ ንሪታየርመንት ክጥቀመሉ ይኽእል እየ፣ ተደልየ ከዓኒ ንሴቪንግ ፕላን ክጥቀመሉ ይኽእል እየ። ጃስት ሴቪንግ ናተይ ኣብኡ ክኸውን ክመርፅ ይኽእል እየ። ንቸኪን ኣካውንተይ ንሴቪንግ ኣካውንተይ ተኪኡ ክኸይድ ከም ዘለዎ ገይረ ክኸይድ ይኽእል እየ። ካብኡ ሓሊፈ ግን ናይ ደቀይ ላይፍ ፕላን ክገብረሉ ይኽእል እየ። ሓንቲ ነገር ሓዙ፣ 100 ብንግሆ ዝሃብካያ ንወድኻ ወይ ከዓ ንጓልካ ኩሉ ግዜ ኣብ መፃኢ ናብ 18,000 ኣቢላ ክትቅየር ትኽእል። እዚ ድማ ናይ ኮምፓውንድ ኢንተረስት ሓይሊ የርእየና ማለት እዩ። ብኮምፓውንድ ኢንተረስት ስለ ዝሰርሕ ኩሉ ግዜ ኮምፓውንድ ኢንተረስት እንተ ደኣ ፈሊጥካዮ ሎሚ ዘቐመጥካዮ ገንዘብ ድሕሪ ክንደይ ዳብል ከም ዝኾነልካ ኢኻ ትፈልጥ ማለት እዩ። ስለዚ ረኣይዎ ሞቲ ፍልልይ፣ ናይ ዌልዝ ፍልልይ ክህልወና ከሎ፣ ናይ ናብራ ፍልልይ ክህልወና ከሎ እኮ ብዘይ ምኽንያት ኣይኮነን። ንሕና መጀመርያ 16 ዓመት ንምሃር፣ ብድሕሪኡ ትምህርቲ ንቕፅል 7 ዓመት፣ ደቂ 25 ገለ ኮይንና ኣለና። ስራሕ ክንጅምር 25 ዓመት እንተ ደኣ ወሲድልና፣ ስራሕ ምስ ኣተና ዘየፅናዕናዮ ባዕልና ደይወሰንናዮ ኣማውንት ወሲዶም ሪታየርመንት ፕላን ኣለኩም ይብሉና። ሽዑ ኢና ንሪታየርመንት ንጅምር። ንሳቶም ግን ደቂ 2 ሰሙን ከለዉ እንተ ደኣ ጀሚሮምሎም ነቶም ደቆም ናይ ላይፍ ፕላን ወይ ከዓ ኮሌጅ ፕላን ኢሎም ሓሲቦም ሴቪንግ ፕላን ናይ ደቆም ካብ 2 ሰሙን ምስ ተወልዱ እንድሕር ጀሚሮምሎም 25 ዓመት ቅድሜኻ ጀሚሩ ኣሎ ሴቪንግ ፕላን። 25 ዓመት፣ 25 ዓመት ከዓ ብውሕዱ ሰለስተ ግዜ ዳብል ክረክብ ይኽእል ማለት እዩ እንድሕር ደኣ ፈሊጥና። ስለዚ ካበየኖት ኢኻ? ካብቶም ኣነ በቃ ሕጊግ ኢለ እንዲ ዓብየ ብፃዕሪ ዓብየ ፈቐድኡ እንዳኸድኩ ከማይ ይኹኑ ኢልና ፕላን ዘይብልና ዲና? ወይ ከምቶም ናይ ኮሌጅ ፕላን እንተ ደኣ ዕዉታት ኮይኖም ኣብኡ ጥራሕ ጠጠው ዝብሉ ዲኻ? ወይስ ንጀነሬሽንስ ክኸይድ ዝኽእል ሓደ ፕላን ኢኻ ትገብር ዘለኻ? ንጀነሬሽንስ ክኸይድ ዝኽእል ፕላን እንድሕር ክትገብር ኮይንካ ኸ እንታይ ሓተካ? ኮፍ ኢልካ ምስ ክኢላታት ተዘራሪብካ እንታይ ክትገብር ትኽእል ኢኻ? ዲዛይን ክትገብሮ ትኽእል ኢኻ፣ ፕላን ክትገብር ትኽእል ኢኻ። ስለዚ ብ7 ዓመት ደይኮናስ ብ70 ዓመት ክትሓስቡ ደልየኩም ኣለኹ። ኣብ ዝኸድኩሞ ደቅኹም ሎማዓንቲ እንድሕር ደኣ ተወሊዶም you put something፣ ገለ ኣማውንት ከነቐምጥ ክንክእል ኣለና ኢልና ክንሓስብ ክንክእል ኣለና። ከምቲ ምስላ ንብሎ ሓጢኣትን ገንዘብን እንታይ እዩ? ተዋህላላይ እዩ። ስለዚ ክውህለል እንተ ደኣ ኮይኑ ንሕና ናይ ገንዘብ ሽግር የብልናን፣ ናይ ዲስፕሊን ሽግር ኣለና፣ ናይ ባህሊ ናይ ልምዲ ሽግር ኣለና ማለት እዩ። ስለዚ እዛ ኢድኩም መጀመርያ ንዓኹም ትኽፈል፣ መጀመርያ ንደቅኹም ትኽፈል፣ ድሕሪኡ ንኻልኦት ከዓ ክትኮኑ ትኽእሉ ማለት እዩ። ስለዚ ላይፍ ፕላን ኢና ክንሓስብ ዘለና። ብዛዕባ ኤጁኬሽን ክንሓስብ ኮና ናይ ደቅና መፃኢ ናይ ደቂ ደቅና ክኸይድ ዝኽእል ፕላን ኣሎ። ብ the same amount of money ሲ ብጀካ በቲ ሓበሬታ ጥራሕ ክትዕወት ትኽእል ኢኻ። ደን መወዳእታ እዚታት እንድሕር ኮይኑ ኣብ መወዳእታ ክትገብሮ ዘለካ እንታይ እዩ? Choose the right plan። ሰብ ኩሉ ናብዚ ኢዱ ውሕዝ ዘሎ እሞኒ ኩሉ ከምኡ ክትከይድ ኣይትድለ። ኣፅኒዕካ ሕሰብ። ኣብዚ ዓዲ እንታይ ዝብል ኣባና learn and grow rich፣ ተመሃር እሞ ዕበ ወይ ከዓ ሃፍትም ንፅባሒት ወይ ከዓ ኣሜሪካን ድሪም ንበር እዩ። ሎሚ ግን Think and Grow Rich ዝበሃል ኣሎ መፅሓፍ ተሪኢኹሞ። ፕላን ግበር እዩ ዝብለካ። ፕላን ግበር፣ ፕላን ግበር። ብፕላን እንድሕር ከይድካ ከዓኒ 50,000 ከተዕግበካ ትኽእል፣ 500,000 ከተዕግበካ ትኽእል። Depends ምስ ናትካ ላይፍ ስታይል። ግን ፕላን እንተጌርካ ዕላማታት ኣለካ። ዕላማ እንተጌርካ ከዓ ኣብ ሂወት ንሱ እዩ ድራይቭ ዝገብረካ ማለት እዩ። ስለዚ choose the right plan። ኣብ መወዳእታ ሲ ዘለኩም ፕላን፣ ላይፍ ኢንሹራንስ ፕላን እንታይ ዓይነት ፕላን እዩ? እንታይ ከም ትደሊ ትፈልጥ ዲኻ? መጀመርያ እንታይ ከም ንደልስ ንፈልጥ ዲና? እንታይ ኢና ንደልና? ላይፍ ኢንሹራንስ ስለ ዝገበርኩስ እንታይ እየ ዝደሊ ዘለኹ? እንታይ እየ ዝፅበ ዘለኹ? ዕላማ ክህልወኒ ኣለዎ። እዚ ድማ እንታይ የጠቓልል? ክንደይ ዝኣክል ካቨሬጅ ትደሊ ክትፈልጥ ክትክእል ኣለካ። እዚ ድማ ብዋጋ ኣይትግዝኡ። 29 ቅርሺ፣ 19 ቅርሺ ንወርሒ ስለ ዝበለና ኣይኮናን ላይፍ ኢንሹራንስ ክንገዝእ ዝግባኣና። ንምንታይ ዕላማ ኢና ክንፈልጥ ዘለና? ንምንታይ ዕላማ ኣገዳሲ እንተ ደኣ ኮይኑ፣ መቸም ሓደ ሓኪም እንተ ደኣ መድሃኒት ኣዚዝልኩም ዋጋ ኣየገድሰኩምን እዩ፣ ድሕነትኩም እምበር ዋጋ ኣይገድሰኩምን እዩ። ስለዚ ንምንታይ ንምዕባስ ኢኻ ትገብሮ ዘለኻ? እንታይ ዓይነት ዕላማ ኣኮምፕሊሽ ንምግባር ትገዝኦ ኣለኻ? ላይፍ ኢንሹራንስ ኣገዳሲ እዩ። ድሕሪኡ ኸ ክንደይ ዝኣክል ኣፎርድ ክትገብር ትኽእል? ኩሉ ግዜ ላይፍ ኢንሹራንስ ከምቲ ደለኻዮ ክትረክብ ኣይትኽእልን ኢኻ። ክብሪ ዘለዎ እንተ ደኣ ኮይኑ ንዕኡ ዝምጥን ነገር እንድሕር ከዓ ደይብልካ ኮይኑ፣ ባጀት ከዓ እኹል ተደይ ኮይኑ፣ ተወሳኺ ኢንካም ጌርካ ገለ ነገር ክትገብር ኣለካ። ተወሳኺ ኣፎርድ ትገብሮ ነገር ክትገዝእ እምበር ኩሉ ግዜ ኣፎርድ ትገብሮ ነገር ረአ ነቲ ካቨሬጅ ካርድ ሰማማዕ ማለት እዩ። What riders or policy features? Riders, policy features ክበሃል ከሎ እንታይ እዩ? እቲ ፖሊሲ ዝጠልቦ ነገራት ኣሎ። ወይ ከዓ ንኣብነት ሓንቲ ፀብሒ ክንሰርሕ ከለናስ እንታይ ንውስኸላ? ቀመማት ንውስኸላ ምሽ? ፃዕዳ ሽጉርቲ፣ ገለገለ ቀመማ፣ ልጫ ገለ ትገብርዋ እንዲኹም። ንምንታይ ኢና ንገብረላ? ወል መልሲ ንዓኹም እያ። ኣብዚ ስለ ዘይርእየኩም ዘለኹ እንታይ ትገብሩ ኣለኹም። ኩሉ ግዜ እንታይ ኢና ንገብር? ቀመማት ክንውስኽ ከለና ከነጥዕሞ ኢልና ኢና ንውስኽ። ሓቀይ ጣዕሙ ክውስኽ። ላይፍ ኢንሹራንስ ናትካ ከዓ ፓወርፉል ክኸውን እንተ ደኣ ኮይኑ እቶም ኣገደስቲ ዝበሃሉ ራይደርስ ከም ዘለውዎ፣ ተወሰኽቲ ክማልኡ ዘለዎም ነገራት ከም ዘለዎ ክትፈልጥ ኣለካ። ንሳቶም ከዓ ኣገደስቲ ምዃኖም ንዓኻ ክትፈልጥ ክትክእል ኣለካ። ካብኡ ብድሕሪኡ እንታይ ንገብር? ላይፍ ኢንሹራንስ ካምፓኒስ ኩሉ ግዜ ኮምፔር ግበሩ። ስርሐይ ስለ ዝሃበኒ ላይፍ ኢንሹራንስ ናይ ስርሐይ ኣለኒ። ኣየናይ ካምፓኒ ድበካ ዘሎ፣ እንታይ ዓይነት ኣለዎ፣ ኩሉ ነገር ከይበልካ ላይፍ ኢንሹራንስ ኣለኒ ኢልካ ክትድቅስ ኣይግባእካን። ምስ ናይ ካምፓኒ ኩሉ ግዜ እዘን ካምፓኒ ምሳና ዘለዋ እንታይ እየን? ልዕሊ 100 ዓመት ዝገበራ ስለ ዝኾና ሓይለ ናብኡ እዩ። ስትረንግዝ ናተን ክሬዲቢሊቲ ሓያል እዩ። ነዊሕ ዓመታት ዝገበራ እየን። በቲ ናይ ካስተመር ሳቲስፋክሽን ድማ ኣብ መጀመርያ ደረጃ ዝስራዓ እየን። ስለዚ ኣሰስ ንግበሮ ፋይናንሻል ስትረንግዝ ናተን፣ ካስተመር ሳቲስፋክሽን ብምሉእ ንረኣዮ። እቲ ፖሊሲ ካበየነይቲ ካምፓኒ ትረኽቦ ኣለካ። ኩለን ካምፓኒታት ናይ ኢንሹራንስ ኩለን ሓደ ማለት ኣይኮናን። እንተ ደኣ ሪኢኹምዎ ኣብ ናይ መኪናኹም ከማን ይፈላለያ እየን። ገሊአን ሊያቢሊቲ ጥራሕ ድህባ፣ ገሊአን ከዓ ፉል ካቨሬጅ ክህባኹም ዝኽእላ ኣለዋ። ዋላ ኣብቲ ናይ መኪና ክንመፅእ ከለና ማለት እዩ። ስለዚ ኣየናይ ዓይነት ካምፓኒ እንታይ ዓይነት ፖሊሲ ክህበኒ ኣለዎ ክንርኢ ኣለና። ላይፍ ኢንሹራንስ ኮት ኩሉ ግዜ ምሕታት ንፍቶ። ናይ መኪና 150,500 ምስ በልኹም ሓንሳብ ምስኡ ናይ ግድን እሱ ጥራሕ ኮይኑ ትኸዱ ኣለኹም። ላይፍ ኢንሹራንስ ከ እንታይ ክትገብር ክትክእል ኣለካ? ክልተ ሰለስተ ምስቲ ናትካ ዕላማ ኩሉ ግዜ ዝኸይድ እንተ ደኣ ኮይኑ ክትፈልጥ ኮት ክትረክብ ክትክእል ኣለካ። ካበየናይ ዝሓሸ ክትረክብ ትኽእል ኮምፔርድ ቱ ነቲ ቤነፊትስ ማለት እዩ። Read the fine print። ፖሊሲኹም ዘይተንብቡ ሰባት ኣለኹም። ላይፍ ኢንሹራንስ ኣለኩም ግን ፖሊሲኹም ኣበይ ከም ዘሎ ዘይትፈልጦ፣ ኢቭን ላይፍ ኢንሹራንስ ፖሊሲ ናትካ ናምበር ንገረኒ እንተ ኢለካ ዘይትፈልጦ ሰብ ኣለኻ። ከምኡ ኣይንኹን። ካብቲ ዘይብሉ ሰብ ደኣ ብምንታይ ንፍለ? ስለዚ እንታይ ኢና ክንገብር ዘለና? ኩሉ ግዜ ፖሊሲኻ እንታይ ውዕል እዩ። ፖሊሲ ክበሃል ከሎ it's contract። ኮንትራት ስለ ዝኾነ እንታይ ዓይነት ኮንትራት ኢኻ ትኣቱ ዘለኻ ምስቲ ካምፓኒ ፈሪምካ ጥራሕ ምኻድ ዘይኮነሲ ኣንብቦ። እንድሕር ደኣ ዘይትፈልጦ ኮይንካ ከዓ ክኢላታት ሕተት፣ ነቲ ኤጀንትኻ ሕተቶ። ልክዕ ከምዚ ኣብቲ ኮሚኒቲኹም ዘሎ ሰብ ዝሓሸ ሰብ ዝሓሸ ኣክሰስ ዘለዎ ሰብ ንገዛ ርእሱ እንታይ እዩ ዝብል ዘሎ ኢልና ክንሓትት ክንክእል ኣለና እምበር ፖሊሲኻ ኣበይ ኣሎ ትስንዱ ኣለኻ ግን እንታይ ዓይነት ፖሊሲ ሒዝካ ኣለኻ ዘይትፈልጦ ነገር ኣሎ። Then know how long the free look period። Free look period ዝበሃል መብዛሕትኡ እዋን 10 መዓልቲ፣ ኣብ ላይፍ ኢንሹራንስ 10 መዓልቲ ኣለካ። ፖሊሲ ደሊቨር ምስ ገበሩልካ ርኢኻ ኣንቢብካ ኣብ መወዳእታ ውሳኔ ፈሪምካ ኮንትራትካ ክትኣቱ ማለት እዩ። ስለዚ ነዚኦም ነገራት እዚኣቶም ኣብ ግምት ኣእቲና ላይፍ ኢንሹራንስ ክንገብር ክንክእል ኣለና። ግበርዎ ጥራሕ ኣይኮንኩን ንብል ኣለኹ። ክትገብሮ እሞ ግድን እዩ። ላይፍ ኢንሹራንስ ክትገብር ግድን እዩ። ግድን እንድሕር ደኣ ኮይኑ እቲ ግድን ክገብሮ ዝኽእል ነገር ንዓይ ብዘርባሓኒ መንገዲ ይገብሮ ኣለኹ ደ ኣይገብሮን ኣለኹ ናይ ብሓቂ ፎካስድ ኮይነ ኣብኡ ኣተኩሮ ገይረ ክሰርሕ ክኽእል ኣለኒ ማለት እዩ። ድሕሪ እዚ ስለምንታይ ኢና ንብል ከምኡ ንብል ዘለና? ፖሊሲ ኦፕሽንስ ኣለና እንዲ ዝተፈላለየ ላይፍ ኢንሹራንስ ክንብል ከለና ገለ ገለ ኣብዚ እግረ መንገዲ ክሕልፎ ዝኽእል መልእክቲ እንታይ እዩ? ላይፍ ኢንሹራንስን ሄልዝ ኢንሹራንስን በበይኑ እዩ። ላይፍ ኢንሹራንስን ዲስኤቢሊቲ ኢንሹራንስን በበይኑ እዩ። ብዙሕ ዓይነት ኢንሹራንስ እዩ ዘሎ። ላይፍ ኢንሹራንስ ኢና ንዛረብ ዘለና ሎሚ። ላይፍ ኢንሹራንስ ክበሃል ከሎ ኣብ ክልተ ደንበ ምቕልዎ፣ ክልተ ደንበ ኣለዋ። እዚኣ ሓንቲ ተርም እያ። እታ ካልኣይቲ ከዓኒ ኩለን ትሪእዋን ኣለኹም፣ እዚአን ከዓ ፐርማነንት እየን። ፐርማነንት ቀዋሚ እዩ። ቀዋሚ ንገዛ ርእሱ ክንደይ ዓይነት ትርኢ ኣለኹም? ኣርባዕተ ትርኢ ኣለኹም። እዚ ንሕና እንገብሮ ፕላን መብዛሕትኡ እዋን ኢንዴክስድ ዩኒቨርሳል ላይፍ እዩ። እንታይ ክብለኩም ፀኒሐ? ክዓቢ ካብ 6 ስጋብ 12 ወይ ከዓ ካብ 8 ስጋብ 12 ይዓቢ፣ ፅቡቅ ሪተርን ኣለዎ። ፖሊሲ ኩሉ ግዜ እንታይ ኣለዎ? ንኢንቨስትመንት ክስዕር ዝኽእል፣ ነቲ ኣብ ስቶክ ማርኬት ዝኸይድ ዘሎ ኢንቨስትመንት ክስዕር ብዝኽእል መንገዲ ይኸይድ። ታክስ ፍሪ ደዝ ቤነፊት ኣለዎ። እንደገና ካሽ ቫልዩ ኮምፖነንት ድማ ካሽ ቫልዩ ኣለዎ። ድሓር ድማ እቲ ፕሪሚየም ናቱ ክትረክብ ከለኻ ማክሲማም፣ ክትስእን ከለኻ በቲ ዝተሓተ እንዳኸድካ ፍሌክሲብሊ ኣጃስት ክትገብሮ ትኽእል ፔመንት ኣለዎ። ስለዚ ምዛ ተርም ንሪኣ ዘለና እንታይ ፍልልየን? ካሽ ቫልዩ የብላን ተርም፣ ኤክስፓየር ከዓ ትገብር፣ እታ ዝለዓለት ከዓ ስጋብ 30 ዓመት ኢኻ ትኸይድ ማለት እዩ። ስለዚ ፖሊሲ ኦፕሽንስ እንታይ ዓይነት እዮም ዘለዉ ኣብቲ ማርኬት፣ ኣነ ኸ እንታይ እየ ዝደሊ ዘለኹ እሞ ነቲ ናተይ ድሌት ዘማልእ ሲ ኣየናይ ኣሎ ኢለ ክፈልጥ ክኽእል ኣለኒ ማለት እዩ። ምክንያቱ ዝተፈላለየ ፖሊሲ፣ ብዙሕ ዓይነት ፖሊሲ ስለ ዘሎ ማለት እዩ። ሆፕፉሊ ስጋብ ሕጂ ደሓን ንህሉ ንኸውን። ካልእ መሰረታዊ ዝገብሮ እንታይ? ሰብ እንድሕር ደኣ ክነብር ኮይኑ እንታይ የድልዮ? ክዳን፣ መንበሪ፣ ምግቢ የድልዮ፣ ማይን እኽልን የድልዮ። እዚአን እተን መሰረታዊ ደድልያኹም። ሕጂ ንሕና ንብል ዘለና እንታይ ኢና ንገብር ዘለና? ነዚአን ምስ ዓፀኻ ገንዘብ ክተርፈካ ከሎ ስጋብ ኢመርጀንሲ ፋንድ እኹል ዝኾነካ ናይ 3 ወርሒ ወፃኢታትካ ስጋብ ትሽፍን ዴቨሎፕ ግበሮ። ካብኡ ንኔው ዘሎ ግን ኣብ ባንክ ኮፍ ኢሉ ንዓኻ ስለ ደይሰርሓልካ ዘሎ ጥበበኛ ኮይንካ ከምዚ ዓይነት ሎንግ ተርም ፕላን ብምግባር፣ ዲስፕሊን ብምግባር፣ ኩሉ ግዜ ኮንሲስተንትሊ እንተ ደኣ እቲ ዝሓለፈ 20 ዓመት ዝሓለፍካዮ ከምኡ ተትኸይድ ነርካሲ ከመይ ምኾንካ? ስለዚ እንታይ ከሲርካ ኣለካ ኢልና ኢና ንዛረብ ዘለና። ከምኡ ከይድገም ሕጂ ኩላትኩም ሓደ ሕቶ ዝሓተኩም እንታይ እዩ? ክሳብ ሕጂ ዝሰራሕኩሞ ስራሕ ዋጋ ከፊልኩም 50,000፣ 100,000፣ 150,000 ዘእተኹም ኣብ ዓመት ኣለኹም። 20 ዓመት ብኸምኡ እንድሕር ሰሪሕካ ሕጂ ንገዛእ ርእስኩም ፈትሹ። ካብዚ ናይ 20 ዓመት ዝሰራሕካዮ ክንደይ ፐርሰንት ሴቭ ጌርኩም ኣለኹም እንተኢለ መብዛሕትና ወይ 0 ወይ ከዓ ካብ 5 ፐርሰንት ንላዕሊ እውን ኣይከውንን እዩ ማለት እዩ። ምክንያቱ ገና ዘይገበርናዮ ንሕና ብሓይሊ ሃርድ ወርኪንግ ፔይስ ኦፍ ኢና ንፈልጥ። ኣብ ክልተ ሰለስተ ስራሕ እንዳሰራሕካ ሰልድኻ ግን ነቶም ዝሰርሕሉ ትድርብየሎም። ኣብዚ ዓዲ ዝበሃል ብሂል እንታይ? ኩሉ ግዜ ኣብ ናይ ካፒታሊስት ሃገራት ኢንተረስት ነቨር ስሊፕስ፣ ማኒ ነቨር ስሊፕስ ዝበሃል ነገር ኣሎ። ኢንተረስት ኩሉ ግዜ እንታይ ኣይከውንን እዩ፣ ኣይድቅስን እዩ። እስኻ ግን ሰብ ኢኻ፣ 24 ሰዓት ክትሰርሕ ኣይትኽእልን ኢኻ። ኢንተረስት ግን ኩሉ ግዜ ክገዝእ ዝኽእል፣ ስለዚ ኩሉ ግዜ ኢንተረስት ክገብር ዝኽእል ገንዘብ ግን ኣብ ባንክ ኮፍ ኣቢልካ ኣለኻ፣ ኣይትሓሰብ። ስለዚ ናብኡ ክትዓቢ ክትፍትን ከለኻ መጀመርያ ነዚኦም መሰረታውያን ነገራት እንታይ ግበር? ኣውሕስ ንብል ኣለና። ፋይናንሻል ሴፍቲ ክህልወካ ክእል ኣለዎ። ናይ ኢመርጀንሲ ኣውሒሰ ክትብል ክትክእል ኣለካ። ምክንያቱ 47 ፐርሰንት ካብዞም ኣዳልትስ ጥራሕ እዮም ናይ 3 ወርሒ ኤክስፐንስ ከርእዩ ዝኽእሉ እምበር መብዛሕትኡ እቲ 53 ፐርሰንት 3 ወርሒ ዝኸውን እውን የብሉን ማለት እዩ። ስለዚ ከምዚኦም 53 ከይንኸውን ንሕና ናይ 3 ወርሒ ስጋብ 6 ወርሒ እንተ ደኣ ስራሕካ ስፐሲፊክ ኮይኑ ስፔሻላይዝ ዝገበረ እንተ ደኣ ኮይኑ ስራሕ ክትሰርሕ ካልኣይ ወይ ስራሕ ክትረክብ ደሸግረካ እንተኮይኑ ከዓ ስጋብ 12 ወርሒ ትኸይድ። ካብኡ ንኔው ዘሎ ግን ይቀመጥ። እንታይ ትገብር ኣለካ? ብድሕሪኡ ኣኩሙሌሽን ትጅምር። ኣኩሙሌሽን ክትጅምር ከለካ ንሱ ናብ ፋይናንሻል ፍሪደም ክወስደካ እዩ። ስቴፕ ባይ ስቴፕ እዩ። ኩሉ ነናቱ ዝኾነ ደረጃታት ኣለዎ። ንሕና ግን እንታይ ንገብር ኣለና? ነታ ገዛሲ ክንዲ ብመሰረታ ብምንታይ ንኸይድ ኣለና? ብቦሎፎና ንጅምር ኣለና። ሓደ ስቴፕ ነጢርና ኣብዚ ኢና ንሰርሕ ዘለና። ኣብዚ ፋይናንሻል ፍሪደም ክህልወና ኣብ ኢንቨስትመንት ንኸይድ፣ እሞ ከዓ ዘይተዋሕሰ ኢንቨስትመንት ይኸውን፣ እሞ ከዓኒ ባይ ዲፎልት ኢና ንኸይድ። ኩሉ ግዜ እዚ ምስ ዝኸውን እንታይ እዩ? ንሕና ኣብ ሓደጋ ኣለና፣ ስድራና ኣብ ሓደጋ ኣሎ፣ ገንዘብና ኣብ ሓደጋ ኣሎ ማለት እዩ። That's why we are saying life insurance is the foundation፣ መሰረታዊ ነገር እዩ። ስለዚ በዚ ተገዚእና ክንከይድ ይግባኣና። እሞ እዚ ኩሉ እንድሕር ደኣ ኮይኑ ላይፍ ኢንሹራንስ ጥቕሙ ሲ ስለምንታይ እዮም ሰባት ላይፍ ኢንሹራንስ ዘይገዝኡ ዝብል ሕቶ ክመፃና ናይ ግድን እዩ። ላይፍ ኢንሹራንስ ክሳብ ክንድዚ ኢምፖርታንስ ዘለዎ ኮይኑ ዋይ ላይፍ ኢንሹራንስ የብልናን? ስለምንታይ ላይፍ ኢንሹራንስ ቀዳማይ ሰሪዕና ኣብ ኢድና ልክዕ ከምዚ ናይ ፋሚሊ ትራዲሽን ወይ ከዓ ካልቸር ጌርና ዝኾነ ይኹን ኣብ ስድራይ ዘሎ ውሕስነት የብሉን ክበሃል ኣይደልን እየ ኢልና ሲ ብዕላማ ስለምንታይ ኢና ዘይከድና ተልኩምኒ፣ መብዛሕትኡ ሰባት ሓደ ክንደይ ዝኣክል ክኸፍሉ ከም ዝግብኦም ወይ ከዓ ክንደይ ኮስት ከም ዝገብሮም ኣይፈልጡን እዮም። ከም ወፃኢታት ስለ ንሪኦ እቲ ኮስት ክንደይ ኢልና ኢና ንሓስብ ማለት እዩ። ኮስት ኩሉ ግዜ መዓስ እዩ ኮስት ዝኸውን? ቫልዩ ኣብ ዘይትረኽበሉ ግዜ ቀጨውጨው ክብለካ ግድን እዩ። ወይ ከዓ ወፃኢታት ጥራሕ እንድሕር ደኣ ኮይኑ ቀጨውጨው ክብለካ ክእል እዩ። ንህቦ ዘለና ካብቲ ንረኽቦ ዘለና ረብሓ ዝያዳ እንተ ደኣ ኮይኑ ግን ኩሉ ግዜ እንታይ ኢና ክንገብር ዘለና? ኣወራሪድና ክንውስን ክንክእል ኣለና። ካልኣይ፣ unsure how much protection to purchase። ነዚ ክልቲኡ ንሕና ንፈትሓልኩም ኢና። ክንደይ ዝኣክል ፕሮቴክሽን ከም ዘድልየካ ብቁፅሪ ዳይም ናምበር ንብሎ ኣሎ። ናይ ፕሮቴክሽን ክንደይ ዝኣክል ክድልየካ ከም ምዃኑ ብቁፅሪ ነሪአኩም። ካልኣይ ነገር ንዕኡ ከዓ ብክንደይ ክትገዝእዎ ከም ዘለኩም ከዓ ነሪአኩም። መን ኢና? እቶም ኢንሹራንስ ኤጀንትስ ኣብ ነፍሲ ወከፍ ዓለም ዘለና ማለት እዩ። ድሕሪ ኣብ ኤውሮጳ ኣብ ካልእ ኣለኹም እሞ ኢንሹራንስ ናብቲ ሕብረተሰብ ገና ዘይኣተወ እንተ ደኣ ኮይኑ ምስተን ካምፓኒ ኪድ እሞ ባዕልኹም ኣቲኹም ኤጀንትስ ኮይንኩም ህዝብኹም ሓግዙ። ካልእ ዋላ ሓንቲ ነገር የለን፣ ኣማራፂ የለን። ክንዲ ፈሪሖም ጠጠው ድብሉ ብናቶም ሰብ ክሕገዙ ከለዉ ከዓ ዝበለፀ ስለ ዝኸውን ማለት እዩ። እቲ ካልእ ክንሪኦ ከለና እቲ ሳልሳይ እንታይ እዩ? Unsure which products to purchase። ኩለን ግን ክገልፀልኩም ፀኒሐ። እቲ ዓይነት ፕሮዳክት ክትገዝእ ክንደይ ይውደአልካ፣ ክንደይ ከየድልየካ ንዝብል ነዚ ኩሉ መልሲ ፋይናንሻል ኣናሊሲስ ብምግባር ክንደይ ዝኣክል ከም ዘድልየካ ምስ ፈለጥካ ክትገዝኦ ትኽእል ኢኻ ማለት እዩ። ስለዚ ሰባት ዕዉት ዝኾነ ፕላን ክህልዎም እንተ ደኣ ኮይኑ ኣፍልጦኦም ኣብ ምዕባይ ይኸዱ። ሕጂ ረኣይዎ፣ ክቡር እዩ ላይፍ ኢንሹራንስ ዝብል ሰብ ብዙሕ እዩ። ኮምፓሪዝን ኣለና። እዛ መኪና እዚኣ እንታይ ኣለዋ? ኣውቲስታ ዘዋሪ ኣሎ፣ ንሳ ኸ ኣላ። ካብ ክልቲኦም ግን ፕሮባብሊ ኢንሹራንስ ዘለዎ ኣየናይ? እታ መኪና እያ፣ እቲ በዓል መኪና ኣይኮነን። እቲ በዓል መኪና ስድርኡ ኣሰቱ ኣብ ሓደጋ ኣትዩ ኣሎ። ንሳ ግን ሊያቢሊቲ ጥራሕ እንተለዋ ከማን ንካልኦት ሰባት እያ ኣውሒሳ። ሕጂ ረኣይዎ፣ ኣብ ካሊፎርኒያ ኣብ ዘለኽዎ ዓዲ፣ ኣብ ዘለኽዎ ሃገር ትሪእዋ ኣለኹም፣ 2291 ኣብ ዓመት፣ ሚኒማም ከዓ 636 ኣብ ዓመት። እንታይ ማለት እዩ? ንስቴት ሚኒማም ካቨሬጅ ትኸፍል ንናይ መኪና ስቴት ሚኒማም። እንተ ደኣ ኣብ ስቴት ሚኒማም እንታይ ምዃኑ እንድሕር ደኣ ክንዛረብ ኮይና፣ ስቴት ሚኒማም ማለት 15,000 ማክሲማም ደዝ በነፊት ዝኸፍል እዩ። ካብ ሓደ ሰብ ንላዕሊ እንተ ደኣ ኮይንካ ከዓ ክንደይ? 30,000 ማክሲማም። እዚ ፖሊሲ ክንደይ ይኸፍል? 45,000 ጥራሕ እዩ ዝኸፍል ማክሲማም፣ ኣሚን 35,000። ስለዚ እንታይ ንብል ኣለና? ን35,000 ውሕስነት ሲ 636 ኣብ ዓመት ይኸፍል ኣለኹ፣ ወይ ከዓ 2291 ይኸፍል ኣለኹ። ላይፍ ኢንሹራንስ ክንሓስብ ከለና ህይወት ኢና፣ ህይወት ኢና ነውሕስ ዘለና። ከምቲ ዓንተወይ መምህር ደስ በለ ዝበሎ እንታይ፣ ህይወት ኢኻ ተውሕስ ዘለኻ። ብዛዕባ ህይወት ኢና ንዛረብ ዘለና። ህይወት መተካእታ የብሉን። ነቲ ህይወት ኣይኮና ንትከደልና፣ ግን እስኻ ዋጋኻ ንስድራኻ ልዕሊ እቲ እስኻ ትሓስቦ ስለ ዝኾነ፣ ዋጋ ንስድራኻ ናይ ብሓቂ ክቡር ስለ ዝኾነ፣ ዋጋኻ፣ እቲ ሓቀኛ ዋጋኻ ኢና ንህቦም ዘለና ንስድራኻ። በቲ ዘለካ ንጥፈታት ተዓብሶ ዝነበርካ ወይ ከዓ ትሽፍኖ ዝነበርካ ላይፍ ስታይል ምእንቲ ኣብ ሓደጋ ከይወድቕ ናትካ ዋጋ ኢና ንርእየካ ዘለና። ስለዚ ረኣይዎ፣ መጀመርያ ኣወዳት ኮይኖም እንተ ደኣ ናይ 1 ሚልዮን ፕሮቴክሽን ኣለዎም ኮይኑ፣ ወዲ 30 ዓመት ወዲ እንተ ደኣ ተርም ክገብር ኮይኑ፣ ተርም ማለት ኤክስፓየር ዝገብር ኣብ 30 ዓመት ማክሲማም ዘሎ እዩ። ፐርማነንት ከዓ ላይፍ ታይም እዩ። ስለዚ 86 ቅርሺ ንወርሒ ይኸፍል ኣሎ። ከባቢ 1,000 እውን ኣይበፅሐን ዘሎ ማለት እዩ ኣብ ዓመት። ፐርማነንት እንድሕር ኮይኑ ከዓኒ ንኣስታት 35 ዓመት ዝኾን 30 ዓመት ዝኾን ከምዚኣ እንዳገበረ ከይዱ ስጋብ 122 ዓመት ግን ውሕስነት ኣለዎ፣ ፐርማነንት ማለት እዩ። ግን ናይ 1 ሚልዮን ይገብር ኣሎ። ወዲ ጓል 30 ዓመት ጓል እንተ ደኣ ኮይና ተርም ክትገብር ኮላ 69 ቅርሺ ክትከፍል ትኽእል። 591 ከዓ ንፐርማነንት ይወስደላ። እዚ ስጋብ ጓል 100 ዓመት ኣይኮነትን ትኸፍሎ፣ ስጋብ 65 ገይረ የርእየኩም ኣለኹ ማለት እዩ። ወዲ 40 ዓመት ክኸውን ስዳሓን ክፀኒሕ 10 ዓመት ዋላ ብተኣምር ገለ ይንበ ኮይኑ እቲ ሰብሲ ከም ዝፀንሕ 10 ዓመት እንተ ደኣ ፈሊጡ እንታይ ይገብር ኣሎ? ነቲ ዋጋ ናይ ኢንሹራንስ እዩ ዘኽብሮ ዘሎ። 86 ክህቡኻ ዝነበሮም እንታይ ትገብር ኣለኻ? ብ165 ክትገዝኦ ኢኻ ፅባሕ ንግሆ። እዚ እንታይ ንብሎ? The high cost of waiting። ሎሚ ፅባሕ ምባል ዋጋ ይኸፍል እዩ። ፕሮክራስቲኔሽን ኣይጠቅምን ስለ ዝኾነ ናብኡ ኣይንፀጋዕ፣ ኣብኡ ኣይንተሓባእ። ኣብ ዘለኻዮ እዋን ሎማዓንቲ ስለ ዝኾነ እታ ናትካ ሎማዓንቲ ክትገብሮ ዝግባኣካ ጌርካ ስድራኻ ምውሓስ ኣገዳሲ ይኸውን ማለት እዩ። እንተ ደኣ ፊሜልስ ኮይነን ከዓ ካብ 86 ናብ ክንደይ፣ ካብ 69 ናብ 135 ይኸይድ ኣሎ። ነቲ ፐርማነንት ድማ ናብ 930 ይድይብ ኣሎ። ካብ ክንደይ? ካብ 591። ስለዚ ሓደ ሎሚ ብፅባሕ ምባል ካልእ ነገር እዩ። ካልኣይ ኮምፔር ቱ ዋት? ኩሉ ግዜ ትሪእዎ ኣለኹም፣ ተገዲድና ስለ ዝኾንና ግበሩ ስለ ዝበሉና ላይፍ ኢንሹራንስ ኩሉ ግዜ እንታይ ንገብር ኣለና? ሚኒማም 50 ቅርሺ፣ ኣብዚ ከዓ 2200 ድሕሪ ዳ ናብ ክሳይ ጌርና ከዓ ኦልሞስት ናበይ ንኸይድ ኣለና? ኦልሞስት ልዕሊ 100 ቅርሺ፣ ልዕሊ 200 ቅርሺ ንኸፍል ኣለና ማለት እዩ ኣብዚ ከዓ። ስለዚ ንወርሒ ንኸፍል ኣለና ንክንደይ? ን35,000 ካቨሬጅ። ኣብዚ ግን 1 ሚልዮን እሞ ንወዲ ሰብ ንስድራ ንቢዝነሱ ንምውሓስ ን1 ሚልዮን ክንዲ ዝኣክል ጥራሕ ካቨሬጅ ክህልወካ ትረኣ ክኢሉ እንታይ እዩ እቲ ምክንያት ክቡር እዩ ዘብሎ? ላይፍ ኢንሹራንስ ከምቲ ንሓስቦ ኣይኮነን። ዋግኡ ርኢና እቲ ንኸፍሎ ዋጋ ወርሓዊ ዘይኮነሲ እቲ ጥቕምታቱ ርኢና ክንውስን ከዓ ኣገዳሲ ይኸውን ማለት እዩ። ስለዚ ስጋብ ኣብዚ ዝበፃሕናዮ ደረጃ እንተርኢና ላይፍ ኢንሹራንስ ኣገዳሲ ምዃኑ ኩላትና ንጠራጠርን ኢና። ስለዚ እዚ ኩሉ ፍልጠት እዚ ወይ ከዓ እዚ ሎማዓንቲ ዝተምሃርኮ ድሕሪ ምምሃርኩም ላይፍ ኢንሹራንስ ንኸይህልወኩም ዝኾነ ምክንያት ኣሎ ድዩ? ሓደ ክንፈልጦ ዘለና ላይፍ ኢንሹራንስ ኳሊፋይድ ዝኾነ ነገር ሰብ እዩ ዝረኽባ። ምክንያቱ ናይ ሕክምና መርመራ ክትገብር ክትክእል ኣለካ። እተን ትካላት ክቕበላኻ ክኽእላ ኣለወን። ኩሉ ሰብ ዝረኽቦ ማለት ኣይኮነን። ብናይ ጥዕና ሽግር ክንደይ ሰባት ከይረኸብዎ ስቕ ዝበሉ ኣለዉ ማለት እዩ። ስለዚ ኳሊፋይድ እንተ ደኣ ኮይንካ ሲ ላይፍ ኢንሹራንስ ክትገብረሉ ዘይትኽእል መንገዲ ክህሉ ኣይክእልን እዩ። እዚ ሓፈሻዊ ብዛዕባ ላይፍ ኢንሹራንስ እዩ። እቲ ካልእ ኣኒቲ ዝበሃል ቋንቋ ኣለና። ኣኒቲ ማለት በቲ ትግርኛ ክንትርጉሞ ከለና ዓመታውነት ማለት እዩ። ኣኒቲ ካብ ኣኒስ ዝመፀ ናይ ግሪክ ወርድ ኮይኑ ሲ ዓመታዊ ማለት እዩ። ስለዚ እዚ እንታይ እዩ? ኢንሹራንስ ኮንትራክት እዩ። ኮንትራክት ዋላ ኢንሹራንስ፣ ላይፍ ኢንሹራንስ ኮንትራክት እዩ። ኤኒ ኢንሹራንስ ኮንትራክት እዩ። ውዕል ኢኻ ትኣቱ ዘለኻ፣ ምስ ሓደ ትካል ውዕል ትኣቱ ኣለኻ። ስለዚ እዚ እንታይ እዩ ማለት እዩ? ሓደ ላምፕሳም ዝኾነ ንኣብነት ብውርሻ ዝረኸብናዮ ነገር እንድሕር ኣሎ ኮይኑ፣ ወይ እውን ሎማዓንቲ ሎተሪ ተተበፅሓካ ስታይ ምገበርካ? 1 ሚልዮን ተዝህቡኻ ሰንቢድካን ከቢድካን ልብኻ ጠልጠል ክብለካ ደሎ፣ ወይስ ረኺበዮ ኣለኹ ኢልካ ኣብ ገለ ኢንቨስትመንት ኣብ ዘይትፈልጦ ቢዝነስ ኢኻ ትኣቱ ዘለካ፣ ወይስ ንዓኻ ዝጠቅም ሜላ ኣሎ እዩ ክትፈልጥ ክትክእል ኣለካ። ስለዚ ሓደ ካብቲ ንህቦ ሰርቪስስ እንታይ እዩ? ኩሉ ግዜ እንታይ ንገብር? ኣብ ኣኒቲ ላምፕሳም ዝኾነ ዋላ ሓደ ስድራ ቤት ላይፍ ኢንሹራንስ ፀኒሕዎ እንተ ደኣ 1 ሚልዮን ገዲፍሎም ነቶም ስድራ ኣካውና ተዘይክኢሎምሉ መብዛሕትኦም ሎተሪ ዝበፅሖም ሰባት ድሕሪ ቁሩብ ግዜ ባንክራፕት እዮም ዝኾኑ። ስለምንታይ? ኣካውና ገንዘብ ስለ ዘይፈልጥዎ። ስለዚ ኣኒቲ ከዓ ኣለና። ኣኒቲ ዝተፈላለየ ዓይነት ብትካላት እንተሓሲብናዮ ማዕታ ሸሓት ዓይነት ኣኒቲ እዩ ዘሎ፣ ግን ኣብ ሰለስተ ኢና ንኸፍሎም። ሰለስተ ክንከፍሎም ከለና እቲ ቀዳማይ ፊክስድ እዩ። ፊክስድ ክበሃል ከሎ ልክዕ ከምዚ ሲዲ 2% ይብለካ፣ ኩሉ ግዜ 2% ኣለካ። ካልእ ዕዳጋ እንታይ ይኹን ኣይገድሰካን እዩ። እቲ ካልኣይ ቫሪያብል ኣኒቲ ይበሃል። ቫሪያብል ድማ ልክዕ ኣብ ዕዳጋ ዝተመርኮሰ እዩ። ዕዳጋ ሓፍ ክብል ከሎ ወይ ክብል ለጠቕን እንድሕር ኣሎ ይምልከተካ እዩ። እዚ ድማ መብዛሕትኡ እዋን ፊስ ስለ ዘለዎ እንታይ ይኸውን? ተመራፂ ኣይገብርዎን ገለገለ ሰባት። ገሊኦም ከዓ ሓደጋ ሪስክ ወሲዶም እንታይ ክገብርዎ ይኽእሉ እዮም፣ ከተግብርዎ ይኽእሉ እዮም። እንተ ሳልሳይ እንተሪእና ግን ኢንዴክስድ፣ ፊክስድ ኢንዴክስድ ኣንተ ወይ ኢንዴክስድ ዩኒቨርሳል ላይፍ ኢለ፣ ሕጂ ከዓ ፊክስድ ኢንዴክስድ እየ ድብል ኣለኹ። ኢንዴክስድ ዝኾነ ኣካውንት ብምንታይ እዩ ዝኸይድ? ዝለዓለን ዝተሓተን ክትረኽቦ ዝግባኣካ ኣሎ። ዝተሓተ 0 ኢኻ ትረክብ፣ ዝለዓለ ከዓ 15፣ 12፣ 13፣ 11፣ 10 ክንድዚ ኢኻ ትረክብ ኢሉ ቢትዊን ካፕ ዝሰርሕ ዓይነት ኣብ መንጎ ክልተ ነጥብታት ክሰርሕ ዝኽእል ኢንዴክስድ ስትራቴጂ ንብሎ ኣብ ላይፍ ኢንሹራንስ ይኹን ኣብ ኣኒቲ ብከምዚ መልክዕ ስለ ዝሰርሕ ዕዳጋ ክወድቕ ከሎ ኣይምልከተካን እዩ። ዕቤት ከሎ ግን ክዓቢ እዩ ዝብለካ ዓይነት እንድሕር ርኢና ነየናይ ትኾኑ ኣለኹም ማለት እዩ? ነቲ ሳልሳይ ሰብ ትኾኑ ኣለኹም ማለት እዩ። ሕጂ ነቲ ሪስክ ከይወሰደ ትርፊ ዝገብር ትኾኑ ኣለኹም ማለት እዩ። ስለዚ እዚ ከዓኒ ሓደ ከም ኣማራፂ ከዓ ክንወስዶ ንኽእል። ላይፍ ኢንሹራንስ እንድሕር ደኣ ኳሊፋይድ ክንከውን ዘይክኢልና ኢንዴክስድ ኣኒቲ ድማ ከም ምርጫ ከዓ እዞም ክልተ ነገራት ኢና ንሕና ሕጂ ካብቲ ዘለናዮ ትካል ኣነ ዕቕቢት ካልኦት ምሳና በዓል ሃና ኣብ ዝተፈላለየ ስቴትስ ኣለዉ፣ ከምኡውን ኣብ ኮሎምበስ ኣለዉ ብፆትና። እዚኣቶም ኩላትና ብምንታይ ኢና ንሰርሕ? ብላይሰንስ ጌርና ልክዕ ከምዚ ኢና ንሰርሕ ማለት እዩ። ስለዚ ኣብዚ ዘለኹም ሃገር ነቲ ናትና ኮሚኒቲ ንምሕጋዝ ባዕልኹም ኤጀንትስ ኮይንኩም ኣብቲ ኢንዳስትሪ ክትኣትዉ ዓብዪ ኦፖርቹኒቲ ኣሎ። በቲ ሓደ ወገን ከዓኒ ንዓኻትኩም ንገዛ ርእስኹም ከዓ ውሑስ ዝኾነ ነገር ትኸዱ። ስለዚ እዚአን ተን ክልተ ኣገደስቲ ዝኾና ነጥብታት ክትመሃርወን ከለኹም ላይፍ ኢንሹራንስን ኣኒቲን ጥራሕ ደይኮነሲ እቲ ኢንዴክስድ ስትራቴጂ ኣብ ልብኹም ክኣቱ ኢና ንደሊ ንሕና ማለት እዩ። ምክንያቱ ኩሉ ግዜ ንወፍሪ፣ ንኩሉ ግዜ ንስራሕ፣ ንፃዕሪ ድልዋት ኢኹም። ግን ፕሮፌሽናልን ኣካደሚካልን ምዕዋት ማለት ብዘይ ፋይናንሻል ኤዱኬሽን ክትዕወት ስለ ዘይትኽእል እዚ ሳልሳይ ነገር ኢና ንምልኣልኩም ዘለና። ኣብዚ ኩሉ ግዜ ብመሰረታዊ ትምህርቲ ትመሃርዎ ምስ መምህር ደስበለን ካልኦት መሳርሕቱን ተወሳኺ ንዕኡ ዝትክእ ኣይኮነን፣ ተወሳኺ ኮይኑ ሳፕሊመንት ዝኸውን እሞ ፅባሕ ንግሆ ዕዉታት ኮይንኩም ሓደ ውሑስ ዝኾነ ነገር ክትገብሩ ተደኣ ኮይንኩም ነዚ ክንገብር ይግባኣና ማለት እዩ። እቲ ካልእ ካብቲ ተጠቒሱ ዝነበረ ኣብቲ ፍላየር እንታይ እዩ? 21 ክፍለ ዘመን ከመይ እዩ? 21 ክፍለ ዘመን እንታይ እዩ ዝብል እቲ ፕሪንስፕል? ኣብ ዲስትሪቢሽን እዩ ዘለና። እቲ ሰውራ ናይ ሎሚ ኣብ ዲስትሪቢሽን እዩ። ትካላት እኹል ፍርያት ኣለወን፣ ግን ናብ ሰብ ክበፅሕ ደለና ኣለዋ። ናብ ሰብ ክበፅሕ ተደሊኻዮ ከዓኒ እንታይ ኢኻ ትገብር? ሰብ ኣድልየካ፣ ብሰብ እዩ ዝስራሕ። ስለዚ ናይ 21st century business model እንታይ ድብል? Help people become best clients of themselves። ንሕና ክላየንትስ ኢና ናይቲ ትካል ናይቲ ዘለናዮ። ኣነን ኦኪን ናትና ፕላን ናይ ደቅና ናይ ኮሌጅ ናትና ላይፍ ኢንሹራንስ ፕላን ብኡ እዩ። ስለዚ ኣነ ዝገበርክዎ እየ ግበርዎ ዝብል ዘለኹ። ስለዚ ኣነ ዝገብሮን ዝኸዶን ዘለኹ መንገዲ ክፈልጥ ዝገበረኒ ዓይነት ትምህርቲ ስለ ዝኾነ እዚ ከመይ ጌርና ኢና ናባኹም ነሕልፎ ዘለና? መጀመርያ ንኣብነት መምህር ደስበለ እንድሕር ኣምፅኤዮ እንታይ እየ ዝገብር ዘለኹ? ሰርቪስ ይህቦ። ሰርቪስ ክህቦ ከለኹ እንታይ እየ ዝገብር? ክሌንት ኤክስፔሪየንስ ህቦ፣ ተመክሮ ከም ክሌንት ኮይኑ ነዚ ናትና ሰርቪስ ከመይ ገይሩ ይጥቀመሉ። ብድሕሪኡ ፋይናንሻል ፕላን ክህልዎ እዩ። ድሓር ኣፕሊኬሽን ፕሮሰስ ሓሊፉ ኳሊፋይድ ተተባሂሉ ፒስ ኦፍ ማይንድ ይህልዎ፣ ምክንያቱ ፕላን ኣለዎ፣ ናበይ ከም ዝበፅሕ ይፈልጥ እዩ። ጃልባ ክትህልወካ ከላን ባዕልኻ ሓንቢስካ ክትከይድ ከለኻን በበይኑ እዩ። ጃልባ እንተላ ኩሉ ነገር ሙሉእ ኣሎ፣ ኩሉ መሳርሒታታ ሴት ኣፕ ጌርካ ኣለኻ። ኣትሊስት ካብቲ ብኣካል ትኸዶ ደኺምካ እውን ኣብ መንገዲ ኮፍ ኣይትብልን ኢኻ። መሳርሒ ኣለኩም እንታይ ማለት እዩ? ፕላን ኣለኩም። ፕላን ከዓ ኩሉ ግዜ እንታይ ማለት እዩ? ውፁእ ነገር እዩ። ድሕሪ ደኣ ፕላን ናይ ብሓቂ ክሊር ኮይኑ ዘይተገልፀ ኮይኑ ክሳብ ክንደይ ሓደጋ ከም ዘለዎ ካልእ ክነገረኩም ኣይክእልን እየ። GPS ኣጥፊእኹም ናብ ዝደለኹሞ ኪዱ። GPS ኣጥፊእኻ ናብ ዝደለኻዮ ኪድ። ኣትሊስት ሓንቲ ኤግዚት እንታይ ክትገብር ኢኻ? ተጋጊኻ ክትወፅእ ኢኻ። ኣትሊስት ሰጋእ መጋእ ክትብል ኢኻ ማለት እዩ። ሕጂ ፕላን ምህላው ምስ መሃርናዮ ነዚ ምስ ሓለፎ ኣሃ ምስ ዝብል እንታይ ይገብር? ወል ካብቲ ናይ ቀደም ቴንኪዩ ንብለካ ጊፍት ካርድ ንሰደልካ ሲ ንዓ እዛ ዘለኻ ተመክሮ ናይ ብሓቂ ሕጉሳትካ ትረኣ ኮይና ላይሰንስ ግበር ምሳና እሞኒ ሼር ግበር ናትካ ስቶሪ ናትካ ተመክሮ ሰባት እንዳካፈልካ ኢንሹራንስ ኣፕሊኬሽን ፕሮሰስ እንዳሓገዝካዮም ነዞም ሰባት ካብተን ትካላት ኮሚሽን እናረኸብካ ኣታዊ ግበር። ካበይ እቲ ማርኬቲንግ ባጀት እዩ ዝኸፍለና ንዓና። ሎማዓንቲ ኣብ ዩጋንዳ ዘለኻ፣ ኣብ ኢትዮጵያ ዘለኻ፣ ኣብ ዓዲ ዘለኻ፣ ዝተፈላለየ ኣብ ኤውሮጳ ዘለኻ ትሳተፍ ዘለኻ፣ ኣውስትራልያ ክትህልዉ ትኽእሉ፣ ኣብ ኣሜሪካ ክትህልዉ ትኽእሉ፣ ካናዳ ግዜ ክነጥፍኣልኩም ከለና እቲ ናይ ኮሚኒቲ ኮንትሪቢሽን ገዲ ተሪፉሲ ዋላ ከም ሰባት ግዜ ክንክፈል ኣለና ንንብል ነርናስ ካባኻትኩም ቻርጅ ንገብሮ ነገር የለን ነፍሲ ወከፍ። ስለዚ እንታይ ንገብር ኣለና? ማርኬቲንግ ባጀት ኣለወን። ሎሚ ዩቲብ ክትሪኦ ከለኹም እታ ቀዳመይቲ ትፀልዋ እንታይ እያ? ኣድ እያ። ስኪፕ ኢኹም ትብልዋ ኩሉ ግዜ። ነዛ 2 ደቂቕ ዓቕሊ ስኢኑ ኣሎ ሰብ። ዓቕሊ እንድሕር ስኢኑ ኣሎ ሰብ ብኸምኡ ዓይነት ዝመፅእ ማርኬቲንግ ስለዘየለ ተን ትካላት ተረዲእወን ንዓና ልኢኸንን ነቲ ማርኬቲንግ ዝገብርኣ ዘለዋ ካልእ ቋንቋ የብሉን። ስለዚ ቤስት ክሌንት ናይ ገዛእ ርእስኻ ክትከውን እንተ ደኣ ደሊኻ መጀመርያ ፍለጦ፣ ድሕሪኡ ኣብ ትግባረ ኣብቲ ማዕበል ኣቲኻ ከም ተወሳኺ እንታይ ትገብር? ተወሳኺ ኣታዊታት ክትገብር ትኽእል። ስለዚ ንሕና ብመሰረቱ እንታይ ጌርና ኣለና ማለት እዩ። ስለዚ ንሕና መጀመርያ እምነትኩም ኣብቲ ንሕና ንሰርሖ ስራሕ፣ እምነትኩም ኣብቲ ትገብርዎ፣ ናትኩም ኮንፊደንስ ክዓቢ እንታይ ጌርና ኣለና? ክሌንት ኤክስፔሪየንስ ሂብናኩም ኣለና። ኣብቲ ካልኣይ እንታይ ጌርና ኣለና? ሽዑ ናትኩም ፋሚሊ ፕሮቴክትድ ክኾን ኣሎ። ምክንያቱ ፌዝ ዝኣመንካሉ ኢኻ ንስድራኻ ተምፆ፣ ይጠቕመኒ ዝበልካ ኢኻ ናብቲ ስድራኻ ትወስዶ። ደሓርከ ድሕሪ እዚ ኣብ ፋይናንስኩም ከዓ ስርሑ ንብል ኣለና። ፋይናንስኩም ምዕሩይ ብዝኾነ መንገዲ፣ ዕዉት ብዝኾነ መንገዲ ኪዱ። ደሓር ፊትነስ ኣብ ኩሉ ነገር ፐርሰናሊ ዴቨሎፕ እንዳገበርኩም እንዳተምሃርኩም ማስተር ማይንድ እንዳገበርኩም ዝኾነ ነገር ፊት ኩኑ። ዕበ ብቕዓት ይሃለኻ። ምክንያቱ ናትካ ዕቤት ካብቲ ናትካ እንታይ ካብቲ ናትካ ውልቃዊ ብቕዓት ሓሊፉ ክኸይድ ኣይክእልን እዩ። ንኩሉ ነገር ከተመሓድር ተኮይንካ ፐርሰናሊ እንዳዓበኻ ክትከይድ ኣለካ። እንድሕር ደኣ ክትዓቢ ዘይከኣልካ እንታይ ትከውን ኢኻ? ኩሉ ግዜ ክትዕወት ኣይትኽእልን ኢኻ። ኣብ መወዳእታ ድማ ኩሉ ንምንታይ እዩ? እንተ ደኣ ጆይፉል ዝኾነ ላይፍ ክትሕልፍ እንተ ደኣ ኮይንካ ሃቭ ፋን። ነዚኦም ዕዉታት መድረኻት ተሓሊፍካዮም ኣብ መወዳእታ ድማ እንታይ እዩ? እቲ ላይፍ ስታይልካ ልክዕ ከምቲ ንስኻ ዝኾንካዮ ነገር ይኸውን። ናትካ ፋሚሊ ድማ they get what they deserve። ኩሉ ግዜ ስድራኻ እንታይ ይኾኑ ማለት እዩ? እቲ ዝደለይዎ ዕላማ መወዳእታ እንታይ እዩ? ስድራኻ ናብቲ ዝሓሸ ለቨል ካብቲ ንሕና ዝነበርናዮ ዝዓበናዮ ካብቲ ንሕና ንብሎ ዘለና ከርተት ወፃኢ በቲ ንሕና ንደልዮን ንሓልሞን ክኸዱ እንተ ደኣ ኮይኖም ንሕና ክንውፈ ክንክእል ኣለና። ሕጂ ክንሰርሕ ክንክእል ኣለና። ክንሰርሕ ድሕሪ ደኣ ኮይና ከዓ እንዳተምሃርካ ከምዚ እንዳተሓጋገዝካ ሰባት ናብቲ ዝደለይዎ ንምብፃሕ እንተ ደኣ ሓጊዝካዮም ንስኻ ኣብቲ ዝደለኻዮ ክትበፅሕ ኢኻ ዝብል ኣበሃህላ ኣሎ፣ which is right። ስለዚ ንሕና ንዓኻትኩም ብምሕጋዝ ናበይ ክንበፅሕ ንኽእል እቲ ሕቶ። ስለዚ ከምቲ ዓንተይ ዝገለፅክዎ ንሕና ዛራ ሊደርሺፕ ዴቨሎፕመንት እንታይ እዩ እቲ ናትና ራእይ? ነዚ ሚሊዮነር ክለብ ኣብዚ ዕዉት ዝኸውን ዘሎ ዝተፈላለየ ክኢላዊ ዓቕሚ ዝሓቆፈ ቲምስ ወይ ከዓ ኤጀንሲስ ንዕኡ ጆይን ምግባር እዩ። እቲ ራእይ ሰፊሕ እዩ፣ ክኸውን ከም ዝኽእል ርግፀኛታት ኢና። ምክንያቱ ብዙሓት ቅድሜና ዝገበርዎን ዝገብርዎ ዘለውን ኣለዉ። እቲ ሚሽን ግን እንታይ እዩ? ኩሉ ግዜ ሊደርሺፕ ዴቨሎፕመንት እዩ። ምክንያቱ ፋይናንሻል ኣዌርነስ ሎማዓንቲ ንስኻትኩም ኩላትኩም መራሕቲ ኢኹም። ነቲ ጥቓኹም ዘሎ ሰብ ብሓደ ነገር በሊፅኩም ኣለኹም። ኣትሊስት እንታይ ከም ዘሎ ትፈልጡ ማለት እዩ። ስለዚ እቲ ሊደርሺፕ ዴቨሎፕመንት ክንብል ከለና ላይሰንስድ ዝኾኑ ሰባት ኣብዚ ዓውዲ እዚ የእቲኻ ኣፍልጦ ናይ ላይፍ ኢንሹራንስ ትግባረ ናይ ላይፍ ኢንሹራንስ ክዓቢ ከም ዘለዎ እሞ ፅባሕ ንግሆ ከምቲ ዝበልናዮ ኣብ ጎፋንድሚ ሪላይ ዘይገብር ፅግዕተኛ ዘይኮነ ሕብረተሰብ ክትፈጥር ተደኣ ኮይንካ መብዛሕትኡ ኩሉ ግዜ እንታይ እዩ ዕቤት ካብ ስድራ ካብታ ፋሚሊኣ ትጅምር። ፋሚሊኻ ውሑስ ተደኣ ኮይኑ ፅባሕ ርጉእ ሰብ ኮይንካ ምስ ዝኾነ ሰብ ክትረዳዳእ እትኽእል ፅባሕ ንዕቤት ትሓስብ ክትከውን ስለ ትኽእል ፋሚሊ ኩሉ ግዜ ክሕገዝ ክኽእል ኣለዎ። ናትና ሚሽን እንታይ ብዓብዩ ናይቲ ካምፓኒ ሚሽን no family left behind እዩ። ስለዚ ስድራ ናይ ካልኦት ዓሌታት፣ ናይ ካልኦት ሃገራት፣ ናይ ካልኦት ቋንቋታት ተዛረብቲ እንዳሓገዝና ናትና ስድራ እቲ ናትና ኮሚኒቲ ገዲፍናዮ ክንከይድ ፈቃደኛታት ኣይኮናን። That's why ኣብዚ ትምህርቲ እዚ መፂና እንታይ ንገብር ዘለና መልእኽትና ነሕልፍ ዘለና ማለት እዩ። ስለዚ ኣብዛ ንኸዳ ዘለና ጉዕዞ ነቲ ራእይ ንክንጭብጥ ተኻፈልቲ ክትኮኑ እቲ ኣፍ ደገ ክፉት እዩ። ኣብኡ ኣቲኹም ገዛ ርእስኹም ብምውሓስ ነቲ ንገብሮ ዘለና ጉዕዞ ራእይ ናይቲ ህዝቢ ፅባሕ ንግሆ መፃኢኡ ከተፀብቑ ክትጓዓዝ ተኮይንኩም መጀመርያ ነብስኹም ሓግዙ። ኣብ ዘለኹም ዓዲ ማለት እዩ። ፋይናንሻሊ ኢንዲፐንደንት ክትከውን ሲ ኣሜሪካን ካልእን ካልእን ዝብል ዓዲ ይኮነን ዝፈሊ፣ ኣተሓሳስባኻ እዩ ዝፈሊ። ኣተሓሳስባኻ መረዳእታኻ ናይቲ ትነብሮ ዘለኻ ዓዲ እንታይ ናይ ብሓቂ ፈሊጥካ ዲኻ እቲ ሲስተም ናብ ረብሓኻ ኣውዒልካ ዲኻ እቲ ሲስተም ንሱ እዩ እቲ ቀንዲ እንታይ ደኸውን መምዘኒታት ማለት እዩ። ስለዚ እዚ ናይ ሎማዓንቲ መደብ ከምዚ ይመስል። ዝኾነ ሕቶ እንተ ደኣ ኣሎ ድልዋት ኢና። መምህር ደስ በለ ነቲ ዝገበርካዮ ዕድል ነዚ ከፊትካ ዘለካ መድረክ ናይ ብሓቂ ናብቲ ዝደለካዮ ዕዉት መንገዲ ክወስደካ ዝከኣለና ክንገብር ኢና። ንሕና እውን ብወገነይ እዚኣ ነይራታ ትሕዝቶ። ርግፀኛ እየ ገለ ነገር ረኺብኩምሉ ክትኮኑ። ዋው ዋው ዋው፣ ቴንክ ዩ ኤማ። ናይ ብሓቂ ኩሎም ቴንክ ዩ ዝብሉ እዮም። ናን ኤክስፔክትድ ኣይተፀበናየን። ኤኒወይ ቅድሚ ኣነ ገለገለ ሕቶ ምሕታተይ ናባኹም፣ ሶሪ ዕቕቢት ወይ ገለ ዝምላእ ተሊክሞ? ያ ዝምላእ እኮ ዘይኮነስ ሓንቲ ንእሽተይ ሕቶ ነይራትኒ ንኤማ ቁሩብ ብርህ ክትብለና ማለት እዩ። ብሓፈሽኡ እቲ ዘሎ ትምህርቲ እንቋቑሖናስ ኣብ ሓደ ባስኬት ኣይነቐምጦ እንድያ። ሜክ ሹር ግን ኣብታ ሓንቲ ባስኬት ሲ ላይፍ ኢንሹራንስ ትበሃል ነገር ክትህሉ ከም ዘለዋ እያ እታ ቀንዲ ማለት እዩ። ካልእ ኣብዚኣ ናይ ዝተፈላለያ ላይፍ ኢንሹራንስ ኣለዋ ኣብ ዝመሃርካና ማለት እዩ። እታ ናይ ተርም 90 ገለን ንኸፍለላ ኣብቲኣ ከዓ ሽዱሽተን ገለን ንብል ኣለና። ሕጂ እታ ሽዱሽተን ገለን ተኽፍለና ደላሲ ንነዊሕ ንዘለኣለም ክሳብ ሂወት ዘለና ስለ ካቨር ትገብር ድያ ገለ ዋላ ካልእ ኣድቫንቴጅ ኣለዋ? ኣብኣ ሕጂ ስፍሕ ንእሽተይ ዶ ክትውስኸልና? ዋይ ስሪ። ፅቡቅ ሕቶ እያ። እቲ ዘረኣኽዎ ክፍሊት ወርሓዊ ክፍሊት እንድዩ። ክልተ ነገራት ክንፈሊ ኢለ እየ ምፅአ። እሱ ተርም ክበሃል ኩሉ ግዜ ኤክስፓየር ይገብር። 30 ዓመት፣ 10 ዓመት ዋላ ናይ 15 ዓመት ክትገዝእ ትኽእል ኢኻ። ሚኒማም 10 ዝለዓለ ከዓ 30 ማለት እዩ። ሕጂ ስጋብታ 30 ዓመት ዘላ 86 ቅርሺ እንድሕር ኮይና 86 ኮንስታንትሊ ኢኻ ትኸፍል ማለት እዩ። ካቨሬጅካ ከዓ 30 ዓመት እያ። ንፅባሒቱ ድሕሪ ሓደ ደቂቕ ኤክስፓየር ኮይና ኣላ ማለት እዩ። ካልእ ትገዝእ ኣለካ ወይ ገለ። ሕጂ እዚ ወይ ተርም ግዛእ ወይ ከዓ ፐርማነንት ግዛእ ኣይኮነን እቲ ስትራተጂ። ክልቲኡ ዛሚድካ ከመይ ጌርካ ስጋብ ብሂወት ዘለካ ውሑስ ትኸውን እዩ። ንሕናስ ዲዛይን ኣብ ምግባር ኢና ንሕግዘኩም። የድልየኩም ደይኮንና ንብል ሲ ከም ዘድልየኩም ምስ ፈለጥኩም ሲ ዲዛይን ክንገብር ከለና ሕጂ እንታይ ንገብር መስለኪ? ነቲ ንእዋኑ ዝኸውን ካቨሬጅ ጌርና ክንሓልፎ ንኽእል ንእዋኑ ጌርና፣ ምክንያቱ እሱ ሕስር ስለ ዝብል ማለት እዩ። ነቲ ቋሚ ዝኾነ እሞ ከዓ ዝያዳ ከርባሓና ዝኽእል ከዓ ስጋብ ኣበይ ከምኡ ክንከይድ ንኽእል። ስለዚ እታ 600 ገለን ትብለላ እታ ናይ ዓመት ኣብቲ ናይ ፐርማነንት ዘላ ስጋብ ደቂ 65፣ ምክንያቱ መብዛሕትኡ ሰብ ካብ 65 ንኔው ብዙሕ ኣይሰርሕን እዩ። ስጋብ ኣታዊታት ዘለዎ የዋህልል እሞኒ ክልተ ነገር እያ። ሕጂ ሳ ተገደደ ስጋብ ወዲ 122 ዓመት ላይፍ ኢንሹራንስ ኣለዎ ላይፍ ታይም። እታ ምኽፋል ግን ወዲ 65 ዓመት ምስ ወደአ ምስ ኣቋረፀ ኣይከፍልን እዩ። እቲ ናይ ቀደም እንታይ ነይሩ? ስጋ ወዲ 100 ዓመት እዩ ካቨር ዝገብረካ፣ ስጋ ወዲ 100 ዓመት ከዓ ክትከፍል ክትክእል ኣለካ። እዚ ሆል ላይፍ ንብሎ ማለት እዩ። እዚ ላይፍ ኢንሹራንስ ናይ ዩኒቨርሳል ግን ከም ሽሙ ዩኒቨርሳል እዩ ምሽ? ዩኒቨርሳል ቻርጀር ተለና እንታይ ኢና ንገብር? ተደልየ ኣብ ኣንድሮይድ እትዋ፣ ተደልየ ኣብ ኣይፎን እትዋ ምሽ? እዚ ከዓ ዩኒቨርሳል ከዓ ፍሌክስብል እዩ። እንታይ ኢና ንገብር? ስጋብ ዝደለኽዎ እየ ኣነ ዝኸፍል። ስጋብ ክንድዚ ተኸፊለ ሲ እንታይ ክትገብረለይ ትኽእል እዩ ሕቶ። እሶም ከዓ እንታይ ይብሉ ኣለዉ? ስጋብ ክንድዚ እንድሕር ከፊልካ ስጋብ ዕለት ክንድዚ ካቨር ክንገብረካ ኢና እንድሕር ሞት ኮይኑ ማለት እዩ። እንተ ደኣ ኣይትሕመም ኣይትሙት፣ እንተ ደኣ ናይ ዕድመ በዓል ፀጋ ኮይንካ ከዓ ገለ ኣማውንት ገንዘብ ሴቭ ዝኾነ ኣለካ። ተዛሓተኩም ነይረ፣ እዚ ኩሉ ንመኪና ዝኸፈልኩሞ ኢንሹራንስ ሓደጋ ተዘይፈፂምኩም ሓደ መዓልቲ ክንመልሰልኩም ኢና ተዝብለኹም ክንደይ ምኾነ? መሊኡ እዩ። ሕጂ ኤክስፐንስ እዩ። ሕጂ እንታይ ክሓስብ ዘሎ እቲ ሰብ? ወፃኢ ክትሓስብ ከለካ ኩሉ ግዜ ዋጋ ዕዳጋ ግበር። ዝወሓደ ክትከፍል ወፃኢታት እንድሕር ኮይኑ ሲ ዝወሓደ ግን ነቲ ዘድልየካ ካቨሬጅ እንታይ ትገብር? ዝተፈላለየ ኮት ትረክብ። ይውህለል እዩ ዘሎ ተኢሎምካ ግን ዝከኣለካ ኢኻ ናብኡ ትድርቢ፣ ዝከኣለካ ኢኻ ናብኡ ትድርቢ። ገዛውትኹም ምሽ ማይ ተመናይ ኦኬ። ስለዚ ኩሉ ግዜ ማይ ክህልወኩም እንተ ኮይኑ ፊስቶ ተር ኢሉ ኣሎ ገዛኹም ተወሳኺ ማይ ቡምባ ከላ። ስለዚ እንድሕር ደኣ ቀፃሊ ክህልወኩም ኮይኑ መጀመርያ እንታይ ከም ትገብሩ? መጀመርያ ፊስቶኹም ትመልኡ፣ ድሕሪኡ ተደሊኹም ትሸጡ፣ ተደሊኹም ካብኣ ትሰትዩ። ንስኻ ልክዕ ከምኡ እዩ እቲ ናይ ሴቪንግ ፕላን እንድሕር ደኣ ተዓዊትካሉ ማለት እዩ። ስለዚ እታ ዘምፃእካያ ሕቶ እታ ክፍሊት ክልተ ዕላማ እዩ። ኩሉ ሰብ ክርድኦ ዘለዎ ከዓ ኢንሹራንስ ፕሪሚየም ክኽፈል ከሎ ገለ ክፋል ኢንሹራንስ ኮስት እዩ ዝዓፁ፣ ገለ ክፋል ከዓ ናብ ውህለላ እዩ ዝኸይድ። ሕጂ ዲዛይን ፅቡቅ እንተ ደኣ ኮይኑ ለስ ናብ ኢንሹራንስ ኮስት ከይዱ ዝበዝሕ ናብ ውህለላ እንተ ደኣ ጌርናዮ ኣብ ውሽጢ 7 ዓመት ገለ ብሬክ ኢቭን ሓሊፍና ናብ መክሰብ ክንሰጋገር ንኽእል ኢና። እንተ ደኣ ሞር ናብቲ ኢንሹራንስ ኮስት ከይዱ ግን እንታይ ትኸውን ማለት እዩ? ኩሉ ግዜ ኣብ ኢንሹራንስ ጥራሕ ስለ ዝኸይድ 15 ይርስ ይወስደልካ ናብ ብሬክ ኢቭን ክትከይድ ከለካ። ስለዚ ፈሪሕና ኣይኮናን ክንከይድ ዘለና፣ ዲዛይን ኢና ክንጥንቀቕ ዘለና። እቲ ፕሮዳክት ግን ብጣዕሚ ኣውትስታንዲንግ ፕሮዳክት እዩ ማለት እዩ። ስለዚ እታ ናይ ዓመት ስጋብ ዝተወሰነ ግዜ ባዕሉ እዩ ከዓ ዝውስና እቲ ሰብ፣ ኣነ ኣይኮንኩን ዝውስነሉ ማለት እዩ። ዓቕመይ ክንድዚ እዩ ከምዚ ክገብር ማለት እዩ። 3000 ኤክስትራ ኣለዎ መምህር ደስበለ፣ 3000 ስጋብ መዓስ ክትገብር ትኽእል እየ ዝብለካ። ወይል ነዘን 10 ዓመት 3000 እሞ ሕሰብ፣ ንስኻን በዓልቲ ቤትካን 3000 ኤክስትራ እንተትገብሩ 10 ዓመት ክንደይ ጌርኩም ኣለኹም ማለት እዩ? ኣብ ዓመት 36,000፣ ኣብ 10 360 ጌርኩም ኣለኹም። ኣብታ ካልኣይቲ ዓመት መበል 20 እንድሕር ከድና 7ን 20ን ጃስት ሴቪንግ ጥራሕ እኮ እዩ። ከም ልምዲ ሲ ንዓና ኢልኩም ሲ ኣፅኒሕኩም ኣለኹም። ዋላ ኣይ ስራሕ ከም ባህሊ ፅቡቅ እዩ። እዚ 700ን ገለን ሲ ዳብል ክኾነልካ እዩ፣ ብውሕዱ ሓንሳብ ዳብል ክኾነልካ እዩ። እንደገና ከዓ ኢንሹራንስ ካቨር ክገብረልካ እዩ እንድሕር ኢለካ ከዓኒ እንታይ ማለት እዩ? ኢትስ ኤ ፕላስ ማለት እዩ። ስለዚ ሪታየር ክትገብር ከለካ ሲ ኣውትስታንዲንግ ዝኾነ ሪታየርመንት ክህልወካ እዩ። ምክንያቱ ሜይቢ 30% ሴቭ ትገብሩ ስለ ዘለኹም ካብቲ ኢንካም። ሕጂ እቲ ዕብይ ዝበለ ፕሪሚየም ካልኣይ ዋጋ ኣለዎ ማለት፣ ካልኣይ ጥቕሚ ኣለዎ ማለት እዩ። Thank you, thank you። እሳ ክትበርህ ስለ ዝደለኹ እየ። ኣዝ ኤኩሙሌሽን ሪታየርመንት ፕላን ኣዝ ላይፍ ኢንሹራንስ ኮምባይን ገይሩ ከም ዝኸይድ ምእንቲ ነቲ ህዝቢ ዝበርሃሉ ኢለ እንዲ። Thank you። ሰለስተ ስትራቴጂ ኣብ ሓደ እዋን ትኸዲ ኣለኺ። ሰብ ይመውት ወይ ይሓምም ወይ ከዓ ብዕቤት ብፀጋ ይፀንሕ ምሽ? ሕጂ ኣብቲ መጀመርያ እዋን ዘይተሓሰበ መኻለፍ ኣየጓንፍካ ፕሮቴክት ይገብረካ። ገንዘብ ግን ኣይዋህለልካን እዩ። ዕድመ እንዳኸደ ክኸይድ ከሎ፣ እንዳዓበየ ክኸይድ ከሎ ኸ፣ ሕጂ ወዲ 85 ክጎይ ተሪእክዮ ስታይ ኣለዎ፣ ጥዕና ኣለዎ ኢና ንብል ምሽ? እቲ ፕላንካ ከዓ ስጋብ ላዕሊ እንድሕር ደኣ ከምኡ ኢሉ ክዓቢ እንዳረኣኻዮ ከዓ ንስኻ ተዋህለል ኢኻ ዘለኻ፣ ሴቪንግ ከዓ ናትካ ኣለካ። ስለዚ ሎንግ ተርም ኬር ተደልዩ ሰልዲ ኣለካ። ስራሕ ጠጠው እንተኢሉ ሰልዲ ኣለካ። ከመይ ጌርካ ተመሓድሮ ናትካ ክሳይ ሓጅ ግን ሰልዲ ኣለካ ማለት እዩ። እቲ ኣማውንት ከም ዝሃብካዮ እዩ። ጠሓኒት ርብዒት ተእቲኻላ ርብዒት ትበካ፣ እንድሕር ኩንታል ሂብካያ ከዓ ኩንታል ትበካ ማለት እዩ። ክንደይ እቲና ክንደይ ከነውፅእ ከም ዘለና ከከም ዘርኢ እዩ፣ ከከም ግራትካ። ሕጂ ዓቕምና ክፈላለ፣ እቲ ስራሕ ግን ሓደ ዓይነት ይሰርሕ ማለት እዩ። ፅቡቅ ያ። እንታይ እዩ ሕጂ ኤማ ትኽክል፣ ከም ወይ ዝበልካ ዓቕሚ እንዲ ዓቕሚ ድሩት እዩ። ሶ ሚኒማም ኣለዎ ዶ? ለሰይ ሓደ ሰብ ሳልሳይ ርእሱ ንበሎ፣ ሰብኣይ ሰበይቲ ሓደ ቆልዓ ይሃልዎም ንበሎ። ወል ኤክስትራ ገንዘብ ኣብ ወርሒ 500 ቅርሺ ይህልዎ ንበሎ። በዘን 500 ቅርሺ ገይሩ ናብታ ፕሪሚየም ክኸይድ ይኽእል እዩ፣ ናብቲ ኢንደክስ እውን ክኸይድ ይኽእል እዩ ማለት ከምዛ ርድኢት። ስለዚ ዝኾነ ሊሚት ሲ የብልካን፣ ንስኻ ኦፕን እዩ ክጅምሮ ዝግባኣካ። ዋላ can you say ዋላ ከምዚ ስታክ ንገብሮ ንሕና ንምህሮ ሲ ዋላ ብ100 ቅርሺ ክትጅምር ትኽእል ዶ? 100 እንዳ ዘላቶ 100 ክንደይ ትገዝእ እየ ዘርእዮ ሕጂ ኣነ። 100 ክንደይ ትገዝእ ተርእዮ። ንኣብነት ንወድኻ ወዲ 2 ሰሙን ከሎ 100 ቅርሺ ምቕማጥን ወዲ 10 ዓመት ምስ ኮነ 100 ቅርሺ ከተቐምጥ ምጅማርን በበይነን እዩ። ምክንያቱ ግዜ የብልካን ስጋብ ኮሌጅ ዝኸይድ ማለት እዩ። መ100 ተጀሚርካያ ካብ ብንግሆ ግን እታ 100 100 ኩሉ ግዜ ስጋብ ወዲ 25 ዓመት ትገብራ። ኣብ 18 እዩ ናብ ኮሌጅ ክኸይድ፣ ብናይ ካልኦት ገንዘብ ይመሃር፣ ፋይናንሻል ኤድ ይገብር፣ ኣብዚ ጥበበኛታት ንኸውን። ናተይ ገንዘብ ኣቐሚጠ ብናይ ካልኦት ገንዘብ ክመሃር ይኽእል እዩ። ስለዚ ዕዳ የብሉን እቲ ገንዘብ ዘምፅኦ ዘሎ። ስራሕ ምስ ጀመረ እንድሕር ኢንተረስት ከይከፍል ደልዩ ካብተን ደዋህለለን ክኸፍል ጌርና ዲዛይን ንገብሮ። ወዲ 25 ዓመት ከም ምዃኑ ኣክሰስ ክገብሮ ከም ዘለዎ። ሕጂ እንታይ ይገብር እቲ ዘዋህለልካዮ ገንዘብ? ዕድኡ ከፊሉስ ገለ ንእሽተይ ከዓ የዋህልል። ስራሕ ይኸፍል ይረክብ ስለ ዘለኻ፣ ፅቡቅ ጌርካ ስለ ተዕብዮ ዘለኻ፣ ኣብነታዊ ኣቦ ስለ ዘለዎ እንታይ ይኸውን? ነታ ክስታይ ከምኣ ገይሩ ዋላ ብ100 ቅርሺ ጥራሕ እንተ ደኣ ቀፂልዋ ስጋብ 65 ስቕ ኢሉ እንድሕር ከይዱ 117,000 ከፊሉስ 1 ሚልዮን ሪታየርመንት ክህልዎ ይኽእል ይኸውን። ስለዚ ኣብ ትምህርቱ ለሰይ ብስሙ ንክፈቶ ንበሎ ናይዚ ቆልዓ እዚ ኣብቲ ናይ ትምህርቱ ዝኾነ ተኣሽሙ ክመፀ ይክእልን ኢንካም እዚ ናቱ ተኣሽሙ ክሳብ ዝኾነ ምንም ዝብሎ ይብሉን ላይክ ፋይናንስ ሓቲቱስ በቃ ካብ መንግስቲ ሓጊዙ ክመሃር ይኽእል እዩ ማለት እዩ። 529 ፅቡቅቲ ሕቶ እያ። 529 and ባንክ እንተ ደኣ ኮይኑ ኣብ ስቴትመንትኩም ስለ ዝረኣይ ፋይናንሻል ኤድ እውን ኣይምልከቶን እዩ ማለት እዩ። እዚ ግን ላይፍ ኢንሹራንስ ፕላን እዩ ዝፍለጥ። ስለዚ ዋላ ስኮላርሽፕ ከይዱ ረኪቡ ብነፃ ተተማሂሩ ገንዘብ ንዑ እዩ ናቱ እዩ። ዋና ከዓ እስኻ ስለ ዝኾንካ ኣቦ ከም ሽልማት ያወደይ ንፉዕ ጎበዝ ፅቡቅ ተማሂርካ እዚ ከዓ ንመፃኢ ህይወትካ ክኾነልካ ኢልካ ትገድፈሉ ትኽእል ኢኻ። ዋና ግን ባዕልኻ ኢኻ። ሜይቢ ከምቲ ትደልዮ ባህሪ ተዘይከይዱ ከዓ ገንዘብካ ትእክብ። ዋና እስኻ ኢኻ። ስለዚ ምስታ 529 እንደ ኣብ ትምህርቲ 529 ስለተምሃርና ምስ ኣነፃፂርያ so this like freedom ዘለዎ እዩ። ካልእ ሕቶ ታክስ ኣድቫንቴጅ ትብል ፀኒሕካ። እዚስ ከነእትዎ ከለና እቲ ገንዘብ ኣይ ነው ታክሲ ከፊልና ነእትዎ ገንዘብ እዩ ሓቀይ? ስለዚ ከነውፅኦ ከለና ከምዚ let's say 401k Roth IRA ኢልና ንምህሮ እቲ ታክስ ኣድቫንቴጅ ንብሎ ዘለና እቲ ግሮው ምስ ገበረ ከነውፅኦ ከለና ሽዑ ድና ታክስ ክንከፍለሉ ዘለና ዋላ እውን ከምዚ ንኣብነት ናይ 401k 71 ገለ ምስ ገበርካ ከ ትግደድ ድኻ እቲ ገንዘብ ከተውፅኦ ዋላ ስለ 100 ከምዚ ዝበልካ 100 ገለን ይኸይድ ኣብቲ ኢንደክስ? እስኪ ኣብ ቁሩብ መግለፂ። ኣበያ ትኸይድ? እዚ እንታይ ይሰርሕ? ንኣብነት ፕሪሚየም ትገብር ኣለኻ ዝተወሰነ ፕሪሚየም ሕጂ ኣብታ ኣካውንትኻ ሳረንደር ቫልዩ ዝብል ኣለዎ። ሳረንደር ቫልዩ 20,000 እንተለካ ኮይኑ ካብዚ ነቲ ኣካውንትኻ ብዘይሃሲ መንገዲ ስጋብ 90 ሚእታዊት ኣውፂኻ ክትጥቀመሉ ትኽእል ኢኻ። ዕድመ ኣይጠቀስኩን ምሽ? ዋጋ እቲ ቫልዩ እየ ዝርኢ ዘለኹ። ኣብዚ ዘሎ ሲ ክንደይ ትሕዝቶ ቀሚጥካ እዩ። ተረዲእኻኒ? ከምዚ ዓንተወይ ድብላ ዝፀናሕኩ ኦኪ ኣብ ገዝኦም ፊስቶ ኣሎ ማይ ዝመልአ እንተ ደኣ ኣብ ታሕቲ ኣሎ ኮይኑ ብዙሕ ደይሓዘ ኮይኑ ብኩባያ ቅድሒ ፅባሕ እዛ ቡምባ ከይትኸይድ ጥንቅቕ በለ እየ እንድብላ ስድራ ምሽ? ድሕሪ መሊእቲ ፊስቶ ግን ከም ድላያ ክትሓፅብ ዋላ ብጀሪካን ክትቀድሕ ትኽእል ማይ ስለ ዘለዎ። የብሉ ግን የብሉ። ሕጂ ንሕና ከዓ እቲ ኣካውንትና ሰልንድ ከም ዘዋህልል እንተ ደኣ ጌርናዮ ኣብ ዝኾነ እዋን ቸክ ክንሓትት ንኽእል ኢና። ኣነ ንካሪብያን ወይ ከዓ ንዓዲ ከይደል ኣለኹ 20,000 ኣድልይኒ እንተኢልካ ቸክ ትሓትት ካምፓኒ ይህበካ። ወዲ 59 ኩን 70 ኩን ገለ ዝብል የብሉን። ገንዘብካ እዩ እቲ ርድኢት። ስጋብ ዝኾነ ነገር ክትንክፎ ይደሊነ ንደቀይ እዩ እዚ ክትንክፎ ይደሊነ ፅቡቅ ኣለኹ ተኢልካ ክዓቢ ይኽእል እዩ። ገንዘብካ እዩ፣ ሬስትሪክሽን የብሉን። ሕጂ ክልተ መንገዲ ኣለዎ መውፅኢ። ክተእትዎ ከለካ ኣፍተር ታክስ ኢኻ ኣእቲኻዮ። ስለዚ ክሳብ እቲ ዘእተኻዮ ኣማውንት 600,000 እንድሕር ናብኡ ኣእቲኻ ስጋብ 600,000 ብዊዝድራዋል መልክዕ ምክንያቱ ታክስ ዝኸፈለ እዩ። እተን ካምፓኒታት ከተውፅእ ከለካ ግን እንታይ ገይረን ህባኻ? ብሎን መልክዕ ከም ዝወፅእ ካብቲ ኣካውንትካ ይግበር እሞኒ ሎን ታክስ ኣይከፍልን እዩ ምሽ? ስለዚ ታክስ ፍሪ ኣክሰስ ትገብሮ። ስለዚ ታክስ ፍሪ ክወፅእ ከም ዘለዎ 7702 ትብል ፕላን ኣላ። ንእግሪ መንገደይ ክሕብረካ እታ 401k ታክስ ኮድ እዩ። ፕሮዳክት ኣይኮነን፣ ታክስ ኮድ እዩ። 401k ታክስ ኮድ እዩ። 457 ታክስ ኮድ እዩ። 7702 ከዓኒ ታክስ ኮድ እዩ። ስለዚ 7702 ንሎንግ ተርም ኬር ክትጥቀመሉ ከለካ ታክስ ፍሪ ከም ዝኸውን፣ ደዝ ቤነፊት ታክስ ፍሪ ከም ዝኾነ፣ ሎን ከተውፅእ ከለካ ታክስ ፍሪ ምዃኑ፣ እንደገና ድማኒ ኩሉ ግዜ እቲ ታክስ ዲፈርድ ኮይኑ ክዓቢ ከም ዘለዎ ኣብኡ ኮፍ ኢሉ ዘርዚርና ኣሎ ማለት እዩ። 7702 ፕላን ይበሃል። ሓለፋ ድህበና ናይ IRS ኮድ እሱ ከዓ። ስለዚ ታክስ ፍሪ ታክስ ኣድቫንቴጅ ኣለዎ። ያ ፅብቕቲ። ሪስትሪክሽን ከዓ ከም ዝበልኩካ የብሉን። ኤኒታይም ዝኾነ ኣማውንት ንኣብነት ኣብ ሪል ስቴት ተኸይዳ ምሽ? ሪል ስቴት እዞም ሃርድ ማኒ ለንደርስ ዝበሃሉ የጋጥሙካ እዮም። ገንዘብ ኣበይ ዝቕመጥ ገንዘቦም? ኣብ ከምዚ ዓይነት ኢንዴክስድ ኣካውንት እዩ። How about banks? ባንክ ርእሶም ኣብኣ እዮም ዘቐምጥዎ። ከምኡታት። ኣብኡ ዝቕመጥ ኩሉ ግዜ ላይፍ ኢንሹራንስ ኣሴት ኣብ ባንክሬት ዝብል እንድሕር ከይድካ ሶርስ ቀለ ባንክሬት ኢልካ እንድሕር ኣቲኻ ላይፍ ኢንሹራንስ ኣሴትስ ኦፍ ባንክስ ኢልካ እንድሕር ከይድካ ኣፕ ቱ ዴት ክህበካ እዩ። ባንክ ኦፍ ኣሜሪካ ኣስታት 22 ቢልዮን ገንዘብ ኣለዎ ኣብኡ። ስለዚ ገንዘበይን ገንዘብካ ናብኡ ኣትዩ ዘሎ። ሕጂ ዓንተወይ ሰለስተ ማይንድሴት ኣሎ ኢለ ምሽ? ኮንሱመር ማይንድሴት፣ ፕሮዲሰር። ኮንሱመር ኣነ እየ፣ ፕሮዲሰር መምህር ደስበለ እዩ። ኢንቨስተር ስለ ዝኾንካ እንታይ ትገብር? ሪስክ ትወስድ፣ ኢንቨስት ትገብር ኣለካ። ግን ናይ ባንክ ማይንድሴት ኣሎ ሳልሳይ። ባንክ ኩሉ ግዜ ንዓኻ ገዛ ክትገዝእ ከለካ እንታይ እዩ ዝግበካ? ኮላተራል ኣትሒዙ እዩ ልቃሕ ድበካ። እቲ ገዛ ንገዛ ርእሱ ትሕጃ ገይሩ እዩ ንዓኻ ወረቐት ኣዳልዩ ይህበካ። ከስር ዲ ባንክ ሕጂ ከስር እምበር ኣይከስርን እዩ። ሕጂ እንታይ ንገብር ኣለና? Think as a bank። ገንዘብካ 500,000 ኣለካ ኣብዚ እንተ ደኣ እንታይ ዝብለካ መስለካ? እቲ ገንዘብካ ናትካ እንድዩ። መምህር ደስ በለ፣ ኣነ 7% ዝሰርሕ ኣለኹ ኮንቪነንት ልብዚ፣ ካብ 7 ንላዕሊ ክትረኽበለይ ተኽኢልካ ኣውፃኒ ተጠቀመለይ። ካብኡ ንኔው እንድሕር ደኣ ክትረክብ ዘይክኢልካ ግን ኣብታ ዘለኹዋ ፅቡቕ ሰርሕ ኣለኹ እዩ ዝብለካ ዘሎ እቲ ገንዘብካ። ስለዚ ሪስክ ከይወሰድካ ክትዕብዮ ተደሊኻ ፅቡቕ። ግን ኣብ ከተማ ደንቨርሲ ሓንቲ ፅብቕቲ ገዛ ዲስትረስድ ሴለር ረኺብካ እንታይ ትገብር? ብ150,000 ተገዚኣ 250 ትሽየጥ ገዛ እንድሕር ደኣ ረኺብካ ገንዘብ ኣለካ ምሽ? ካሽ ክትገዝእ ከለካ ኩሉ ግዜ ከማን ናይ ዋጋ ዕዳጋ ሓይሊ ህበካ እዩ። ኬድካ ካብ 150,000 ሲ 135,000 ካሽ ክህበካ ተልካዮ ክህበካ እዩ ገዛ። ሸጥካ እተን ገንዘብ ኣብኣ ከለካ ምለሰን። ተለቂሕካ ተውፅኦ ስለ ዘለካ ኩሉ ነገር ዲዳክት ጌርካ እንታይ ክትገብር ኢኻ? ዝያዳ ኢኻ ትኸስብ። እሱ ሲ ቱል እዩ። መብዛሕትኡ ግዜ እዞም ኢንቨስተርስ ልቢ ጌርኩም ክትሕዝዋ ዝብሎም ንኩሎም እንታይ እዩ? እዚ መፃወቲ ባይታ ፅቡቅ ኢኹም ትፈጥሩ ዘለኹም። እንተሰርሐ ኣውፂኹም ትሰርሕሉ ኣብ ዝተፀንዐ ነገር። እንድሕር ደኣ ዘይሰርሐ ግን ዜሮ ደቃይቕ ይሕልፍ ኣሎ ከይሰርሐ ንካልኦት ክሰርሕ ናብ ባንኪ ኣባኻ ኣሎ ማለት እዩ። Good. Yeah, perfect. Clear. እንታይ ኢኻ ኢልካ ዓንተቦ ኣብ መንጎ 0ን ኣብ መንጎ 15 ሬት ኦፍ ተመላሲ ወይ ከዓ ወለድ ኣለዎ ሬት ኦፍ ሪተርን ኢልካ። So ካብ ኔጌቲቭ ኣይከይድ። Let's say ሕጂ ገንዘብና ኩልና ንሪኦ ኣለና ብስታክ ጥዋዕዋዕ ኢልና ኣለና፣ ኩሉ ኔጌቲቭ ከይዱ ኣሎ ማለት እዩ። ኣብኡ እንተሊኻ እማ ትህሉ ትኸውን ካብ ገለ ሸነክሲ ማለት እዩ ትሪኦ ኣለኻ። ስለዚ ሕጅስ እዚ ጉዳይ ማዕረ ክንድኡ ኣይፀልዎን ድዩ? እስኪ ብኣቅርብ ንእሽተይ። እንታይ ንብል ኣለና ሕና መስለካ? እዚ ናትና ክላይንት ሲ ደቂሶም እዮም ዝሓድሩ ንብል። እንታይ ዝብል ዘረባ ኣሎ? Zero is your hero። ሕጂ ካፕ ቢትዊን ካፕ፣ ካፕ ማለት ኩሉ ግዜ ካፕ ሬት ማለት ካብዚ ስጋብ ክንድዚ ዝብል እዩ። ሚኒማም 0፣ ዝለዓለ ግን ክንድዚ ክንበካ ኢና ኣለካ። እተን ካምፓኒ ዝተፈላለያ እየን። ካብ ክንድዚ ስጋብ ክንድዚ ኢኻ ትሰርሕ። ሕጂ ውዕል እየ ዝኣቱ ዘለኹ። ሚረር ይገብሮ እዩ ነቲ ስቶክ ማርኬት፣ ብኡ እዩ ዝቃነ፣ ግን ኣብኡ ኢንቮልቭድ ኣይኮነን እቲ ገንዘብካ። ሕጂ ናተን ኣሰራርሓ ኣለወን። እቲ ገንዘብ ኣውፊረን ንሳተን ክረኽባ ከለዋ 35 ተረኺበን 15 ንባኻ። እንድሕር ደኣ 35 ዳውን ከይደን ግን ዋላ ሓንቲ ሂባኻን እተን 15 ገይን ዝገበርካየን ከዓ ሎክ ይገብራን። ንኣብነት ካብ 100 ናብ 150 እንድሕር ደኣ ዓብዩ 50% ዓብዩ ንብል። እንተ ደኣ 50% ማርኬት ክራሽ ገይሩ ናብ ክንደይ ትወርድ? 75 ኢኻ ትወርድ። ሰብ 0 0 እዩ ዝወስዳ፣ እታ ኣክቹዋል ኣይኮነን ዝወስድ፣ እታ ኣቨሬጅ እዩ ዝወስድ። 50 ከይደ 50 መፅአ እዩ ዝብል፣ ኣብ ማልያ ኣለኹ እዩ ዝብል፣ ግን ኣይኮነን። እቲ ሓቂ ናብ 75 እያ ትወርድ። ስለዚ ናብ ንቡር ክትምለስ ተኮይንካ 100% ክትዓቢ ኣለካ። ካብ ተመክሮኻ 100% ስቶክ ማርኬት ክዓቢ ርኢና ኣይንፈልጥ ኢና። The Pyramid of Equity Index ዝብል ኣቲኻ ጉግል ተሪኢኻዮ ዝበዝሕ ኣብ መንጎ 0ን ኣብ መንጎ 10ን ኣብ መንጎ 20ን ዘሎ እቲ ዕቤት። ስለዚ 100 ክዓቢ እንድሕር ዘይክእል ኮይኑ ግዜ ይብላዕ ኣሎ ማለት እዩ። ገንዘበይ ዋላ ድሕሪ ግዜ ይመለስ፣ ገንዘበይ ተመሊሱ ግዜ ግን ንመልሰለ የለን። ሕጂ ኣብዚ ኢንዴክስ እንታይ እዩ ዝገብር? 150 ክዓቢ እንከሎ ንዓኻ 15 ሂቦምካ 115 ኣለኻ ማለት እዩ። ክወድቕ ከሎ ግን ኣይተመልከተካን። እቲ ሰብ 75 ክወርድ ከሎ ንስኻ ኣብ 115 ጠጠው ኢልካ ኣለኻ። ዘን ዕቤት ክጅምር ከሎ ከዓ ቤዝ ናትካ 115 እዩ፣ ናይቲ ከዓ 75 እዩ። ክልቴኹም ሓደ ክትከዱ ትኽእሉ ማለት እዩ ኣብቲ ኢንዴክስ። ስለዚ ንሱ እዩ እቲ ክስታይ ማርኬት ኢንዴክስ ኩሉ ግዜ ዋላ ማዕረ እንተዝኸይድ ከማን ታክስ ኣድቫንቴጅ የብልካን። እቲ ታክስ ትኸፍለሉ ኢኻ፣ ታክስ ኣይትኸፍለሉን ኢኻ። ክልተ መንገዲ እዩ ዘሎ። ፅቡቅ። ያ፣ እስኪ ገለ ኣብ ብዙሓት ኣለኹም ኦንላይን ሕቶታት ተልይኩም፣ thank you። እስኪ ገለ እንተልይኩም ሳሚ፣ ኩልኹም፣ ጁልያት እንታይ ኢላ ዘላ ኣብዚ፣ ሃይ ደስ በለ፣ ክትሓቶም ትኽእል ዶ ኣየናይ እዩ ሄልት ኢንሹራንስ and ላይፍ ኢንሹራንስ ዝበለፀ ካምፓኒ እያ ትብል ዘላ። I guess ተረዲኡ ክኸውን ናይ ሎማዓንቲ ትምህርትና። ስለዚ ዋላ ሕቶታት ተሊኩም ሕጂ ፅቡቅ እንተዘይብልኩም ብብዝሒ ሕቶ ተሊኩም ኣብቲ ኢንቦክስ ተገይርኩምላ ካልኣይ መዓልቲ ዓዲምና ክነምፅኦም ኢና። ብተወሳኺ እንተተኻኢሉ ቁርብ ኣብቲ ኢንካማት ናይቲ ኣብቲ ዘሎ ህዝብታት እንድሕሪ ይከኣል ኮይኑ ማለት ክሳብ ክንደይ ከእቱ ይኽእል ሓደ ሰብ ሓደ መዓልቲ ዋላ ፓወርፖይንት ጌርካ let's say ኣነ እንድሕር ጆይን ገይረ ምሳኹም ሲ how come just productive ድዩ ውፅኢታዊ እንድሕር ዝከኣል ኮይኑ እስታት ተሊኩም ናቱ ኣብቲ ክላስ ናይ ፒራሚድ ተሊኩም እውን ተመራፂ ነቲ ህዝቢ ምርኣናዮ። እቲ ስራሕ ሳይድ ሃስል ንበልና let's say እንድሕር ሳይድ ሃስል ኡበር ስራሕ ንብሎ እንተሊናስ 5,000 ክተእቲ ከለካ፣ 6,000 ክተእቲ ትኽእል ኢኻ እንዳበልና ንምህሮም ኢና ኣብ ከም ትሪኦ ማለት እዩ። So ከምዚ ዓይነታት ተሊኩም ንቐፃሊ ሓደ መዓልቲ እውን you welcome። ሕቶታት ተሊኩም እስኪ ንኺድ እሞ ከምኡ እንተሕር ኮይኑ ክንፍድሶም ሰዓትን ገለን ኢና ሒዝናዮም፣ ሰዓትን ፈረቐን። That was lovely። ፅቡቅ ክላስ እዩ ነይሩ። ገለ እንተሊኩም ሳሚ ብዙሓት ኣለዉ፣ ዋላ እቶም ኢንቨስተር እውን ኣብ ዘለዉ by the way። Okay, downside protection is helpful. Yes, zero. Okay, thank you። ንዓኹም ትሕግዝ እያ መስለኒ። So I think so ሕቶ ተሊና ንኺድ። ምናልባት ኣብቲ ፌስቡክ ዘለዉ ከዓ እስኪ በቲ ዩቱብ ጥራሕ ኢና ንሪኦም። Okay, so ካምፓኒ ገለ መታት ገለ ሄልዝ ኢንሹራንስ ይኹን ላይፍ ኢንሹራንስ። እወ፣ ገለ ክትብል ትደሊ ዲኻ? ኣብተን ካምፓኒታት ክንምልከት ከሎ እንታይ ኢና ንገብር? ከምቲ ዓንተ ዝገለፅናዮ ፋይናንሻል ስትሬንግዝ ናተን፣ ዕድመ ናተን ንገዛ ርእሱ፣ እቲ ሬቲንግ ዝብል ኣሎ ኣብ ታሕቲ። ኩሉ ግዜ ኣብ በዓል ፎርበስ ይወፅእ እዩ፣ ቤስት ተርም ላይፍ፣ ቤስት ከምዚ ገለ ዝብል ኣለዎ። ሕጂ ንሕና ኣብኡ ከይከድና ከዓ እንታይ ኢና ንገብር ዘለና? መጀመርያ እቲ ዘድልየኒ ምስ ፈለጥኩ፣ ሕጂ ሊቪንግ ቤነፊት ኣለዎ ምሽ ይብል ኩሉ። ኩለን ሊቪንግ ቤነፊት ዝህብኣ ሓደ ኣይኮነን። ንሕና እቲ ናትና ዝበለፀ ንብሎ እንታይ እዩ? ስጋብ 90 ሚእታዊት፣ ስጋብ 24 ሚእታዊት ኣብ ዓመት፣ ኣብ ገለ ክሮኒክ ተርሚናል ኢልነስ ክኸውን ከሎ ስጋብ 100 ፐርሰንት ነቲ ደዝ ቤነፊት ኣክሰስ ስለትገብሮ ኢና ዝበለፀ ከም ዘሎ ንፈልጦ ማለት እዩ። ዝያዳ ከም ዘሎ ኣብቲ ሕጂ 102 ካምፓኒስ ኣለዋ ምሽ ኣባና፣ ልዕሊ 77 ዝኾና፣ ስጋብ 102 ዝኾና ካምፓኒስ ኣለዋ። ንዓኻ ዝበለፀ ካምፓኒ ትብሎሲ እቲ ንዓኻ ዘድልየካ ካቨር ዝገብረልካ እዩ። ስለዚ በቲ ብግዳም ጥራሕ ደይኮና ክነብሎ፣ ኣብ ውሽጢ ኣቲኻ እቲ ኮንተንት ናይቲ ፖሊሲ ስለ ደብል እዩ። ግን መብዛሕተን ዘን ምሳና ዘለዋ A rated ካምፓኒስ እየን። ዋላ ብፕራይቬት ተመፅአና ከዓ እሳተን እየን ዜረን ዜረን፣ እሳተን እየን እተን ካምፓኒስ ብኣና መልክዕ ይሰርሓ ብግሩፕ። ንሕና ብሮከርስ ኢና፣ ግሩፕ ኦፍ ብሮከርስ ኢና። ንሕና ንሕዞ ፕሮዳክት የብልና። ኣነ ኣይግዛእን እዩ፣ ሰርቪስ እዩ። ስለዚ ሰርቪስ ኢና ንገብር ዘለና። ሕጂ ሳተን ግን 102 ዝኾና ትካላት ምሳና ኣለዋ። ኩለን ግን 150 ዓመት፣ 200 ዓመት ዝገበራ ትካላት እየን። ፅቡቅ፣ yeah, thank you። By the way እታ ዓንተቦ ዝሓተትኩኻ ድሓን ካልኣይ መዓልቲ ብሬክዳውን ሒዝኩምልና ክትቀርቡ ኢኹም። ንህጂ እንታይ ዓይነት ብሬክዳውን ኢኹም ደልዮም? ከምዚ ኢንካምኩም እንታይ ይመስል፣ እቲ ኣታዊታት ክንደይ፣ ኮሚሽናትኩም ወይ ዝበልካዮ just ሳምፕላት ካምፓኒ ክሳብ ክንደይ። ኮሚሽን ኮንትራት እንዲ ዝኸይድ። ንሓደ ሰብ እንተ ደኣ 50 ቅርሺ ክገብር ሓጊዘዮ፣ ሕጂ ኣነ ባዕለይ ማለት እዩ፣ 100 ቅርሺ ክገብር እንተ ደኣ ሓጊዘዮ ክንደይ ክረክብ ይኽእል? ስጋብ 970 ቅርሺ ክኽፈል ይኽእል። ምክንያቱ ናይ ኢንሹራንስ ካምፓኒ ኣከፋፍላ ሃይሊ ፔይድ ኢንዳስትሪ እዩ። ጥራሕ ንስኻ እንታይ ክትገብር ኣለካ? ምክንያቱ ላይፍ ታይም ዓሚሎም ክትከውን እየ ደምፀልካ ኣለኹ፣ ደጥዎም 30 ዓመት ምስኦም ክትከይድ ኢኻ። ገንዘብካ ሞቢላይዝ ገይሮም ንዓኻ እንታይ ይቡኻ ንዖም እንታይ ረኽቡ ፈልጡ እዮም። ሃፍታማት ትካላት እዮም። ንዓና ግን ምንታይ እዮም ዝኸፍሉና መስልካ? ኣብታ ቀዳመይቲ ዓመት ኣፕ ፍሮንት ናይ ዓመት ኮሚሽን እዮም ድሁና። ሕጂ እቲ ናይ ዓመት ኮሚሽን 970 ብሓንቲ ሰርቪስ ሎማዓንቲ ዝህቡኒ 970 ክኽፈል ይኽእል ማለት እዩ። ሕጂ 1,000 እንድሕር ገይሩ ሓደ ሰብ እንታይ ማለት እዩ? ሓንቲ ዜሮ ወስኸላ፣ 9,700 ክኽፈል ይኽእል ማለት እዩ። ሕጂ it depends ኣብቲ ፋሚሊ ዝሓገዝካዮ እዩ። ፋሚሊ ዝተኣቲካ ኣብኡ ይደኣቱ ማለት እዩ። That's why ስራሕኩም ኣይትግደፉ፣ ግን ምሳና ከም ሳይድ ቢዝነስ ረኣይዎ። ኣብዚ ዝያዳ ከተእቱ እንድሕር ጀሚርካ ግን ግደፎ። ናተይ ናይ ፖስት ኦፊስ ስራሕ እዩ። 2,500 ኣብ ክልተ ሰሙን እንድሕር ደኣ ተዋሂበ ኣብ ኢደይ ክንደይ ነት ትመፅእ መሲልካ ተቆራሪፃ? 800 ገለን ትመፅኣሉ ሰዓታት ኣሎ። ካብ 2,000 ቱ ሰርድ ይኸይድ ማለት እዩ ብታክስ ከይበልኮ። ሕጂ ብታክስን ብገለን ይቆራረፅ ማለት እዩ። ሕጂ ሓደ ሰብ ሓጊዘ ዋላ ኣብ ክልተ ወርሒ ሲ ሓደ ሰብ ከማን ሓጊዘ 1,000 ቅርሺ ዝገብር ነታ ዝነበረት ንስራሕ ክኣልያ ክእል እየ ማለት እዩ። ሕጂ ብስእሊ እንድሕር ርኢናዮ ውሑድ ክኸውን ይኽእል ይኸውን መስለ ነቲ ሰብ። ታይም ፍሪደም ግን 60 መዓልቲ ክንደይ ሰዓታት እየ ትሰርሕ ነይረ ተልካ ግን መዓት ታይም ኣለኒ ነብሰይ ክዓቢ፣ ክመሃር፣ ናብ ስድራይ ክሕልፎ፣ ገልታት ገለ ተወሳኺ ሰርቪስ ክገብር ማለት እዩ። ሕጂ ታይም ብሎ your network is your net worth። እቲ ናትና ምስ ሰብ ዘለና ርክብ ናብ ገንዘብ ንቕይረሉ ኣጋጣሚ ኢና ተፈጢርና ዘሎ ማለት እዩ። ንሕና ከዓ ፅቡቅ ሪሌሽንሽፕ ኣለና። ኢንተግሪቲ ክህልወካ ጥራሕ ኣለዎ። ቅኑዕ ክትኮን ኣለካ፣ ንሰብ ክትሕግዝ ቀዳምነት ዓሚል ኢልካ ትኸይድ ተኮይንካ ኩሉ ግዜ ፅቡቅ ነገር እዩ። ፐርሰንቴጅ ግን ከምኡ እዩ፣ 30 ጀሚሩ ስጋብ 81 ፐርሰንት ክትክፈል ትኽእል ካብቲ ኮሚሽን። Wow, very good። Yeah, ኣብቲ ንሪኦ ኢና ኣብቶም ኢንሹራንስ ናይ መኪና፣ ናይ ገዛ፣ ናይ ኮመርሻል ገለ መለ ዝህቡኻ ክትሪኦ ከለካ ኣብኡ እቲ ገንዘብ እቲ ብሬክዳውን ልክዕ። By the way ሕቶ ፈጢርሃለይ ኣላ ኣብኣ። Let's say ላይሰንስ ይህልወኒ ኣብዚአን ላይፍ ኢንሹራንስ can have ምስ ናይ የተኣሳሰሩ ዶ ምስ ናይ ኮመርሻል ምስ ናይ መኪና ምስ ገለመለ እዚ just በይኑ ርእሲ ዝኸኣለ ጥራሕ እዩ። ርእሱ ዝኸኣለ ላይፍ ኤንድ ሄልዝ እንዲ ዝበሃል ስራሓሉ ትኽእል ኢኻ። ስራሓሉ ከለካ ሕጂ ክልተ ዓይነት ሰባት እዮም ዘለውና። ገሊኦም እቲ ስራሖም እናሰርሑ ሲ ወይ ኣብታ ዝረኸብዋ ፓርት ታይም ወይ ድማኒ ከምዚ ስፔር ታይም ያስ ኣነ ብዙሕ ኣብዚ ግዜ ከጥፋእ ኣይክእልን እየ እሞኒ ንብርሃነ ሰዲድካ ናብ ኦኪ ስርሐሉ ትብላ ስርሐሉ you get 50% ሓደ ዋላ ሓንቲ ነገር ኣይተንከፍካንኮ ብጀካ ላይሰንስ ምግባር you get 50% ኮሚሽን ማለት እዩ። እዚ ሕጂ ኣብታ ታሕተወይቲ ለቨል 30% ኮይኑ ሲ ፍርቂ ትሰርሕ ኣለካ ማለት እዩ። እዚ ፕላትፎርም እዚ ግን ንመን ዓብዩ? ነቶም ናቶም ላይሰንስ ኤጀንትስ እንዳዕበዩ ሊደርስ ኮይኖም ሲ ኣብኦም 100፣ 200፣ 2000 ዝኾኑ ላይሰንስ ኤጀንትስ እንዳዕበዩ ከም ግሩፕ ወፂኦም ብዙሕ ህዝቢ ክሕግዙ ዝደልዩ ከዓ እሱ ከዓ እቲ ሪክሩቲንግ ሳይድ ናቱ ማለት ቢዝነስ ፓርትነር ምርካብ ከዓ ጌርካ ድማ ሙሉእ ብሙሉእ ክትሕዞ ትኽእል። ሕጂ in any way ግን ሰብ ፓርት ታይም፣ ስፔር ታይም ወይ ከዓ ፉል ታይም ክሰርሕ ይኽእል። ፐርፌክት። ያ፣ ክንደይ ግዜ ይወስድ ላይሰንስ ኤማ? ላይሰንስ ንክትሕዝ ክንደይ ግዜ? ኣነ 2 ሰሙን ወሲዳትለይ። 2 weeks። ብመን እየ ክነግረካ? ብኣኻ እንተ ደኣ ኮይኑ ከይጋነንኩ 2 ሰሙን ወርሒ ንበሎ፣ 2 ሰሙን ምስ ስራሕካ ማለት እዩ። ምስቲ ህይወት ኦኬ። እታ ሰሙን ሂብካያ ግን ዶክተር ማርቲን ኣብ 2 መዓልቲ ውፅዋ፣ ንስኻ ኣብ 2 መዓልቲ ተውፀላ መንገዲ የለን። ኣነ ኣብ 2 ሰሙን እየ ወዲኣ ማለት እዩ። እዚ እናስራሕኩ ኣብ ባቡር እናፅናዕኩ ከምዚ ገይረ ኖርማል ፍርቂ ሰዓት እናረኣኹ ገለ ማለት እዩ። ስለዚ ብዙሓት ኣለኹም ሕጂ ንኣብነት ፍፁም ንሪኦ ኣለኹ እዚ ብዙሓት ፕሮፌሽናል ኣብ ሜዲካል ኣብ ካልእ ካልእ ዝሰርሑ ነበርኩም። ሕጂ ዳርጋ እቲ ኣታዊኹም እዚ ዝሰርሕሉ ዘለኹም ሲ ካቨር ገይርዎ ኣታውስ ላይክ ፉል ታይምኩም ኮይኑ ኣሎ ስራሕ እዚ ይመስል። ኣነ ፍፁም ፉል ታይም ንገብሮ ኣለና፣ ናብኡ ንሰጋገር ኣለና። ኣብ መጀመርያ ብዙሕ ዋጋ ንኸፍል ኣለና፣ ብድሕሪኡ ግን ብዙሕ ነገራት ኣለና ማለት እዩ። ኣብቲ ናይ ዌስት ኣፍሪካንስ ተሪኢኻዮ ኩሎም ፕሮፌሰርስ ስርሖም ገዲፎም መፁ ኣለዉ ናብዚ ፕሮፌሰርስ ማለት እዩ። እቲ ናቶም ሰርክል ከ እንታይ እዩ? ናይ ፕሮፌሰር ሰርክል እዩ። ሕጂ ንሕና እንታይ ክንገብር ኣለና? ነቲ ኮሚኒቲ ሊድ ክንገብሮ ተደኣ ኮይንና እንታይ ዓይነት ሰብ ክመፅእ ኣለዎ ቅዲሙ ናብዚ ኣብኡ ቁሩብ ክንሓስበሉ ይግባኣና። ተዘይኮይኑ it's promising ዝኾነ ባክግራውንድ ሃሊካ ብዘይገድስ ኩሎም ኣብ ሜዲካል ሕጂ ሓንቲ ክንሓስባ ዘለና ማለት እዩ። ሓደ ሰብ CNA ነይሩ 30,000 ደእቱ እንተ ደኣ ነይሩ ኣብ ስርሑ፣ ሎሚ ግን ኣባና 2 ሚልዮን ይገብር እንተ ደኣ ኣሎ ኮይኑ 2 ሚልዮን ክገብር ክንደይ ሰብ ሓጊዙ እንተነጊረካ ብፍላይ በዚ ናተይ ኮንትራት ማለት እዩ 200 ሰብ እዩ ዝሕግዝ ማለት እዩ። ራዮ ኣብ ክንደይ ክትገብሮ ትደሊ ደሓን ንግደፎ። ኣብ ዓመት ሲ 200 ሰብ ሓጊዙስ 2 ሚልዮን እንተ ደኣ ገይሩ 2 ሚልዮን ሲ ን30,000 መቐለሞ 66 ዓመት ኣብ ስራሕ እየ ኣነ ኖ ኢሉ ፈሪሑ ኣሲ ሪላክታንት ኮይኑ ስኬፕቲካል ኮይኑ እዛ ኣነ ዝህቦ ዘለኹ ኦፈር ተገዲፍዋ ብ30,000 እንዳኣተወ ን2 ሚልዮን ክሰርሕ 66 ዓመት ክወስደሉ እዩ። ኣብ ሓደ ዓመት ገይርዎ እንታይ ገይሩ ነቲ ሰሊጥ ረኣዩ 66 ዓመት ካብ ዕድሚኡን ካብ ዕድመ ናይ ወለዱኡን እንታይ ገይሩ ኣሎ? ወዱ ከማን ብሕጂ 66 ዓመት እንተፀኒሑ እዩ ኣይኮነን 66 ክፀንሕ። ራእይዎ ጀነሬሽናል ዌልዝ ዝኸስብሉ ኣለዉ። ካብቲ ላይፍ ኢንሹራንስ ንላዕሊ በቲ ክስታይ ኢና በቲ ቢዝነስ ኦፖርቹኒቲ ብኡ ኢና ቨሪ ፕራውድ ንኸውን። ምክንያቱ ሪል ቢዝነስ ኤጁኬሽን ኢኻ ትመሃር ኣላ። ስለዚ 66 ዓመት ሴቭ ክትገብር ማለት ምመቐልካና ነርካ። እቶም I guess ሓደ መዓልቲ እኳ ኣትየ ነረ ኣብ ዝኾነ ሌክቸር እቶም ዌስት እኳ ካብቶም ዌስት ኣፍሪቃ እኳ ዝኾነ ሚሊዮነራት ዝበፅሑ ኣለዉ መስለኒ። ናቶም እየ ዘንፀልካ ኣለኹ ሕጂ ኣብነት። እወ ብዙሓት ዝበፅሑ ኣለዉ ዶ ዋላ ቁፅሪ ዘለዎም? 8 ሚሊዮን ኤርነርስ ኣለዉ። ሸውዓተ ዝኾኑ ልዕሊ 1 ሚሊዮን ገይሮም ኣለዉ። እቶም ኣስታት ሽዱሽተ ድዮም ሸውዓተ ዝኾኑ ከዓ 2፣ 4 ሚሊዮን 8 ሚሊዮን ኣታዊ ክገብሩ ዝጀመሩ ኣለዉ። M ዋላ B? ሚሊዮን ሚሊዮን ማለት እዩ። A year. ቢሊዮን ቀላል ኣይኮነን ትመፅእ። What are you talking about? Million a year? ሚሊዮን a year እዩ። ሕጂ ስለዝኾነ እንታይ እዚ ምንቅስቃስ እዩ፣ ሙቭመንት እዩ። ጃስት ከምዚ ከም ስራሕ ገለ ኢልና እውን ኣይንገልፆን። ፃዕሪ ይሓትት እዩ፣ ኮሚትመንት ይሓትት እዩ፣ ዓቕሊ ይሓተካ። እቲ ክስታይ ግን ቨሪ ሲምፕል ኢዚ ወይ እዩ። ፋይናንሻል ኒድስ ኣናሊሲስ ትገብር፣ ውሳኔ ይገብር ሰብ። ፋይናንሻል ኒድስ ኣናሊሲስ ትገብር፣ ውሳኔ ይገብር ሰብ። ነብሱ ፈሊጡስ ፈውሱ ይገብር ማለት እዩ። ፐርፌክት። እቲ ካፒታል ናይቲ ካምፓኒ ክንደይ ቢልዮን ከባቢ ይኸውን? መሊኡ። ምክንያቱ ኩለን ካምፓኒታት እኒአን ዘለዋ ኣብቲ ዌብሳይት እንድሕር ኣቲኻ እቲ ዝህብዎ ጥራሕ ሲ ክንደይ ቢልዮናት እዩ። ሕጂ ገለ ሰብ ምስታ ሕቶኻ እንታይ ይርዳእ፣ እሳተን ሲ ካበይ የምፃኦ እቲ ገንዘብ ወይ ከዓ ስን ተወደቓ ከይብለካ ሓደ ሓደ እዋን። ሕጂ there is concept of reinsurance ትበሃል ነገር ኣሎ። መኪናኻ መን እዮም እቶም ናትካ ናይ መኪናኻ ንበሎ? ሸልተር እዮም። ንኣብነት ናተይ ናይ ሸልተር ከዓ ናይ ባዕሎም ካልእ ኢንሹራንስ ኣለዎም ማለት እዩ ብሓፂር። እቶም ካልኦት ኢንሹራንስ ከዓ ካብ ካልእ ኢንሹራንስ። ሕጂ እንታይ እዮም ዝገብርዎ? እቲ ኮንሰፕት ኦፍ ሪኢንሹራንስ፣ ኣነ ናተይ ኢንሹራንስ ክህብ ከለኹ ከም ትካል ኮይነ ካብ ኦኪ፣ ካብ ናይ ኦኪ ካምፓኒ ገለ ክፋል ንዓ የብሎ። ሕጂ እቲ ናቶም ናይ law of large numbers ዝበሃል ነገር ሓደ ንሱ። ካልኣይ ነገር ከዓኒ እዚ ዝብለካ ናይ ሪኢንሹራንስ ኮንሰፕት እንታይ ገብሩ ይሕግዞም መስለካ? ኣብ ቢዝነስ ንክፀንሑ እዩ። ትርፊ ገይሮም ኣብ ቢዝነስ ክፀንሑ 100 ዓመት፣ ከምቲ ዓንተ ዝበልኮ 85 ዓመት ትገበረ ንዓይ ድቅድመኒ እንተ ደኣ ኮይኑ ጉያ ሰብዚ ጥዕና ኣለዎ፣ ፊዚካሊ ፊት ምሽ ሓቀይ? ግን ከዓ ሚእትን ገለን ዓመት ኤጎን ዝበሃል ትካል ምርኣዮ፣ ካብቶም ትሽዓተ ዓበይቲ ናይ ዓለምና ኢንሹራንስ ካምፓኒስ እዩ። ኣብ ትሕቲ ኢና ንሰርሕ ኮ፣ ትራንስ ኣሜሪካ ኣብ ትሕቲ እዩ ናቱ እዩ። ሕጂ እዚኣቶም እዮም። ሕጂ እንታይ ኢና ክንሪኦ ዘለና? እቲ ናይ ኮንሰፕት ኦፍ ኢንሹራንስ ዋላ ፐርሰናሊ ክሰርሖ ትኽእል ኢኻ። 1500 ንኸፍል ኣለኻ፣ ዲዳክትብል ካ ይዕቢ ዓብያ ኣቢልካ ወርሓዊ ክቕንሰልካ እዩ። እተን ዝተረፋ ኣብዚኣ እንዳቐመጥካየን ይዋህለላ። ኣብ ላይፍ ኢንሹራንስ ሓደጋ ተጋጢምካ ዲዳክትብል ክትከፍለለን ኢኻ፣ ተደይ ኮይኑ ግን ክዓብያ እየን። እዚኣ ኢንሹራንስ እኮ ካልእ ዋላ ሓንቲ የብላ። ያ ክንዛረበላ ንኽእል ኢና ካልእ መዓልቲ። ስለዚስ ወድሓን ብደገ ቀስ ኢልና ክንዛረብ። ኦኬ፣ ፅቡቅ፣ ናይ ብሓቂ ደስ ይብል። ኣብ ካልኣይ ግዜ እውን ሞር መብርሂ ከድልየና እዩ። ብዙሓት ኢንቨስተራት እውን ኣብዚ ርኢ ኣለኹ ኮመንት ይገብሩ ኣለዉ፣ ከም በዓል ሳሚ ካልእ ካልእ። ሶ ኣይ ሆፕ እንታይ እዩ ሓንቲ ካብዚኣ ኤማ ሎማዓንቲ ዝበላ፣ ተመሃር ተመሃር እዮም ዝብሉ ወለድና። ተመሃር ተመሃር ተመሃር፣ ተማሂርካ ዲግሪ ሕዝ እሞ ዲግሪ ሒዝካ ካ እቲ ዲግሪ እውን ሒዝናዮ ተመሃር እሞ ኣብል ስራሕ እዩ። ግን እዚ ሾርት ወይ ዓይነት ሜላ ወይ ከዓ ኣማፃፃ እዩ ዝኸይድ ዘሎ ሕጂ ምስቲ ዕብየት ምስቲ ዘለናዮ ናይዚ ናይ 21 ክፍለ ዘበን ኢሉ ፅቡቅ መግለፂ ሂብና ዓንተቦ። ስለዚ ካብ ጎፋንድሚ እውን ክንድሕን ኣሕዋት፣ ጎፋንድሚ ርእስና ዘይኳሕኩሓና ሰብ እውን የሎን። ሶ ነብስና ንኹን ኣብ ፊክስድ ኢንደክስ ዝበሃል ዘሎ እዚ ኩልና ክንጥምቶን ክንሪኦን። ኤማ ኤንድ ዕቕቢት ተኣሽሙ ሸር ግበሩልና እቲ ናትኩም ኮንታክት እንድሕር ከኣል ኮይኑ ብጣዕኹም ተልዩ። ሶ ብቐሊል ክትረኽቦም ትኽእሉ ኩኑ እዚኣቶም ሸር ክገብሩልና እዮም። ሶ let's see, find out one by one እውን ሓደ ብሓደ እውን ክምህሩና ይኽእሉ እዮም። ሶ ሓደ ብሓደ እውን ንምሃር ኣሕዋት፣ ንርኣዮ ምስቲ ግዜና ርኢና ምስ ካልእ ብዙሓት ኣለዉ። ኣብዚ እውን ይርኢ ኣለኹ፣ በዓል ኤደን እውን ቴክስት ይገብራ ኣለዋ፣ በዓል ፍፁም፣ ብዙሓት ግሩፕ እዮም ዘለዉ፣ ብዙሓት ፕሮፌሽናላት እዮም። ሶ ነዚኦም ነተባብዓዮም፣ ንሕግዞም፣ ንነብስና ከዓ ንጠቐም። That's all። ነቲ ኮሚኒቲና ከዓ ንጠቅም ማለት እዩ። ሶ ሸር እንድሕር ጌርካለይ ኤማ ክንውድእ ኢና፣ ብካልእ መዓልቲ ኢና ክንውድእ። ኣብዚኣ እታ ክስታይ ኣበይ ከእትዋ ኣለኒ? ኣብዚ ኮመንትስ ዋላ ኣበይ? ኣብቲ ቻት? ያ፣ ኣብቲ ስክሪን ሸር ተጌርካ፣ if you can present ኢልካ ስክሪን ሸር ተጌርካ well። ነታ ክስታይ? ያ፣ whatever። ኣብ ደስ በለካ ስለለይና። ከሰደልካ ሓሲበ ነይረ ናይ ክስታይና ናይ ዌብሳይትና ግን። Okay, yeah, I got it. I got it. I think so. I got it. Yes, let me do this. Yeah. ኣብታ ሼር ክስታይ ስደዳ እዮም። ኣብዛ ናይ ሼር በዚ ዘላ ኣብ ቻት ሰይደ ኣለኹ ናተይ ክስታይ። ኣብ ቻት? ኣብ ቻት ናይ ክልቴና ኣሎ ተክስታይ። ካልኦት ከማን ናትኩም ክሰዱ ትኽእሉ ኢኹም ተማሃሩ። No, I think so. ያ፣ እዚ ናይ ዕቕቢት ይሸር ኣለኹ ዶ ኤማ? ሶ እዚ ሪኦ ዘለና ናይ ዕቕቢት ዝርኢ ዘለኹ በዚ ቴሌፎና ንህልዋ፣ በዚ ኩሉ ነገር ኣሎ፣ ኢሜላ ካልእ ካልእ በዚ ክትረኽብዋ ትኽእሉ ኣብ ዳላስን ከባቢኣን ዘለኹም። ካልእ ናይ ኤማ ኣበላ ትሕቲ ድያ? ናይ ኤማ እውን ክነምፃ ኢና። ኤማ ሶሪ፣ ትርከበሉ ስቴት ኣበይ ኣገን? ካሊፎርኒያ። ካሊፎርኒያ፣ ያ፣ ካሊፎርኒያ ከባቢኣ። ስቴት ዘለኹ ይፈለጥካ ነላስጋ። ኖ ኖ ኖ፣ ረሲዓ ናይ ተደናግሩ ኣለኹም ከም ኤማ ናትካን ናይ መሽም ሃብን። ካሊፎርኒያ ኢና ዘለና። ካሊፎርኒያ ያ። ሶ ኤማ ከዓ ኣብዚኣ ነህትለ። So was great። ናይ ብሓቂ ናይ ክልቲኦም ካልእ እውን ድሓንቲ ሰይዶምላ በዓል ፍፁም ብዙሕ ግሩባት ኮይኖም እዮም ዝሰርሕዎ። ምናልባት ኤማ ገለ ትብሎ እንተልዩ ኣብ መወዳእታ ናባኻ ወይ ዕቕቢት። ብዓብዩ ብዓብዩ ንዓኻ ካብ ስራሕካ፣ ካብቲ ቢዝነስካ፣ ካብ ኩሉ፣ ካብ ስድራኻ ቀደም እታ ናይ ዕረፍቲ መዓልትኻ ሒዝናካ ስለ ዝወዓልና ነዚ ግዜ እዚ ንኩሉ ንክባፃሕ ዝገበርካዮ የቐኒልና። ኦኪ ድማ ከምቲ ኩሉ ግዜ ትገብርዮ ኣብ ነዚ ናይ ላይፍ ኢንሹራንስ ኣፍልጦ ኣብ ምዕባይ ትገብርዮ ዘለካ ፃዕሪ ኣዝየ የመስግን። እቶም ካልኦት ናትና ቲም በብወገንኩም ኣብ ዘለኹም ትገብሮ ዘለኹም ብዙሕ ፅቡቅ ነገር ስለ ዝኾነ እድፍእሉ። ብሓባር ኮይና ክንሰርሕ ከም ዘለና እየ ክላበው ደሊ። ብሓፈሻ ግን እቶም ሰማዕቲ እቲ ሒዝናዮ ዘለና መንቋሕቋሕታ ሒዝኩም ሎማዓንቲ ጥራሕ ሰሚዕኩሞ ዘይኮነ ኣንብቡ፣ ረኣዩ። ኣብ ዘለኹም ሃገር ከዓ እንታይ እዩ ከመይ ዝስርሕ እንዳበልኩም ኩሉ ግዜ ፃዕሪ ብምግባር ክትዕወትሉ ተስፋ ገብር ማለት እዩ። ብወገነይ ከዓ ኣብ ዝኾነ ሰዓት ዝኾነ እዋን ዓቕመይ ደበሎ ዓቕመይ ድኽእሎ ክገብር ድልው ኣለኹ። ፊል ፍሪ ማለት ዝያዳ ኣብ ከምኡ ኢና ናትና ዕላማ መንቋሕቋሕታ ምፍጣርን መረዳእታ ምፍጣርን ምምሃር እዩ። ምስ ተምሃረ ኩሉ ሰብ ባዕሉ ዝገብሮ ነገር ስለ ዝኾነ ንደፍኦ ነገራት ክህሉ ኣይግባእን። ኣብ ኩሉ ግዜ ከዓ ቀዳምነት መረዳእታን ትምህርትን ጌርና እንድሕር ኬድና ክንዕወት ስለ ንኽእል እቲ ሰብና ንሓግዞ። እዚኣ እያ ክብል ድኽእል። ስለዚ thank you for your time መምህር ደስበለ። Thank you ዕቕቢት። ናይ ፍፁም ሸር ገይረልኩም ኣለኹ ኣሕዋት። ኣብዚኣ ኣላ ናይ ኣድራሻ ናይ ፍፁም ኩላ ዘማልአት ማለት እዩ። ያ go ahead, sorry ዕቕቢት። ያ። Thank you. Yeah, thank you ደስበለ። ኤማ ከዓ ብጣዕሚ ኣዝዩ ስፍሕ ዝበለ ትምህርቲ ሂብካና። That's why ከዓ እቲ ካብ መቕድም መን ቀድም ዝበሃል ነገር ኣሎ ዶ? ካብቲ more experience ዘለዎ ብዙሕ ዓይነት ኣፍልጦ ዘለዎ ዝበልናዮ ሰብ ክመፅእ ከሎ ዝያዳ ነቲ ሕቶታት እንዳተመለሰ ስፍሕ ዝበለ ክገልፀልና ዓደምናካ ማለት እዩ። ኣዝዩ ሰፊሕ ብጣዕሚ ክርድኣና ዝኽእል ቋንቋ ጌርካ ምኻ ስፍሕ ዝበለ ገሊፅካልና። Thank you. ብተወሳኺ እንታይ ክብል ደሊ፣ እዚ ላይሰንስ ሒዝናዮ ዘለና ኣብ ስቴት ዝተሓፀረ ዘይኮነ ኣብ 50 ስቴታት ካናዳ ኤንድ ፓርታሪኮ ክንሰርሓሉ ንኽእል ስለ ዝኾነ ኤኒባዲ ኣብ ዝኾነ ስቴት ዘሎ ኮንታክት ክገብረና ይኽእል እዩ። ብተወሳኺ ከዓኒ ልክዕ ከማና ኮይኑ ኤጀንት ከዓኒ ዳርጋ መብዛሕትና ተሓቲትና ንፈልጥ ኢና። ኣይወሰንናን ኢና እምበር ተሓቲትና ንፈልጥ ኢና። መን እዩ ሓቲትኩም ነይሩ ወይ ድማ መን እዩ ኣዛሪብኩም ነይሩ ኣብ ጎጎንና ዘሎ ስለ ክንፈልጦ ንኽእል። እዚኣ ከምዚኣ ሰሚዕና ያልና ትምህርቲ እሞኒ ከመይ እያ ኢልኩም ኣጥቢቕኩም ትሕተትዎ ማለት እዩ። ሕጂ ንመን ኮኔክት ከም ትገብሩ ትፈልጡ ኢኹም ማለት እዩ። ሕጂ ምክንያቱ ኣብዚ ላይቭ ብዙሓት ኤጀንት ይርኢ ኣለኹ ማለት እዩ። ሕጂ እቲ ንመን ኮኔክት ክትገብሩ ከም ዘለኩም ፍፁም ኣማኑኤል ገለ ዘይኮነ እቲ ቀንዲ ኣፍልጦ እዩ። ኣፍልጦ ክንመሃር ስለ ዘለና ክስታይ ንኹን ማለት እየ። ስለዚ thank you for everything። ብጣዕሚ እየ ዘመስግነካ ደስበለ ሓወይ። ቀፅሎ ቀፅሎ። እታ ቀንዲ ምምሃር ንምሃር እሞ ብሓንሳእ ንዕበ እዩ። ኣነ ዝፈልጦ ድሕን ሼር ገይረ ካልእ ሞያ ዘለዎ መፂ ሼር ተኸይሩ ብሓንሳእ ንዓቢ ኣለና ማለት እዚኣ ከዓ እታ ናይ እዚኣ ደላ ናትካ ዌብሳይትካ ዕላማኣስ እሳ እያ። That's why ከዓ ኣነ ኩሉ ግዜ ዝከታተሎ ማለት እዩ። ምክንያቱ ኣይጠቅም ዝበሃል ትምህርቲ የለን። ካብ ምምሃር ከዓ ወላ ሓንቲ ነገር ንኸስሮ ነገር የለን። ሕጂ ኩሉ ግዜ ሓደ ከምዚ ዓይነት ኦፖርቹኒቲ ክመፅእ ከሎ ንርኣዮ እሞ ደድልየና ተኮይኑ ንወስዶ ኢና፣ ድሕን ደየድለና ኮይኑ ኣትሊስት ተማሂርና ኣለና ኣብቲ ዘድልየና ንጥቀመሉ ማለት እዩ። ስለዚ thank you ኣዝየ ዘመስግነካ። ምሸት። Thank you. በቃ በሉ ሰላም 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 ክቡራት ተኸታተልቲ ሓበሻ ኤዱኬሽን። ከምቲ ልሙድ እዚኣ ክንውዳእ ኢና፣ ኣብቲ ዩቱብ ክንፅዕኖ ኢና፣ እቲ ሙዚቃታት ኣውፂና። ይቐኒየልና ክሳብ ሕጂ ዝፀናሕኩም። I guess ሎማዓንቲ ብዙሕ ኢሜይል፣ ብዙሕ ቴክስቲ፣ ብዙሕ ብውሽጢ እውን ኣሎ። So እዚኦም ትሪኦም ዘለኹም ወርቂ ብሩር ኣሕዋትና ብዝተፈላለየ ዓውዲ ከምቲ ንሕና ንብሎ በቲ በቲ ብዙሓት ኣለኹም ኣብዚ ይርኢ ኣለኹ፣ በዓል ሳሚ፣ በዓል ማእከለ ኩሉ። So please, this is good. ንዓና እውን ፅቡቅ ኦፖርቹኒቲ ናይ ሓባር ስራሕ፣ ናይ ሓባር ትምህርቲ፣ ነቲ ሕብረተሰብ ምምሃር ክሳብ ዝኾነ ክብረት ይሃበልና። ኤማ ዕቕቢት ነቲ ሕብረተሰብ ድሒሩ ዘሎ ሕብረተሰብ ካብቲ ዓዘቕቲ ዘለዎ ንምውፃእ እዩ። ስለምንታይ ሓደ ፃዕዳ ወይ ከዓ ስለምንታይ ሓደ ዌስት ኣፍሪካ ከማን ብፀኒሑ ኤማ ስለምንታይ እዮም ኣብዚ ደረጃ ዝበፂሖም? Why not ንሕና? ኦፖርቹኒቲ ንኩልና ዝምልከት ክሳብ ዝኾነ ንሕና እውን ንስርሓሉ። እቲ ንብሎ ኣብዚ ሪል ኤስቴት ዶ ስታክ ዶ ኩሉ ዶ ኢንሹራንስ ንኩሉ እንዳሰርሕካዮ ክትከይድ ትኽእል ኢኻ ከም ዓቕምኻ ክሳብ ዝኾነ ቢዝነስ በል ካልእ በል ንዕበ ናይ ሓባር ንዕበ ብሓባር ክሳብ ዝኾነ ይቐኒየልና። ኤማ ይኹን ዕቕበት ኣብ ካልእ ግዜ የራኽበና። ብሮ መዓልቲ። ተወሳኺ ካብዚኣ ንእሽተይ ክነግረካ፣ ኩሉ ግዜ ዓርቢ ዓርቢ ኣለና ፕረዘንቴሽን ኩሉ ግዜ። ስለዚ ኩሉ ግዜ መፂኹም ክትከታተልዎ ከዓኒ ብክብሪ ንዕድመኩም ማለት እዩ። ፅቡቅ ትብለና ዘላ ዕቕቢት ሓፍትና ዓርቢ ዓርቢ ኩሉ ሻዕ ኣለና። ዕቕቢት ፌስቡክ ኣለኩም፣ ኤማ ናይ ፌስቡክ ናይ ዕቕቢት ናይ ኤማን ማለት እዩ። ኣብኡ ዓርቢ ዓርቢ ፖስት ይገብርዎ እዮም። ኩሉ ሻዕ መፂኹም ኣብኡ ተኣሽሙ ክትከታተሉ ትኽእሉ ኢኹም። ዓርቢ ዓርቢ ትምህርቲ ኣለዎ ማለት እዩ። ካልእ ላይሰንስ ኤቭሪወር ኢላትና ዓንተቦ። ላይሰንስና ኣብዚ ይኹን ዋላ ኣብ ካናዳ ይኹን ዋላ ኣበይ ክልኪ ፖርቶሪካ ያ ዋላ ኣብኡ ስለ ዝሰርሕ፣ ኣብ ኩሉ ስለ ዝሰርሕ ተኻፈልቲ ናይዚ ንኹን። Thank you። ብሩኽ መዓልቲ። ብሩኽ መዓልቲ።